كثير من أصدقايا، كثير من غيري راحوا، وكثير من أصدقايا. ديل ما تقولوا ماتوا، ديل ما تقولوا فاتوا، ديل ما تقولوا ماتوا، ديل ما تقولوا فاتوا، ديل شهداء وضحايا. خلوني بقسايا شيل الليل براي، خلوني بقسايا شيل الليل براي. نارا في قلبي، لهيبا في حشاي، نارا في قلبي، لهيبا في حشاي. آه، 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 برايا، أشيل الليل برايا. آه، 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 برايا، أشيل الليل برايا. أنا شقيت طريقي لازم أصل نهاية، أنا شقيت طريقي لازم أصل نهاية. عزمي وإرادتي، عزمي وإرادتي، عزمي وإرادتي، عزمي وإرادتي. ደጊምና ደጋጊምና ዘይትመነወና መፅረይት ኣፍና ስቑር ልሳና። ዓድና፣ ዓድና ብዓቢ ንእሽቶ ብኹሉ ትፍቶ፣ ኩሉ ዝናፍቓ ዘሎ ዝረሓቓ። ዓድና፣ ዓድና፣ ዓይንና። ደጊምና ደጋጊምና ዘይትምነወና መፅረይት ኣፍና ስቑር ልሳና። ዓድና፣ ዓድና ብዓቢ ንእሽቶ ብኹሉ ትፍቶ፣ ኩሉ ዝናፍቓ ዘሎ ዝረሓቓ። ዓድና፣ ዓድና፣ ዓይንና። ህያብ እንዲኺ ዓደ፣ ህያብ እቶም ዝሓለፉ፣ ንሕና ከነስተንፍስ ትንፋሶም ዝኾለፉ። ስለዚ ዕለት ዕለቶም ዘሕፀሩ፣ ካብ ዝኽርና ፍጹም ዘይበኾሩ፣ ዘይኮነልና ብዘይብኦም ኣብ ምትእኽኻብና ወትሩ ንዝክሩ። ስለኺ ዝወደቐ ሞባእ ስለ ንፈልጦ፣ ልብና ኣጥፊእና ዝኽርኺ ንሕምብጦ። ከም መፍትሒ ንፍትሕ ንብል ሸነን መነን፣ ንሓቂ ከም ዕጣን ምስ ዋጣ ንምብታን። ወትሩ ኣብ ዝኽርኪ እናድመቕና ስምኪ። ዓድና፣ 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 ኤረና። ዘይትምነወና መጽረይት ኣፍና ስቑሬ ልሳና። ዓድና ዓድና ብዓቢ ንእሽቶ ብኹሉ ትፍቶ ኩሉ ዝናፍቓ ዘሎ ዝረሓቓ ዓድና ዓድና ዓድና። ስለኺ ዝወደቐ ሞባእ ስለ ንፈልጦ፣ ልብና ኣጥፊና ዝኽርኺ ንሕምብጦ። ከም መፍተል ንፍተል ንብል ሸነን መነን ንሓቂ ከም ዕጣን ምስ ወጠን እምብልታን ወትሩ ኣብ ዝኽርኺ እናድመቕና ስምኪ። ዓድና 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 ኤረና። ፍቕሮም ክገልጹልኪ ቆልዑ ኣብ ገጾም ምስልኺ ናቐብኡ። ተሓበኒ ዓደይ፣ ተሓበኒ ዓደይ። ኡይ፣ ልብሲ ኣደይ ብሕብሪ ባንዴራኺ እናወቀበ፣ ኣብ ዲግሪታት ስምኪ እናተወቐረ። እድያት ጥልፊ ብሕብሪ ሰንደቕኪ እናብረቕረቐ፣ ማዕተብ ክሳድና ብቕርጽኺ እናደመቐ። ተሓበኒ ዓደይ። ፍቕሮም ክገልጹልኪ ቆልዑ ኣብ ገጾም ምስልኺ ናቐብኡ። ተሓበኒ ዓደይ፣ ተሓበኒ ዓደይ። ኡይ፣ ልብሲ ኣደይ ብሕብሪ ባንዴራኺ እናወቀበ፣ ኣብ ዲግሪታት ስምኪ እናተወቐረ። እድያት ጥልፊ ብሕብሪ ሰንደቕኪ እናብረቕረቐ፣ ማዕተብ ክሳድና ብቕርጽኺ እናደመቐ። ተሓበኒ ዓደይ። ሰላም ሰላም ክቡራት ተኸታተልቲ፣ ከመይ ውዒልኩም? እንኳዕ ደሓን መጻኹም። ኣብ መኣዲ ዘተ ስኒት መንእሰይ ንምሕያል ዝብል መደብ ኢና ዘለና። ናይ ሎሚ ዘቕርቡልና ዘተ ወይዘሮ ኣበባ ኣብርሃ ከምኡውን ኣቶ ሰንጋል ወልደ ትንሳኤን እዮም እቲ ናይ ሎሚ ኣስተምህሮ ክህቡና ማለት እዩ። ኣባላት ስኒት እዮም፣ መስረትቲ ስኒት እዮም እውን ማለት እዩ። ስለዚ ዘተ ብኣቶም እዩ ክቐርብ። ከም ኣወሃሃዲት ኮይነ ዘቕርበልኩም ገነት ብርሃነ እየ። ቴክኒሻንና ዓብድሰላም ኢብራሂም ኮይና ናይ ሎም መዓልቲ መደብ ከነቕርበልኩም ኢና። እንቋዕ ደሓን መጻኹም ክብል እደሊ ደጊመ ማለት እዩ። ናይ ሎሚ ኣርእስትና ተራ ዓዳዊ ባይቶ ኣብ ህንጸት ዲሞክራሲ ኤርትራ እያ ትብል። ዓዳዊ ባይቶ ብዝያዳ ደኣ እዞም ምሁራት ኣሕዋተይ ክገልጽዎ እዮም እምበር፣ ባይቶ ብዝያዳ እዞም ኣብ ገጠራት ዝዓበና ዝያዳ ንፈልጦ ንኸውን። ባይቶ ዝበሃል እቲ ምሕደራ ድዩ ዋላ እታ ዝእከቡላ ቦታ ድያ? ዝያዳ ዳሕራይ ከብርህዋ እዮም። ኣነ እውን ኣይነጸረህለይን ዘላ ማለት እዩ። ግን ኣማኢት ዓመታት ንድሕሪት ተመሊስና ክንሪኦ ከለና ኣቦታትና ዝመሓደሩሉ ዝነበሩ ኣገባብ ምሕደራ ባይቶ እዩ። ብግቡእ እዚ ቅዋም ኢልና ሕጂ ንልፍልፈሉ ወይ ከዓ ቅዋም ጠፊኡና ንብሎ ዘለና፣ ኣቦታትና ግን ቅድሚ ኣማኢት ዓመታት ብሕጊ እንዳባ ተባሂሉ ዝፍለጥ ዝመሓደሩሉ ጽኑዕን ንጹርን ዝኾነ ምሕደራ ነይርዎም እዩ። ኣብቲ ግዜ እቲ ፒሮ ኣይነበረ፣ መጽሓፍ ኣይነበረ፣ ኮምፒተር ኣይነበረ። ነዚ ኩሉ ኣገባብ ምሕደራ ጽሒፎም ከም ሕጊ እንዳባ ኢሎም ብኡ ከዓ ብግቡእ ዝምሕደሩሉ ዝነበሩ ብጣዕሚ ጽፉፍ ኣገባብ ምሕደራ እዩ እሞኒ። ሕጂ ድማኒ ምሕደራ ዓዳዊ ባይቶን መንግስታዊ ምሕደራን ብኸመይ ይራኸብ ወይ ከዓ ብኸመይ ይፈላለ፣ ወይ ኣብ መስርሕ ህንፀት ዲሞክራሲ ሃገርና ኸ ዓዳዊ ባይቶ እንታይ ተራ ኣለዎ ወይ ከዓ እንታይ ምርኻብ ኣለዎ ብዝብል ዘተ ሎማዓንቲ ከቕርቡልና እዮም። ስለዚ ብቐጥታ ናብኣቶም ክንሰግር ኢና ማለት እዩ። ኣበባ ብኣኺ ክጅምር እየ ሕቶይ። ንምንታይ እዩ ሓደ ሕብረተሰብ መንግስታዊ ምሕደራ ወይ ከዓ መንግስቲ ዘድልዮ ትብል ሕቶ ብኣኺ ክጅምር ኣበባ ሓፍተይ። ሰላም ከዓ ኣብኡ ከለኺ ክትብሊ ስለ ዝፋለጡ እየ ንሌላ ዕድል ዘይሃብኩኹም። ንምላኣሉ ዝኾንኩም ፅቡቅ ተዘይኮነ ሰላም ኢልኪ ናብቲኣ ሕቶ ክትቅፅሊ ዕድል ክበኪ። መጀመርያ እዚ ዝተገብረለይ ዕድመ ዋላ ውራይ ይኹን ዋላ ኣባል ስኒት ይኹን ብዙሕ ኣመስግን ማለት እዩ። ከምቲ ዝተገልፀ ሽመይ ኣበባ ኣብርሃ እዩ። ዝምክሓሉ ትምህርቲ የብለይን። ምሁራት ኢልኩም ብዙሕ ክሳይ ከይትብሉ የግዳስ ተመክሮን ፃዕርን ድፍረትን ዝሓወሰ እዩ ማለት እዩ። ናይ ኩሉ እኽብካብ እቲ ናተይ ዓቕሚ። እዚ ከዓ ብዝከኣለኒ መጠን ነቲ ሕብረተሰብ ንምክፋል እዩ ማለት እዩ። ከምቲ ክግለፅ ፀንሐ እቲ ሕቶ ብገነት ሓፍተይ ቀሪቡ ዘሎ ስለምንታይ መንግስቲ የድሊ ንዝብል እሱ ዓይነት ሕቶ ገዲፍና ሕጂ ከም ናተይ ሓሳብ ማለት እዩ። እንታይ ምኾንና መንግስቲ ተዘይህሉ ኣብ ዓለም መንግስቲ ዘይብሉ ህዝቢ ሲ እንታይ ምኾነ ኢለ ክጅምር እፈቱ ማለት እዩ። መንግስቲ ዘይብሉ ህዝቢ እንተ ዝኸውን ሓደ ሕብረተሰብ ፋሉልነት ማዕበለ ምነገሰ ይብል ማለት እዩ። ፋሉልነት ማዕበለ ምነገሰ፣ ከምኡ እውን ሕጊ ኣልቦነት ምማዕበለ ይብል። ቀፂለ ናይ ጫካ ምሕደራ፣ ናይ ጫካ ኣመሓዳድራ ኣብቲ ሕብረተሰብ መሓየለ ይብል ማለት እዩ። እዚ ንምሕባር ምልስ ኢለ እንታይ እዩ ፋሉልነት ማለት፣ እንታይ ምዃኑ እዩ ፋሉላዊ ኣካይዳ ምኻድ ማለት ንዝብል፣ ፋሉልነት ክበሃል በቃ ቅጥዒ ዘይብሉ ጉዕዞ፣ ቅጥዒ ዘይብሉ ምንብባር፣ ከከም ዝመስለካን ከከም ዝሕሸካን ምኻድ፣ ሓይሊ ዘለዎ ነቲ ሓይሊ ዘይብሉ እንዳዋሰኖ እንዳመለኾ፣ ኮታስ ከምዚ ማእሰሪ ዘይብሉ ማእዶ፣ ስርዓት ዘይብሉ ምንብባር ምኾነ ይብል ማለት እዩ። መንግስቲ ዘይብሉ ሕብረተሰብ እንተዝህሉ፣ እንኳን ዶ መንግስቲ ዝኣክል ሃገር ዝኣክል፣ እንኳን ዶ ሃገር ዝኣክል ሓደ ገዚፍ ሕብረተሰብ ዝሓቆፈ ንእሽተይ ውራይ ክተካይድ እውን ምሕደራ የድልየካ ማለት እዩ፣ ጥርናፈ የድልየካ። ውራይ ክተዳሉ ከለካ መጀመርያ ነቲ ሽሻይ ምስ ቀረብካዮ፣ ነቲ ዘድሊ ቀረባት ምስ ኣዳለኻ፣ ነታ ውራይ ምሕደራ ትገብረላ ኢኻ። መን እዩ ጋሻ ክቕበል፣ መን እዩ ናይ ምግቢ ዕድሎት ከዳሉ፣ መን እዩ ብመስተ ዘሎ ጉዳያት ከስተባህል፣ መን እዩ ነቲ ኩነታት ናይቲ ህዝቢ ኮፍ መበሊኡን ርግኣቱን ኩነታቱን ክቆፃፀር፣ መን እዩ እቲ ባህላዊ ልምዲ ከቀራርቦን ከመሓድሮን፣ ክሳዕ እውን ነታ ባህሊ፣ ነታ ባህልኻን ፈስታኻን ትገልፀላ፣ ክሳብ ኣቦ ጋይላ እውን ትገብረላ ማለት እዩ። ኩሉ ነገር ስርዓት ክህልዎ ማለት እዩ። ከከም ዝመስሎን ከከም ዝኸዶን ከይከይድ እቲ ህዝቢ ናይ ግድን መንግስታዊ ምሕደራ የድሊ ማለት እዩ። እዚ ነቲ ፋሉልነት ንኸይህሉ፣ ነቲ ፋሉልነት ንኸይምዕብል ይቆፃፀሮ ማለት እዩ። ኣብ ርእሲኡ እቲ ሕጊ ኣልቦነት ምሰፈረ መንግስቲ ዘይብሉ ምክያድ እንተዝህሉ ንዝብል፣ ዓለም፣ ሕብረተሰባት ኩሉ ንእሽተይ ይኹን ዓብይ ኣብ ገዛኻ ከማን ሕጊ የድልዮ ማለት እዩ። ኣቦ እንታይ ግዲኡ፣ ኣደ እንታይ ግዲኣ፣ እቶም ተዕብዮም ዘለኻ ቆልዑት እንታይ ግዲኦም፣ እንታይ ክገብሩ ኣለዎም፣ እንታይ ክገብሩ የብሎምን፣ ነናይ ገዛ ርእስኻ ኣብታ ገዛኻ ተካይደካ ሕጊ እውን ክትህልወካ ኣለዋ ማለት እዩ። መን እዩ ሰዓት ክንደይ ክኣቱ፣ መን እዩ ሰዓት ክንደይ ናቱ ዕዮ ገዛ ከማልእ፣ እንታይ ሓላፍነት እዩ ክወስድ፣ እዚ ዝዓይነቱ ኣብ ሃገር እውን ሕጊ የድሊ ማለት እዩ። እቲ ሕጊ ኣልቦነት ምእንቲ ከይነግስ፣ ሕጊ ኣልቦነት ኩሉ ዝሓየለ ነቲ ዝደኸመ እንዳዋሰኖን እንዳበልዖን እንዳሸቕረሮን ከይነብር፣ ልዕልና ሕጊ፣ ቅዋማዊት ልዕልና ሕጊ ዘለዋ ሃገር ክትምስረት ይግባእ ማለት እዩ። እቲ መንግስቲ ንክህሉ ማለት እዩ። መንግስቲ ዝህሉ ኣብ ርእሲኡ እቲ ናይ ጫካ ምሕደራ ዝበልናዮ ሽፍትነት ይነግስ ማለት እዩ። ሰባት፣ ደቂ ሰባት ብሕጊ እዮም እምበር ክመሓደሩ ዝኽእሉ ማለት እዩ። እቲ መንግስቲ ዘድሊ ማለት እዩ። ነዚ እቲ መንግስቲ ዘድሊ ልዕለ ምሕደራ ንኩሉ ነገር በካይዳ ብዝምልከት ሰብ ብኮንቱ ከይጠፍእ፣ ሰብ ድላይ ኮይኑ ንድላይ ከይዋስን ብሓይሊ ከይዋስኖ ከይበልዖ፣ እዚ ልዕልና ሕጊ ናይ ግድን የድሊ ማለት እዩ። ከምዚ ኣብ ጫካ በረኻ ዝረኸበካ፣ ኣብ ጫካ ዝረኸበካ፣ ኣብ ጫካ ዝረኸበካ ሲ ዋናኻ ድላይ እዩ ዝገብረካ። ሕጂ መንግስቲ ብዘይህልወሉ ግዜ እዞም ሰለስተ ረቋሒታት የለውን ማለት እዩ። ፋሉልነት ከም ድላይ ይኸውን፣ ከም ድላይ ፋሕፋሕ ዝበለ መእሰሪ ዘይብሉ ማእዶ፣ ኣመሓዳድራ ዘይብሉ ንቡር ዘይብሉ ህዝቢ ይኸውን። ኣብ ርእሲኡ ሕጊ ኣልቦነት ይሰፍን ይምዕብል። ዳሕራይ ከዓ ከምዚ ኣብ በረኻን ኣብ ጫካን ዝረኸበካ ኩሉ ዝሸፈተ ዝድላይ እዩ ገብረካ፣ ዝድላይ ይስርሐካ፣ ተደልዩ ወስደካ፣ ተደልዩ የቐምጠካ። እዚ ዝዓይነቱ ኩነታት ስለ ዝፍጠር ነዚ እዩ መንግስቲ ዘድሊ ኢለ እየ ዝሓስብ ኣነ ብወገነይ። እዚኣ ትመስል ርእይቶ እያ ኣብታ ዘቕረብክለይ ሕቶ። ኣረ፣ የቐኒልና ኣበባ። ቅድሚ ናብ ሰንጋል ምኻድና እንድሕር ደኣ ሕቶታት ኣለኩም ተኸታተልቲ ኣብቲ ኮመንት ሴክሽን ፀሓፉልና እሞ ንሕቶኩም ከዓኒ ብኡ መሰረት ክምልስልኩም ከፍትን እዮም። ሰንጋል ናባኻ ክንብል ኣታ ሕቶ ንምንታይ እዩ ሓደ ሰብ ሕብረተሰብ መንግስታዊ ምሕደራ ዘድልዮ? እታ ባይቶ ትብል ከዓኒ ኣብኡ ከለካ ነፅር ተተብላ ምናልባት ዘይንፈልጦ ካብዚኦም ንኣሽቱ ብዙሓት ክንህሉ ንኽእል ኢና። ባይቶ እቲ ገባብ ምሕደራ ድዩ? እቲ ባይቶ ተባሂሉ ኣብ ገጠር ዝእከብሉ ቦታ ድዩ ባይቶ ዝበሃል? ኣነፅር ተተብለልና ደስ ምበለና። ሕራይ። ቅድም ንኣበባ ከመስግና ኣዝያ ፅብቕቲ መግለፂት እያ ሂባታ። ስለምንታይ መንግስቲ የድሊ ንትብል ሲ መንግስቲ እንተዘይህሉ ኸ እንታይ ምኾንና ኢላ ሲ ብቐሊሉ ጌራ ክተረድኣና ክኢላ። ብጣዕሚ ዝምስገን እዩ። ክትጅምር ከላ እኳ ብትምህርቲ ኣይፀጎብኩን ኢላ እሞ ኣቦታትና ከምዚ ምስ ረኸቡ እንዲዮም ደኣኒ ካብ ምህሮስ ኣእምሮ። ምህሮስ ኣእምሮ ዝበልዎ። ዝኾነ ኮይኑ፣ የቐኒልና። ብጣዕሚ ፅቡቕቲ መግለፂት ነይራ፣ መሳጢ ነይራ ብጣዕሚ። መሊሻታ ስለ ዝኾነት ኣነ ከይባላሽወላ ኣብኣ ዳርጋ ኣይክኣቱን እየ፣ ንእሽተይ ክምላኣላ እምበር። እቲ ሓንቲ ባይቶ እንታይ እዩ ዝበልክያ? ባይቶ እታ ብድሕርኺ ዘላ ስእሊ እንተ ደኣ ርኢኽያ፣ ኣብ ትሕቲ ናይ ዳዕሮ ፅላል ይኹን ፅላል ኣለዎ ዝበሃል ቦታ ዓዲ ተኣኪባ፣ ነዞም ተኸታተልቲ ከርእዮም። እወነ፣ ዓዲ ተኣኪባ ትዝቲ። ሕጂ ብዙሕ ግዜ ነታ ቦታ ኢና ባይቶ፣ ናይ ባይቶ ቦታ እንዳበልና ንገልፃ። እቲ ቀንዲ ትሕዝቶኣ ግን ነታ ቦታ ኣይኮነትን። ኣብኡ ሰባት ኣለዉ። ነቶም ሰባት ኣይኮንናን ባይቶ ንብሎም። ነቲ ንሶም ዝፈጠርዎ ስርዓት ኢና ባይቶ ንብሎ። እዚ እንታይ እዩ? ተኣኪባ ዓዲ ሲ፣ ዓዲ ተኣኪባ ብሓባር ትውስን። እዚኣ እያ እታ ባይቶ ማለት። ስርዓተ ባይቶ ማለት ጉዳይ ንኩሉ ህዝቢ ብማዕረ እዩ ዝምልከቶ። ጉዳይ ናይ ዓዲ ሲ፣ ናይ ዓዲ ጉዳይ ክትህሉ ከላ እያ ብኣ ዝኸዱ። ናይ ስድራ ቤት ጉዳይ እንተኮይና ኣብ ገዝኦም እዮም። ገዛ እያ፣ እታ ገዛኻ እያ እታ ባይቶኻ። ኣብ ውሽጢ ገዛ ስድራ እንታይ ድዮም ዝገብሩ? ንዑ ንደልየኩም ኣለና ብሉኻ፣ እቲ ተኣኻኸብ ኣበይ ትትእከብ? ኣብ ባይቶ ይኹኑ ዝወስዱኻ፣ ኣብ ገዛኻ እዮም ዝወስዱኻ። ስለዚ ናይ ስራሕ ክፍፍል እንተሎ፣ እታ ናይ ስራሕ ክፍፍል ኣብ ገዛ ትውዳኣ። ናይ ስነ ስርዓት ቅጥዕታት ክወፅእ እንተኮይኑ፣ ኣብታ ውሽጢ ገዛ ኣቦ ይኹን ኣደ ኣብታ ውሽጢ ገዛ ንደቃ ኣኪባ፣ ንደቆም ኣኪቦም ኣብታ ውሽጢ ገዛ እዮም ዝገብሩ። ንሃገር ንዓዲ ከም ኮም ስለ ዝኾኑ ግን ዓዲ ስለ ዝኾነት ዓዲ እንድያ እታ ዝንኣሰት ኮም። ስለዚ እታ ዝንኣሰት ኮም ከዓኒ ተኣኪባ ውራይ ዓዲ ብሓባር ኮይና ትውስነሉ እያ። ሕጂ ርኤ ኩሉ ግዜ ብሃገር ክንሓስብ ከለና ባይቶ ናይ ዓዲ እንዳሓሰብና ክንከይድ እዩ ዝበለፀ። ምክንያቱ ዓዲ ናይ ኩልና እያ እንተ ደኣ ኢልና፣ ንኩልና ብማዕረ እያ ትብፅሐና እንተ ደኣ ኢልና፣ ኣብ ዓድና ከመይ ድዩ ነይሩ? ኣካይዳና ከመይ ድዩ ነይሩ? ናይ ኣቦታትና ንዑ ንዑ ባይቶ ንተኣከብ እዩ። ናይ ዓዲ ጉዳይ ከተጋጥም ከላ ንዑ ንተኣከብ እዩ። ኣበይ ይኸዱ? ኣብታ ዳዕሮ ንበላ፣ ኣብታ ፅላል ይኸዱ። እቲ ቦታ ኣለዎም፣ ኣብኣ ኮፍ ይብሉ። እቲ ስርዓት ግን፣ ስርዓት እንታይ እዩ? እቲ ሽግር ኣጋጢሙ ዘሎ ኣብኡ እዩ ዝትይዎ። ኩሎም ከዓኒ ኣብቲ ውሳኔ ተሳተፍቲ ይኾኑ። ኣብ መጨረሽታ ከዓኒ ነቲ ፍታሕ ናይቲ ፀገም ኣሎ ዝተባህለ ፍታሕ ናይ ሓባር ይኸውን፣ ናይ ሓባር ምርድዳእ። ሕጂ እታ ኮንሰንሰስ ንብላ ብናይ ሓባር ምርድዳእ እዩ። ጉዳይ ናይ ዓዲ ንኩሎም ይምልከቶም፣ ኩሎም ይዝትይሉ፣ ኩሎም ዝተሰማምዕሉ ከዓኒ ብኡ ገይሮም ከዓ ነቲ ሽግሮም ይፈትሑ። እዚ ኢና ሕጂ ባይቶ ዓዲ እንዳበልና ንገልፆ። ነቲ ስርዓት፣ እቲ ስርዓተ ምሕደራ ዓዲ ናይ ገዛ ርእሳ ስርዓተ ምሕደራ ነይርዋ። ከምቲ ዝበልክዮ፣ ሎሚ እዞም ርጉማት ኣጥፊኦምልና እምበር ኣቦታትናሲ፣ ቅድሚ 500 ዓመት ሒዞም ከምዚ ዓይነት ስርዓተ ምሕደራ። እዚ ከዓ እቲ ዴሞክራሲ ዝበሃል ህዝቢ ኣብ ጉዳይ ሃገሩ ኣብ መጻኢ ዕድሉ ባዕሉ ወሳኒ ክኸውን ትበሃል ዘላ እዛ ባይቶ እያ። ባይቶ ዓዲ ስለምንታይ ትህሉ? እታ ስርዓት እቲኣ ስለምንታይ ተመስሪታ እንተ ደኣ ኢልክኒ፣ እቲ ነባሪ ናይቲ ዓዲ መጻኢ ዕድሉ ብሓባር ይውስን። እዚኣ እያ። ሕጂ ብሓባር ምውሳን ስኢልና ኣብ ጉዳይ ሃገርና ንሕና ኢና ንፈልጥ ዝብሉ ሰባት መጺኦም። ኢሳያስን ጉጅልኡን ንሕና ኢና ንፈልጥ፣ ንሕና ዝበልናኩም ግበሩ፣ ንሕና ዘይንደልዮ ክትገብሩ ይትኽእሉን ኢኹም ይብሉና ኣለዉ። ኣብ ዓድና እታ ባይቶ እዮም ኣፍሪሶማ፣ እቲ ስርዓት እዮም ኣፍሪሶሞ። መጻኢ ዕድልና፣ ናይ ኩልና እዩ ዝምልከት፣ ኩልና ብዝወሰንናዮ ጥራሕ ከዓ ክኸውን ይግባእ ንትብል እያ። ስለዚ እታ ባይቶ፣ ቁሩብ ዶ ክሳይ ጌርና፣ እቲ ስርዓተ ምሕደራ እዩ። እቲ ስርዓተ ምሕደራ ነቲ ስርዓት ኢና ንብል ዘለና። እንታይ እቲ ስርዓት ከዓኒ፣ ማንም ዋና የብለን። ጭቃ ክህሉ ይኽእል እዩ፣ መስሌነ ክህሉ ይኽእል እዩ። ማዕረ ነቶም ህዝቢ ጠርኒፉ ጥራሕ ኣብ ዓዲ ኣብቲ ጉዳይ ኣውሪዱ ህዝቢ ዘትዩ ህዝቢ ብዝተሰማምዓሉ ወይ ኣቐዲሙ ብዘቐመጦም፣ ስርዓታት ሕግታት ከዓ ተገዚኡ ከም ዝኸይድ ምግባር እያ። እዚኣ እያ እታ ባይቶ ትብል ኣምር። እዚኣ እያ ጠፊኣትና ዘላ። ነዚኣ ክንመልስ ኢና ከዓ ናብ ኤርትራ ንቃለስ ዘለና። ንፍትሒ ኢና ንቃለስ ዘለና እንተልና ባይቶ ዓደቦ ናብ ቦትኡ ክንመልሶ ኢልና ኢና። ህዝቢ ከይተሸቑረረ ብዘይ ጸቕጢ ጉዳይ ዓዱ ክዝትን ናይ ሓባር ፍታሕ፣ ብናይ ሓባር ምርድዳእ፣ ገይሩ፣ ክኸይድን። ስለዚ ውድድር ናይ ሓሳባት ኣብቲ ባይቶ ይረኣየካ እዩ። እቲ ሓደ ይትስእ፣ ከምዚ ንግበር ይብል፣ እቲ ሓደ ይትስእ፣ ከምዚ ንግበር ይብል። ሓሳባት ይወዳደሩ። ብሉፅ ሓሳባት ኢሉ ዝሓሰቦ ህዝቢ ከዓኒ ብከምዚኣ ንእሰራ፣ ብከምዚኣ ንወዳእያ ኢሎም ከዓ ተሰማምዑ። ስለዚ እቲ ስርዓተ ምሕደራ ነዚ ኢና ናይ ውድድር ሓሳባት ዝፈቅድ፣ ተፀዋርነት፣ ዘሳሲ፣ ኣብ መወዳእታ ከዓኒ ብናይ ሓባር ምርድዳእ ከዓኒ ጉዳይካ ትፈትሓሉ ስርዓት። እዚ ኢና እቲ ስርዓተ ምሕደራ ባይቶ ዓዲ እንዳበልና ንገልጾ። ኣብታ ስለምንታይ መንግስቲ የድለ ንትብል፣ ጽቡቅ ጌራ ገሊጻታ ስለ ዝኾነት፣ ኣበባ፣ ከየባላሽወላ ኣይውስኽን እየ። ግን እንታይ እየ ዝውስኽ ሕጂ? ጽቡቅ ጌራ እንድያ ነጊራትና። ፋሉልነት ከይህሉ፣ ልዕልና ሕጊ መታን ክነግስ፣ መንግስቲ የድልየና ኢላትና እያ። ግን ኩሉ መንግስቲ ኸ ነዚ የማልእ ድዩ? ሕጂ ከይተመለሸት ዝተረፈት ሕቶ እንተ ደኣ ኣላ፣ ከምዚ ኣብ ኣስመራ ዘሎ ስርዓት ሲ መንግስቲ ሲ መንግስቲ እየ ዝብል ንሽሙ መንግስቲ እየ ዝብል ነቲ ንሳ ዝገለጸቶ የማልእ ድዩ? ፋሉልነት እንድዩ ነጊሱ ዘሎ። ዝኾነ ሰብ እንድዩ ንዝኾነ ሰብ ኣሲሩስ ኣጽንሓለይ እንዳበለ ቤት ማእሰርቲ ዘጽንሕ። ስለዚ፣ ሕማቕ መንግስቲ ጽቡቕ መንግስቲ ኣሎ። እቲ ኣበባ ክትገጸና ጸንሐት እቲ ሓቀኛ መንግስቲ ዝበሃል፣ እቲ ናይ ህዝቢ መንግስቲ ዝበሃል እያ ክትገልጸና ጸኒሓ እሞ፣ እቲ ሕማቕ መንግስቲ ግን ዳርጋ መንግስቲ ከም ዘየለ ጌርካ ኢኻ ትወስዶ። ብኡ ኢና ናይ ስኒት ሰነድ ርኢኹማ እንተ ደኣ ኮይንኩም፣ ግምገማ ክንገብር ከለና እቲ መንግስቲ ኣብ ኤሪትራ ዘሎ መንግስቲ ውዱቕ መንግስቲ እዩ፣ ፍራጃይል መሻለኪ ውዱቕ መንግስቲ እዩ። እቲ ካብኡ ትፅቢት ዝግበረሉ ከማልእ ዘይክእል መንግስቲ እንተ ደኣ ኮይኑ ውዱቕ መንግስቲ እዩ ትብሎ። ሕጂ እዛ ኣበባ ክትነግረና ጸንሐት ግን ነቲ ሓላፍነት ዝስከም መንግስቲ እምበር ነቲ ውዱቕ መንግስቲ ዘይምልከት እዩ። እቲ ውዱቕ መንግስቲ ከም ምንታይ ኢና ንገልጸ? ከምታ ኣበባ መጀመርታ ዝገለጸትና መንግስቲ እንተዘይህሉ ከም ዝበለቶ ብናይ ሕጊ ጫካ ኢኻ ትመሓደር ዝበለቶ፣ ሕጂ እውን እኮ ናይ ብጫካ ሕጊ ኢና ንመሓደር ዘለና ኣብ ኤሪትራ። ሓያል ነቲ ድኹም ድላዩ ዝገብረሉ ኢና ዘለና እሞ፣ መንግስቲ ስለምንታይ የድልየና? ጥዑይ መንግስቲ ንዝብል እያ ገሊፃቶ ክብል እየ ደልየ። ሕማቕ መንግስቲ እንተኮይኑ ግን ዳርጋ መንግስቲ ከም ዘየለ ጌርና ንውሰዶ። ብኡ ምክንያት ኢና ኣብ ሃገርና መንግስቲ የለን ንብል። መንግስቲ ክንተክል፣ ስርዓት ክንተክል፣ እቲ ኣቦታትና ቅደም ዝተኸልዎ ስርዓት ኣመሓይሽና ብኡ ጌርና ንክንከይድ ከዓ ዴሞክራሲያዊ ስርዓት ክንተክል ኣለና ኢልና ንቃለስ ዘለና። የቐኒየለይ፣ ወዲአ ኣለኹ። ኣረ፣ የቐኒየለይ፣ ኩሉ ዳርጋ ኣብሪህኩም ኢኹም። ባይቶ ያ ብጣዕሚ ፅቡቅ ገሊፅካዮ። እቲ ምሕደራ ክኸውን ዝግብኦ ካብ ስድራ ቤት፣ ንስድራኣ ትመርሕ፣ ዓዲ ንዓዲ ትመርሕ፣ ብከባቢ፣ ብኣውራጃ፣ ብሃገር እንዳበለ እዩ ክጠራነፍ ዝግብኦ ነይሩ። ግን እዚ ዘሎ መንግስቲ ወይ ከዓ ስርዓት ናህና ግን ነዚ ኩሉ ኣጥፊእዎ እዩ ዘሎ ማለት እዩ። ዝያዳ ሕጊ ፋልሉነት እዩ ነጊሱ። ኣክንዲ ሕጊ ዝነግስ ፋልሉነት ነጊሱ ኣሎ። ሕጂ ትፅቢት ሕብረተሰብ ካብ መንግስቲ እንታይ እዩ ክኸውን ነይርዎ ወይ ከዓ እንታይ እዩ ትፅቢት? ገነት፣ ንእሽተይ ዝረሳዕኹ ኣላትን እሞ ክምለሳ ተፍቂድክለይ። ሕራይ፣ ፅቡቅ፣ ፅቡቅ፣ go ahead። ብዛዕባ ባይቶ ዓዲ እንዲና ንዛረብ ዘለና። ሓውና፣ ክቡር ሓውና ሕሩይ ተድላ ባይሩ ስትራቴጂ ዓዲ ይብል። ሃገር ክትሃንፅ እንተኮይንካ ካብ ሃገር ኢኻ ትብገስ፣ ካብ ዓዲ ኢኻ ትብገስ። ዓዲ ኣገዳሲት እያ። ኣብ ዓዲ እንተ ደኣ ቁርዑ ምሕደራ ከተረጋግፅ ዘይክኢልካ፣ እቲ ሕብረተሰብ ኣብ ዓዲ ከይተሸቁረረ ጉዳዩ ባዕሉ ዘሳስየሉ ኩነታት ክትፈጥር እንተ ደኣ ዘይክኢልካ፣ ሃገር ሃንፅ ኣለኹ ኢልካ ክትሓስብ ኣይትኽእልን ኢኻ እዩ ዝበለና ዝመሃረና ክቡር ሓውና ሕሩይ ተድላ ባይሩ። እታ ስትራቴጂ ዓዲ ትብል ምስዚኣ ትተኣሳሰር ኮይና ትስምዓኒ። ስለዚ መንግስቲ ክንምስርት ኢና ክንብል ከለና ኩልና ግን ብላዕሊ ኢና ንጅምር። ስለዚ ክቡር ሓውና ሕሩይ ተድላ ባይሩ እንታይ ምሂሩና? ስትራቴጂ ዓዲ ካብ ታሕቲ ኢኻ ትጅምር። ስለዚ ዴሞክራሲያዊ ስርዓት ክትተክል እንተ ደኣ ኮይንካ፣ እቲ ድልዱል ዝኾነ ዴሞክራሲያዊ ስርዓት ካብ ዓዲ እዩ ዝብገስ። እታ ባይቶ ዓዲ ትበሃል ዘላ ኣገዳስነታ ከዓ ምስዚኣ እያ ትተኣሳሰር ኮይና ትስምዓኒ። የቐኒየለይ፣ ኣኳሊፈኪ ናብ ካልኣይ። ንሳ እያ፣ ንዓ ኢኻ መሊእካላ ወይ ከዓኒ ኣደልዲልካያ ማለት እዩ። ኣበባ ናብ ከለና ገሊፅኩሞ እንዲኹም ዝበዝሕ ክፋሉ። ትፅቢት ሕብረተሰብ ካብ መንግስቲ ከ እንታይ እዩ ምበልኩም? እወ፣ ከምዚ ሓው ሰንጋል ክጠቕሶን ክገልፆን ዝፀንሐ ማለት እዩ። እቲ ኣብ ላዕሊ ዝጠቐስክዎ ኣነ እቲ ፋሉልነት፣ እቲ ሕጊ ኣልቦነት፣ እቲ ናይ ጫካ ምሕደራ፣ እዚ ሕጂ ኤርትራ ዘላቶ እዩ ማለት እዩ። እዚ ሕጂ ዘላቶ ኤርትራ፣ መንግስቲ የለን፣ ህዝቢ ኣብ ውርደትን መከራን ሓሳርን ይርከብ ማለት እዩ። ፋሉልነት ኣሎ፣ ሕጊ ኣልቦነት ኣሎ፣ ናይ ጫካ ምሕደራ ኣሎ ማለት እዩ። ሕጂ ኤርትራ ዘላቶ ኩነታት መንግስቲ ኣሎ ክበሃል ዘይከኣለሉ ኩነታት ኢና ዘለና ማለት እዩ። ህዝቢ ካብ መንግስቲ እንታይ ይፅበ ንዝብል ካብ ዴሞክራሲያዊት ትካላዊት መንግስቲ ማለት እዩ። ካብ ዴሞክራሲያዊት ትካላዊት መንግስቲ ብሕጊ ትምእዘዝ መንግስቲ ህዝቢ እንታይ ይፅበ? ህዝቢ ካብ መጀመርያ ዝፅበዮ ሓደ ብሕጊ ዝመሓደርሉ ህዝባዊ ሰብኣዊ መሰላት ናይ ደቂ ሰባት ዘኽብር ቅዋማዊ ስርዓት፣ ቅዋማዊ መንግስቲ ይህሉ ማለት እዩ። ብቐፃሊ እንታይ ይመፅእ ድሕሪኡ? ሰላም ይመፅእ ማለት እዩ። ሰላም ይመፅእ። ድሓር እንታይ ይመፅእ? ፀጥታ መፅእ ማለት እዩ። ሴኩሪቲ መፅእ፣ ፀጥታ፣ ርጋት፣ ፀጥታ መፅእ። ድሕሪኡ ስታቢሊቲ ይመፅእ ሃገር ማለት እዩ። ስታቢሊቲ ከምዞም ሕጂ ኮሊልና ክንደይ ዓለም ተሳጊርና መፂናዮም ዘለና፣ እዚ ስለ ዘማልኡ እዮም ማለት እዩ። እዞም መንግስታት ሕጂ ኣይፈልጡን ኣይጢቑና፣ ባሕሪ ሰጊርና ምድረ በዳ ጥሒስና ንመፆም ዘለና ሰላም ስለ ዘለዎም፣ ፀጥታ ስለ ዘሎ፣ ርግኣት ስለ ዘሎ ማለት እዩ። እቲ ትካላዊ ምሕደራ፣ ትካላዊ ዲሞክራሲያዊ ስርዓት ዝበሃል ሓደ ስርዓት ዝፈጥር ማለት እዩ። ንባዕሉ ስሩዕ ኮይኑ ኣብቲ ሃገር ከዓ ፋሉልነት ዘይኮነ ስርዓት ዝፈጥር፣ ሰብኣዊ መሰላት ዘኽብር ሕግታት፣ ትካላዊ ምሕደራታት ዝፈጥር፣ ፀጥታ ዝፈጥር፣ ርግኣትን ምትህድዳእን ዝፈጥር፣ ሰብኣዊ መሰላት ብደንቢ ደቂ ሰባት ተሓልዮም ክብሮም፣ ኣተሓሳስብኦም፣ ንብረቶም፣ ፍልልዮም ተኸቢሩሎም ዝነብር ማለት እዩ። ኣብ ርእሲኡ እቲ መንግስቲ እንታይ ንፅበ ንሕና ካብቲ ሓደ መንግስቲ? ሓላፍነት ክወስድ፣ ግሉፅነት ክህልዎ፣ እዚ ህዝቢ ዋና ናይቲ ምሕደርኡ ኮይኑ እቲ መንግስቲ ካብ ህዝቢ፣ ህዝቢ ስለ ዝኾነ ዋንኡ ሓለቕኡ ማለት እዩ፣ ኣመሓዳሪኡ ህዝቢ ስለ ዝኾነ እንታይ ይግበር ኣሎ፣ እንታይ ይስራሕ ኣሎ ነቲ ህዝቢ ብሓላፍነታዊ ደረጃ ግሉፅነት ይህልዎ ማለት እዩ። ምስ መን ይራኸብ፣ እንታይ ይሰርሕ ኣሎ፣ እንታይ ኩነታት ኣሎ፣ ነቲ ህዝቢ ግሉፅነት ይህልዎ፣ ተሓታትነት ከዓ ይህልዎ ማለት እዩ። እንደገና እቲ መንግስቲ እቲ ኩሉ ምሕደራታት ክንጠቕሶ ኢና መፂና ማለት እዩ። ግን እቲ ቀንዲ እቲ መንግስቲ ክገብሮ ዝግብኦ፣ ክሰርሖ ዝግብኦ ሓደ ደጋውን ውሽጣውን ምዕብልናታት ናይ ፎሬን ፖሊሲስ ማለት እዩ። እንታይ እዩ ዘካይድ ዘሎ? ኣብኡ ረብሓ ህዝብን ረብሓ ሃገርን ዘቐደመ ኣካይዳ ክኸይድ ይግደድ ማለት እዩ። ትካላዊ ቅዋማዊ መንግስቲ ኮይኑ እቲ ህዝቢ ድማ ብንፁርነት እንታይ ይግበር ኣሎ፣ እንታይ ይስራሕ ኣሎ ከዓ ግሉፅነት ይህልዎ፣ ተሓታትነት ይህልዎ እቲ ስርዓት ማለት እዩ። ኣብ ርእሲኡ እቲ መንግስቲ እቲ ቀንዲ ናይ ትሕተ ቅርፃ ማለት እዩ፣ ምዕብልናታት ናይቲ ሃገር ይቋፃፀር ማለት እዩ። እቲ ህዝቢ ምእንቲ ክምዕብል ብኣተሓሳስብኡ፣ ብመነባብርኡ፣ ብመሰላቱ ምእንቲ ክምዕብል ሓያል ትሕተ ቅርፃታት ይስርዑ ማለት እዩ። እዚኦም መንገድታት ዝሓወሰ፣ ርክክባታት ዝሓወሰ፣ ናይ ዓለም ርክክባት ዝሓወሰ፣ ኤሌክትሪሲቲ ዲና ክንብሎ ወላ ኔትወርኪንግ ዲና ክንብሎ ወላ ዓለም ከራኽብ ዝኽእል ማለት እዩ። ደቂ ሰባት መጀመርያ ልዑላውነት ኣለዎም ክበሃሉ ኣብ ኣተሓሳስብኦም እዮም ዝምዘኑ ማለት እዩ። ኣተሓሳስብኦም እንተዓብዩ ካልእ sky is the limit፣ ፀገም የለን ማለት እዩ። እቲ ምዕባለ፣ እቲ ትምህርቲ ብዝያዳ እቲ መንግስቲ ሕጂ ሓላፍነት ዝገብር ቅኑዕ መንግስቲ ወይ ከዓ ትካላዊ ምሕደራ ዝበሃል ሓይሉ ኣበይ ይገብር? ኣብ ዓቕምታት ምሕያል ናይ ደቂ ሰባት ማለት እዩ። ትምህርቶም ከመይ ዝምዕብሉሉ ዓለማት ክሕይሉሉ ዝኽእሉ፣ ብትምህርቲ ካብ ድንቁርና ክወፅሉ ዝኽእሉ፣ ካብ ድኽነት ክወፅሉ ዝኽእሉ፣ ካብ ሕማም እውን ክወፅሉ ዝኽእሉ ማለት እዩ። ጥዑይ ዝኾነ ጥዕና ዝሰፈኖ ሕብረተሰብ ክምስረት ይሕተት ማለት እዩ። እቲ ህዝቢ ካብቲ መንግስቲ ክፅበዮ ዘለዎ ማለት እዩ። እዚ ነቲ ሓንቲ ሃገር ንባዕሉ፣ ንሓንቲ ሃገር ንባዕሉ ቅዋማዊት ዲሞክራሲያዊት ሃገር ክትበሃል እንተኮይና፣ ሓደ ሰላም ናይ ውሽጥን ምርግጋእ ናይ ደገን ክህሉ ኣለዎ ማለት እዩ። ሰላማዊ ምሕደራ ኣብ ውሽጢ፣ ሰላም ማለት ብሕጊ ዝመላለስ ህዝብን ስርዓትን ማለት እዩ። ፀጥታ ንባዕሉ፣ ፀጥታ እንድሕር ዘየለ ኩሉ ነገር ክስራሕ ኣይከኣልን እዩ። ኩሉ ነገር እዩ ጠጠው ዝብል፣ ኩሉ ነገር እዩ ፋሕፋሕ ዝብል፣ ኩሉ ነገር እዩ ዝደናገር ማለት እዩ። ፀጥታ ክበሃል ከሎ ሕጂ ናይ ውሽጣዊ ፀጥታ፣ ደጋዊ ፀጥታ እውን ዝሓወሰ ማለት እዩ። እዚ ሕጂ እንታይ ይፈጥር ኣብቲ ሃገር? ርግኣት ይፈጥር ማለት እዩ። ስታቢሊቲ ይፈጥር። ሰባት ኣብ ዝጠዓሞም ግዜ ውፅእ ኢሎም ከም ሃገሮም ሰላም ኮይኖም ዝኾነ ነገር ናይ 1 ዓመት ናይ 2 ዓመት መደብ ክገብሩ ይኽእሉ ማለት እዩ። ሎሚ ዶ ንሓድር፣ ፅባሕ ዶ ንውዕል፣ ፅባሕ ትመስሎ ትኸውን፣ ፅባሕ ንድረር ዶ ንኸውን ዘይብሉ ርግኣት፣ መንፈሳዊ ርግኣት ዘለዎ፣ ሕልናዊ ርግኣት ዘለዎ፣ ሃገራዊ ርግኣት ዘለዎ ልዑል ህዝቢ፣ ልዕላውነት ናይ ህዝቢ ይፍጠር ማለት እዩ። ኣብ ከምዚ ዓይነት ምሕደራ፣ ከምዚ ዓይነት ምሕደራ እቲ መንግስቲ ዝፅዋዕ ነዚታት ኣማሊኡ ክኸይድ ዝኽእል እንተኮይኑ፣ ነዚታት ሰሪሑ ክኸይድ ዝኽእል እንተኮይኑ፣ እታ ሃገር ወፂኣ ኣላ፣ ዓብያ ኣላ፣ ንድኽነት መሊኻቶ ኣላ፣ ንድንቁርና ተቋፃፂራቶ ኣላ፣ ንሕማም ስዒራቶ ኣላ፣ ንኣተሓሳስባ እውን ምስ ዓለም ክወዳደር ዝኽእል ምሕደራታት ሰሪሓ ኣላ ተባሂሉ ተኣማሚንካላ ትነብር ሃገር፣ ንዓኣ ንደቂ ንዜጋታታ ዘይኮነ ካልኦት ኣህዛብ እውን ክትዕቁብን ክተድሕን ትኽእል ብቕዕቲ ሃገር ክስራሕ ትኽእል ማለት እዩ ኣብ ከምዚ ዓይነት ኩነታት። ስለዚ ሓደ ህዝቢ ካብ መንግስቲ ክፅበዮም ኣለዎ ዝበሃሉ ነገራት ፀጥታ ኣሎ፣ ሰላም ኣሎ፣ ርግኣት ኣሎ፣ ተሓታትነት ኣሎ፣ ግሉፅነት ኣሎ። ኣብ ርእሲኡ እቲ ምዕባሌታት፣ ትሕተ ቅርፃታት ናይታ ሃገር፣ ደቂ ሰባት በብዘለዎ ተባታቲኖም ፋሕፋሕ ኢሎም ምስ ዓለም እውን ክራኸቡ፣ ምስ ከባቢኦም እውን ክራኸቡ፣ ሓደ ዓይነት ኣተሓሳስባን ምዕባሌን ዘለዉ ተፃብኦታትን ድሕረትን ከወግድ ዝኽእል ስራሓት እቲ መንግስቲ ነዚ ሓላፍነት ይወስደሉ ማለት እዩ። ስለዚ ሓደ ህዝቢ፣ ኣነ ብዝመስለኒ፣ ብዝርድኣኒ፣ እዚ እዩ ክፅበ ዘለዎ ሓደ ህዝቢ ካብ ሓደ ስሩዕ ዝኾነ ትካላዊ ዝኾነ ምሕደራ፣ ትካላዊ ዝኾነ ዲሞክራሲያዊ ምሕደራ ማለት እዩ። እዚኣ ኢለ ክውድእ። ኣረ፣ ብጣዕሚ ኩሉ ተንቲንክዮ ኢኺ። ካብ ተኸታተልትና ግን መንግስቲ ኮነን እዚ መንግስቲ ናብሉና ኣለዉ እሞ፣ መንግስቲ ንብሎ ዘለና ሕጂ ነቲ ቁኑዕ ምሕደራ ከካይድ ዝኽእል መንግስቲ ደኣ እምበር ነዚ ዘሎ ኣብ ዓድና ዘሎ ስርዓት ኢሳያስ ኣይኮንናን መንግስቲ ኢልና ንፅውዖ ዘለና። እዚኣ ቁሩብ ጥቕስ ከብለልኩም፣ እቲ ገባብ ናይ ጥዑይ መንግስቲ ምሕደራ ወይ ከዓ ኣከያይዳ ወይ ህዝቢ ካብ መንግስቲ፣ ካብ ጥዑይ መንግስቲ ዝፅበዮ ትፅቢታትን ወይ ከዓ ጥዑይ መንግስቲ ንህዝቡ እንታይ ክገብረሉ ኣለዎ እዩ ዘሎ እቲ ርእስትና ኢለ ከብርሃልኩም ደሊ። ሰንጋል ናባኻ ከነሕልፋ፣ ትፅቢት ሕብረተሰብ ካብ መንግስቲ እንታይ ክኸውን? ኣብ ኤርትራ መንግስቲ ኣሎ ድዩ የለን እሞ ቅድም? የለን። የለን የለን ትብል እንዲኻ፣ ኣሎ ከዓ ክትብል ትኽእል እንዲኻ። እንታይ ኢና ክንብል ንኽእል? ንኣብነት ከልቢ ይህልወኪ፣ ንምንታይ ኢልኪ ኣምፂኽዮ? ንምንታይ ኣጥሪኽዮ ከልቢ እንተደኣ ኢልክዮ? ንኣብነት ክከላኸል ካብ ዝኾነ ነገር ውሕ ክብል ክኽእል ኣለዎ፣ ክሳይ ክብል ኣለዎ። ንዓኺ ከዓ ፍቕሪ ክበኪ ክኽእል ኣለዎ፣ ከተፃውትዮ ኣለኪ፣ እቲ ካብኡ ትፅበዮ። እዚ ከማልእ ዘይክእል ውሕ ዘይብል ከልቢ፣ ንዓኺ ፍቕሪ ዘይህብ ከልቢ ኣብ ገዛኺ ምቐመጥክዮ? ምክንያቱ እቲ ካብኡ ትፅቢት ዝገበርካሉ ኣየማልአን። ከልቢ ድዩ ግን? ከልቢ ይኮነን። ከም ልሙድ ዘረባ ክላዝስ ከልቢ ይኮነን ክትብል ትኽእል ኢኺ፣ ከም ልሙድ ግን ከልቢ ግን ከልቢ። ሕጂ እንታይ ካ ትብል? ሕማቕ ከልቢ፣ ንፉዕ ከልቢ፣ ድኹም ከልቢ፣ ሓያል ከልቢ እንዳበልካ ኢኻ ትዛረብ እምበር መንግስቲ የለን ክንብል ኣይንኽእልን ኢና። ምክንያቱ ዓለም ከም መንግስቲ ከም ዘሎ እዩ ዝፈልጦ። ግን እዚ ንድሌትናን ባህግናን ዘየማልእ፣ ንድሌትናን ባህግናን ዘየማልእ፣ ብሓይሉ ኣብ ስልጣን ዘሎ ዲክታተርያዊ ዝኾነ መንግስቲ እንዳበልና ክንገልፆ ይሓይሽ ካብ መንግስቲ የለን እንዳበልና ክንዛረብ። ግን እንታይ ማለት እዩ መንግስቲ የለን ንብሎ ዘለና? ብካልእ ኣዘራርባ መንግስቲ እንተዘይህልውንሲ ካብዚ ሕጂ ዘሎ ካልእ ዝተፈልየ ነገር ኣይምኾነን። ሓያላት እዮም ከም ድላዮም፣ ከምዚ ናይ ጫካነ ሕጊ ትብሎ ዝነበረት ኣበባ፣ እቶም ሓያላት ነቶም ንኣሽቱ ይበልዕዎም። ኣብ ባሕሪ እንተ ደኣ ከይድኪ እቲ ዓቢ ዓሳ ነቲ ንእሽተይ ዓሳ ይበልዕ። ኣብ ጫካ እንተ ደኣ ከይድኪ ከዓኒ ኣንበሳ ነቶም ካልእ እንስሳታት ይበልዖም። እቲ ሓያል ነቲ ንእሽተይ ይበልዕ። ብዓቕማ ከማንሲ ጨራሩ ከማንሲ ወሪደን ነቲ ንእሽተይ ለመም ዝብል እንተረኺበን ንዕኡ ከዓ ይበልዕኦ። ስለዚ ሓያል ዝነብረላ ማለት እንድዩ ናይ ጫካ ሕጊ ማለት፣ ሓያል ዝነብረላ፣ በብዝደለዮ ዝኸደላ ማለት እያ። ስለዚ ኣነ እንታይ ምበልኩ፣ ከይንጋገ መታን መንግስቲ የብልናን ንዝብል ገዲፍና እንታይ ይሕሸና? ንትፅቢትና ዘየማልእ ሕማቕ መንግስቲ ድኹም ኢልካ ብከምኡ ኣጀክቲቭስ ጌርካ ምግላፁ እዩ እቲ ዝሓሸ። ውዱቕ መንግስቲ እውን ክትብሎ ትኽእል ኢኻ። ውዱቕ ምክንያቱ ነቲ ከማልኦ ዝግብኦ ሓደ መንግስቲ ኣየማልአን። ብፈረንጂ እንታይ ይብሎ? ፍራጃይል ይብልዎ። This is a fragile state, fragile government ይብልዎ። ስለዚ ብከምኡ ጌርና ምግላፁ ይሓይሽ ይኸውን። ምክንያቱ ንዕኡ ክንስዕርን ንዕኡ ክንትክእን ንኸይድ ስለ ዘለና፣ ኣብ መንጎ ኮይኑ ዓንቂፁና ስለ ዘሎ፣ የለን እንተ ደኣ ኢልና እሞ ምስ መን ክንቃለስ ኢና? ስለዚ ምህላዉ ኣሚንና ክፉእ እዩ፣ ርጉም እዩ፣ ክእለ ዘለዎ እዩ ንኽንብል መታንሲ ኣሎ ኢልና እንተተበገስና ግን ሕማቕ ክፉእ እዩ፣ ዲያብሎስ እዩ፣ ናይ ህዝቢ ኣመኔታ ዝኸሓደ ኣይሁዳ ዝኾነ መንግስቲ እዩ እንዳበልና እንተገለፅና ዶ ይሓይሽ ዝብል ርእይቶ ኣለኒ። እተን ህዝቢ ካብ መንግስቲ እንታይ ይፅበ? እታ ቀዳመይቲ ዝፅበያ ኣበባ ፅቡቕ ኣላ። ዓንቶይ እንታይ ኢላትናሲ፣ መንግስቲ እንተዘየለ እንታይ ዲና ንኸውን? ፋሉልነት። ፋሉል ማለት ከዓ ቅጥዕን ስርዓትን ዘይብሉ ማለት እዩ። ስለዚ ቅጥዕን ስርዓትን ከውሕስ ኢኻ ትደልዮ መንግስቲ። ቅጥዕን ስርዓትን ከዓኒ ብቅዋምን ብሕግን እዩ። ኣብ ኤሪትራ ሕጂ እቲ ዝዓበየ ፀገም ናይዚ ስርዓት ነታ ቀዳመይቲ ካብኡ ትፅበዮ ፀጥታን ርግኣትን ከምስርት ሕግን ስርዓትን ክህልወና ንደሊ። እሱ ኣየማልእን ኢና ንብል ዘለና። ስለዚ ሲ ፅቡቅ ጌራ ገሊፃታ ኣበባ። ቀዳመይቲ ካብ ዝኾነ መንግስቲ ህዝቢ ዝፅበዮ ፀጥታን ርግኣትን ከውሕስ እሞ ፋሉልነት ከይነግስ መታን ክከላኸል እያ። እታ ካልኣይቲ ልዕልና ሕጊ። ልዕልና ሕጊ እንተ ደኣ ዘየለ ደቂ ሰባት ሓርነታቶም ከዓ ይምንዛዕ። ሓርነት የብሎምን፣ ነፃነት የብሎምን። እዚ ኩሉ ተቃሊስና ንሓርነት ክንረክብ ኢና ኣና ሊበርቲ። ስለዚ ወዲ ሰብ ሓሳቡ ብነፃ ዝገልፀሉ፣ ብነፃ ዝንቀሳቀሰሉ፣ ረብሕኡ ከውሕስ ብማሕበር ዝጥርነፈሉ፣ ከምዚ ካ ትገብር ከምዚ ካ ትገብር ዘይብሉ፣ እዚኦም ኩሎም ሓርነታት ንብሎ ናይ ወዲ ሰብ ሓርነታት ንሶም ክረጋገፅ ክኽእሉ ኣለዎም። ስለዚ ብመንገዲ ቅዋም ነዚኦም ዘረጋግፅ ኢና ካብ ሓደ መንግስቲ ንፅበዮ። ስለዚ እዚኣ ምስ ልዕልና ሕጊ ትተኣሳሰር ኮይና ትስምዓኒ። ልዕልና ሕጊ እንተ ደኣ ዘየለ መሰል ደቂ ሰባት፣ ክብረት ደቂ ሰባት ክትሕሉ ይትኽእልን ኢኻ። ስለዚ ክብረትን መሰልን ደቂ ሰባት ምሕላው ዝሕሉ ስርዓት ምሕደራ ኢና ንደሊ ዘለና። ነቶም ሰባት እሞ ንርስዓዮም፣ እቲ ስርዓት ዝምስረት ግን ንክብሪ፣ ኣነ ከማኻ ክብሪ ኣለኒ ዝብል ኣብቲ ዓዲ ክፍጠር የብሉን። ኣነ እውን እኮ ከማኻ ክብሪ ኣለኒ ክብል እንተጀሚሩ እንታይ ማለት እዩ? ክርገጥ ጀሚሩ ኣሎ ማለት እዩ። ክትረግፆ እንተ ደኣ ጀሚርካ፣ ግደፍ፣ ኣነ እውን ከማኻ ክብሪ ኣለኒ ክብል ክጅምር እዩ። ንሕና ግን እታ ኤርትራ ንደልያ ዘለና ኩልና ብማዕረ ንነብረላ፣ ክብረት ናይ ኩልና ብማዕረ ዝሕለወላ፣ ከማኻ ክብረት ኣለኒ ዝብል ሓደ ሰብ ከማን ከም ዘይህሉ ንምግባር ስለ ዝኾነት፣ እታ ልዕልና ሕግን ምኽባር ሰብኣዊ መሰላትን ንብላ ዘለና፣ ንዓኣ ገሊጻታ እያ፣ ጥራሕ ብኻልእ ቃላት ገይረ እየ ዝገልጻ ዘለኹ። እዚኤን እተን ክልተ ቀንዲ መሰረታዊ ነገራት ካብ መንግስቲ ንጽበየን። እዚኤን ዘየማልእ መንግስቲ እንተ ደኣ ኣሎ ኮይኑ፣ ከም መንግስቲ ኢልካ ጠጠው ከተብሎ ከማን ኣይግብኣካን እዩ። እተን ቀዳሞት መሰረታዊ ዝበላ እዚኣተን እየን። ብድሕሪኡ ኣበባ እንታይ ኢላ? ምምዕባል ሓይሊ ሰብ ኢላ። ደቂ ሰባት ክንምዕብል የድልየና። ስለምንታይ? ኣብዛ ዓለም እዚኣ እኮ መነባብሮና ከነመሓይሽ ኢና ንደሊ። ወዲ ሰብ መነባብሮኡ ከመሓይሽ እንተ ደኣ ኮይኑ፣ ብጥዕናን ክምዕብል፣ ብትምህርቲ ክምዕብል፣ እዚአን ክልቲአን ምምዕባል ዓቕሚ ሰብ ኢና ንብለን። ሽዑ መንግስቲ በቲ ህዝቢ ኣዋፂኡ ዝሃቦ ሰልዲ፣ ግብሪ ከፊልና ኣዋፂኡ ንህቦ ሰልዲ፣ ኣብ ምምዕባል ዓቕሚ ሰብ ከዓኒ ግቡእ ታርኡ ክፃወት ክኽእል ኣለዎ። ስለዚ ፀጥታን ርግኣትን ምውሓስ፣ ልዕልና ሕጊ ከም ዝሰፍን ገይሩ ፋሉልነት ከም ዝጠፍእ ይገብር። ብገንዘብና ከዓኒ፣ ግብሪ እንዳኸፈልና ከዓኒ ኣብ ምምዕባል ዓቕሚ ሰብ። ሕጂ እዛ ምምዕባል ዓቕሚ ሰብ እዚኣ ብጥዕናን ብትምህርትን ማለት እዩ። ብክልቲኡ ነቲ ወዲ ሰብ፣ እዚ እንድሕር ኣማዕቢልካዮ፣ ብድሕሪኡ ኣብ ዕዳጋ ከይዱ ዝተርፎ ነገር የለን። ሰሪሑ፣ ኣፍርዩ፣ መነባብሮኡ ከመሓይሽ ይኽእል እዩ። ስለዚ ኣብ ነዚአን ሰለስቲአን እዚኣተን ከም ቀንዲ ዕማም ናይ መንግስቲ ጌርና ክንርድአን የድልየና። ከነብዝሖ ንኽእል እንዲና፣ ካልእ ተወሳኺ ጥራሕ እዩ። እዚአን ግን መበገሲ፣ እዚአን እየን መበገሲ። ኣብዚአን ሰለስቲአን ጥራሕ እዩ እቲ ስርዓት ኢልና ንምስርቶ። ነዚአን ሰለስቲአን ከማልእ ኢና ትፅቢት ንገብረሉ። ሸቶ ግን፣ ሸቶ እንታይ ክወቅዕ ደሊና ኣለና እንተልና ግን፣ ኣብ መወዳእታ እታ ክብረትን መሰልን ወዲ ሰብ ምሕላው እያ። ክብረትን መሰልን ወዲ ሰብ ምስ ተሓለወ ማዕረ ዕድል ይህልዎ፣ ኢኳሊቲ። ስለዚ ሊበርቲ፣ ኢኳሊቲ ንብለን ምሽ ኣለዋ። ኤኩዊቲ ከዓ ኣላ ሳልሰይቲ። ሕጂ እታ ኤኩዊቲ ከዓ እንታይ እያ? ሊበርቲ ማለት ወዲ ሰብሲ በቃ ነፃ ክኸውን ክኽእል ኣለዎ፣ ነፃነት ክህልዎ ክኽእል ኣለዎ። ሓሳቡ ናይ ምግላፅ፣ ኣብ ዝደለዮ ናይ ከይዱ ናይ ምንቅስቃስ፣ ኣብ ዝመረፆ ናይ ምስራሕ፣ ሕረስ ሓረስታይ፣ ነገድ ነጋዳይ ተባሂሉ ክኸይድ ኢና ንሓትት ዘለና ማለት እዩ። እዚኣ ማዕርነት ንብላ ዘለና ግን፣ ማዕርነት ከዓኒ ኩሉ ኤሪትራዊ ማዕረ እዩ። ኩሉ ወዲ ሃገር፣ ኩሉ ዜጋ ማዕረ እዩ። ስለዚ ማዕረ ዕድል ክረክብ ክኽእል ኣለዎ። ኣብ ፖለቲካ ማዕረ፣ ኣብ ማሕበራዊ ህይወት ማዕረ፣ ኣብ ቁጠባዊ ህይወት ከዓ ማዕረ ክኸውን ኣለዎ። ማዕረ፣ እዛ ማዕረ ኢኳሊቲ ንብላ ግን ማዕረ ዕድል ጥራሕ ትበካ። ማዕረ ዕድል፣ ማዕረ ዕድል ረኺቡ ሰብ ግን ይመዓራረ ድዩ? እያ እታ ሕቶ። ገነት ሒዝክኒ ኣለኺ? ማዕረ ዕድል ክህልወኪ ይኽእል ኸውን፣ ግን ኣብ መወዳእታ እታ ውፅኢት ኩሉ ከ ብማዕረ ትረኽብዮ ዲኺ? ገሊኡ ንፉዕ ኮይኑ ዝያዳ ኣፍርዩ ዝያዳ ክረክብ ይኽእል። ገሊኡ ግን ብዝተፈላለየ ምኽንያት፣ ባህሊ ክኸውን ይኽእል፣ ሃይማኖቱ ክኸውን ይኽእል፣ ታሪኻዊ ኣመፃፅኡ ክኸውን ይኽእል፣ ማዕረ ዕድል ሂብክዮ ነቲ ኩነታት ክምዝምዞ ማዕረ ኣይክእልን እዩ። ስለዚ እቲ ውፅኢት ክንፈላለ ኢና። ኢኳሊቲ ሕጂ ማዕረ ዕድል ጥራሕ ትህብ እምበር ማዕረ ተጠቃምነት ከም ዘሎ ኣይተረጋግፅን እያ። ስለዚ ብኡ ምኽንያት ማዕረ ውፅኢት ክህሉ፣ ማዕረ ውፅኢት መታን ክትረክብ ከዓኒ ኤኩዊቲ ከዓ ትውስኽ። ኤኩዊቲ። ስለዚ ሊበርቲ፣ ኢኳሊቲ ኤንድ ኤኩዊቲ፣ እዘን ሰለስቲአን ክማልኣ ክኽእል ኣለወን። ሸቶናሲ ሓደ ዴሞክራሲያዊ ስርዓት ሰሪሕና ምስ በልና፣ እቲ መጨረሻ ንኸዶ ዕላማ፣ ሸቶ ክንወቅዖ ደሊና ዘለና ግን ሊበርቲ እዩ። ወዲ ሰብ ነፃ ክኸውን፣ ሓሳባቱ ብነፃ ክገልፅ፣ ብነፃ ክንቀሳቐስ። እታ ካልኣይቲ ከዓኒ ብዛዕባ ማዕረ ዕድል፣ ኩሉ ሰብሲ ማዕረ ዕድል ክረክብ ክኽእል ኣለዎ። እቲ ዕድላት ንገሊኡ ጥራሕ ተዋሂቦ ንገሊኡ ክስታይ ክኸውን የብሉን። ፅሩይ ማይ ናይ ምስታይ እንተ ደኣ ኮይኑ ኩሉ ሰብ ማዕረ ዕድል ክረክብ ክኽእል ኣለዎ። እታ ሳልሰይቲ ማዕረ ዕድል ስለ ዝሃብካ ኣብ ባይታ ግን ማዕረ ውፅኢት ኣይትረክብን ኢኻ። ማዕረ ውፅኢት ስለ ዘይትረክብ ሕጂ እንታይ ክትገብር ክትክእል ኣለካ? ነቲ ደኺሙ ዘሎ፣ ነቲ ድሕሪት ተሪፉ ዘሎ ብዝተፈላለየ ምኽንያት ማዕረ እቲ ካልእ ንክትገብሮ ትህቦ ተወሳኺ ደገፍ ከዓኒ ኤኩዊቲ ይበሃል። ሓንቲ መንደቕ ገይሮም ሲ ገነት በዛ መንደቕ ብድሕሪ መንደቕ ዘሎ ፅርግያ ኣሎ፣ መዘናግዒ ቦታ ኣሎ፣ ገለ ንዓይን ንዓኽን ኣብታ ድሕሪ መንደቕ ገይሮም ማዕረ ዕድል ሂብናኩም ኢና፣ መንደቕ ግን ከልኪላትኩም ኣላ። ብመንደቕ ሓሊፉ ዝረኣየ እንታይ ከም ዘሎ ክርኢ ክእል እዩ እንተ ደኣ ኢሎም፣ ንስኺ ነዋሕ እንተ ደኣ ኮይንኪ ኣብኡ ከለኺ ክትርኢ ትኽእል ኢኺ። ንክልቴና ግን ማዕረ ዕድል ሂብናኩም እዮም ዝብሉና ዘለዉ። ኣነ ሓፂር ስለ ዝኾንኩ ግን ነታ መንደቕ ክሓልፋ ኣይክእልን እየ። ስለዚ ኢኳሊቲ ነይራ ዶ? እወ ኢኳሊቲ ነይራ። መንደቕ ነይራ ንክልቴና ማዕረ ዝኾነት፣ ንዓይ ንዓኽን ማዕረ ዕድል ሂቦምና፣ ዝረኣየ ክወስድ ይኽእል ኢሎምና። ኣብ መወዳእታ ግን ንስኺ ነዋሕ ስለ ዝኾንኪ ንስኺ ክትርኢ ክኢልኪ፣ ክትዘናግዒ ክኢልኪ፣ ኣነ ግን ሓፂር ስለ ዝኾንኩ ሓሊፈ ነታ መንደቕ ክርኢ ኣይከኣልኩን፣ ክዘናጋዕ ኣይከኣልኩን። ወይ ከዓኒ ኣብ ገረብ ዝተንጠልጠለት ቱፋሕ ኣለዋ። ኣብ መጨረሻ ንክልቴና ኣምፂኦም ነተበልኩም እዛ ቱፋሕ ማዕረ ዕድል ኣለኩም ውሰዱ እንተድዮምና፣ ነዋሕ ስለ ዝኾንኪ ወይ ሓኺርኪ ስለ ትኽእሊ ንስኺ ነታ ቱፋሕ ክትወስድያ ኢኺ። ሓኺሩ ዘይክእል ሓፂር ስለ ዝኾነ ግን ክትተርፎ እያ። ስለዚ እዚ ንቕርበሉ እኮ ናብኣ እያ ክትመፅእ። እታ ኤኩዊቲ ንብላ ዘለና ሕጂ ድኳ ተምፅኣሉ። ነቲ መንደቕ ዝበልክዎ ነቲ ሓፂር ድኳ ኣምፂኤና ማዕረኺ ኮይኑ ማዕረኺ ከም ዝርኢ ንገብሮ። ነታ ፍሩታታት ኣለዋ እሞ ማዕረ ዕድል ኢኳሊቲ እንተልኪ ማዕረ ዕድል ሂበኩም ንዝነበረት ሓኺሩ ንዝኽእል ወይ ነዊሕ ከይወስድ ሓፂር ሓኺሩ ዘይክእል መታን ከይትተርፎ ከዓኒ ነቲ ሓደ ከዓኒ ድኳ ትውስኸሉ፣ ተወሳኺ ደገፍ ትገብረሉ። ስለዚ እቲ ዴሞክራሲያዊ ስርዓት ኣብ መወዳእታ ሸቶ ዝኾነ ዴሞክራሲያዊ ስርዓት ምስ ገበርና ኢኳሊቲ፣ ሊበርቲ፣ ሓርነት፣ ማዕርነት፣ ድሓር ከዓኒ ማዕረ ንምዃን ከዓኒ ናይ ምትዕርራይ ስራሕ፣ ናይ ምትዕርራይ ደገፍ ዝብላ ሰለስቲአን ክነረጋግፅ ክንክእል ኣለና። ስለ ዳርጋ መብዛሕትአን ገሊፃተን እያ ኣበባ፣ ንእሽቶ እየ ወሲኸላ። እወ ኩሉ ገሊፅኩሞ እንዲኹም። ነዚ ዘሎ ስርዓት መቸም ብኩሉ ብቁጠባዊ ምዕባለ፣ ብዓቕሚ ሰብ፣ ብፀጥታ፣ ብተሓታትነት ብኩሉ ከገልግል ዝግብኦ። ሕጂ ግን እንታይ ኢና ንብል ዘለና? ነቲ ዝነበረ ሕጊ እንዳባ ከማን ኣፍሪሱ ቅዋም ክተክል ኢሉ ነቲ ቅዋም ከዓ እንደገና ጉሒፍዎ ማለት እዩ፣ ቀቲልዎ። ሕጂ እታ ሃገር ኤኒወይ ናብ ድሕሪት ተመሊሳ ኣላ። ሕጂ ከም ኣገደስቲ ረቋሒታት ኣብ ምህናፅ ዲሞክራሲ ኣብ ሓንቲ ሃገር እንታይ እንታይ እዮም ክንብል ንኽእል? ኣበባ፣ ናባኻ ዳርጋ ኩሉ ኩሉ ዳርጋ በትን በትን ኢልና ሕጂ መጀመርያ ኣብ ሓንቲ ዲሞክራሲያዊ ትካላዊት ሃገር እዚ ፖፑላር ሶቨረኒቲ፣ ህዝባዊ ልዕልነት። ሕጂ ከም ልምዲ መብዛሕትኡ ግዜ ልዕላውነት ሃገርና፣ ልዕላውነት ሃገርና ዝብል ዘረባ ንዛረብ ኢና ከም ልምዲ። ከም ኣፍልጦ ክትሪኦ ከለካ ግን ሓንቲ ሃገር ልዕላዊት እያ ክትበሃል ልዕላውነት ህዝቢ ኣበይ ኣሎ፣ ኣበይ ደረጃ ኣሎ ክዕቀን ኣለዎ ማለት እዩ። ልዕላውነት ህዝቢ ክበሃል ፀንሐ ከዓ እዚ ክንዛረቦ ፀናሕና እዩ። ህዝቢ ክምዕብል፣ ብኣተሓሳስባ ክምዕብል፣ ብትምህርቲ ክምዕብል፣ ብእቶት ክምዕብል፣ ፀጋታት ናይ ሃገሩ፣ ፀጋታት ናይ ቦትኡ ብግቡእ ክጥቀመሉ፣ ሰጋእ ከይበለ ክነብር፣ መሰላቱ ሕልው ክኸውን፣ ክድግፍ፣ ክቃወም፣ ክሓስብ፣ ክሓትት ነፃ ክኸውን፣ ብድድ ኢሉ ካብ ደቀ ምሓረ ነስመራ መንቀሳቐሲ ዘይበሃለሉ እዋን ክመፅእ ማለት እዩ። ነብሱ ወሲኑ፣ ነብሱ ወኒኑ ከም ሕብረተሰብ ወለዶታት ዝቕፅልሉ ትውልዲ ክህሉ፣ ከምዚ ሕጂ ዘላቶ ኤርትራ ወላዲ ውሉዱ ክቐብር እዩ ዝውዕል ዘሎ። ወላዲ ደቁ ክደሊ እዩ ዝውዕል ዘሎ። ዝተተሓሓዘ ዝተባታተኸ ብመጠኑ ኣብ ንቡር ክመልስ ዝኽእል ኩነታት ልዑላውነት ሕጊ፣ እቶም ንኣሽቱ ኣብ ዓለም ኣብ ፀብፃብ ዘይኣትዉ ነገራት ዝተሓረማ ሃገር እያ ዘላትና ማለት እዩ። ንቡር ዝበሃል ምንብባር ዝበሃል ልዑላውነት ሕጊ ህዝቢ ዘይኮነስ ምንባር ብፀልመታ ሲኦላዊት፣ ምድራዊት ሲኦል ዝኾነት ሃገር ኣላትና ማለት እዩ። ሕጂ ናይዛ ኣንፃር እየ ዝዛረብ ዘለኹ ማለት እዩ። ሓደ ህዝቢ ኣብታ ዝኣምነላ ቦታ ብእምነቱ፣ ብክብሩ፣ ብባህሉ ሰጋእ ከይበለ ክምዕብል፣ ክሓስብ፣ ናይ ትምህርቲ ዕድላቱ ክረአ፣ ብሕጊ ክነባበር፣ በቲ ልምድታቱ፣ ናይ ባይቶ ሕግታቱ ክነባበር፣ እቲ ናይ ሕጊ ልምድታቱ ባይቶታቱ ክሕሎ፣ ንሱ ምዝግሃስ ህዝቢ ርእይትኡ ክህብ፣ ሓሳቡ ክህብ፣ ክነቅፍ፣ ሰላማዊ ሰልፊ ክገብር፣ ክድግፍ፣ ማሕበራት ክምስርት፣ ካብ ሕግን ካብ መሰልን ዘይረሓቐ ጉቡኣት ናይ ሓደ ህዝቢ ልዑላውነት ኣሎ ዶ ትብለላ ሃገር ክትምስረት እንተኮይና፣ እዚ ኩሉ ብሰፊሑ ማለት እዩ ዘይተጠቐሰ እውን ክህሉ ይኽእል። ነዚታት ዘማልአት ሃገር እያ እታ ክትከውን ኣለዋ ንብላ ማለት እዩ። ኣብ ሓደ ሃገር ክኸውን ኣለዋ። ሓደ ብመጀመርያ ልዑላውነት ናይ ህዝቢ፣ ልዑላውነት ናይ ህዝቢ። ሓንቲ ሃገር ልዑላዊት እያ ክትበሃል መዐቀኒኣ ህዝባ ኣብ ከመይ ኩነታት ይርከብ፣ ብቕዓቱ፣ ፀጥትኡ፣ ሰላሙ፣ ርግኣቱ፣ ምዕባሊኡ፣ ዓቕምታቱ፣ ጥዕንኡ፣ ትምህርቱ፣ ኣተሓሳስብኡ፣ ንድኽነት ተዋፂእዎ ደሎ፣ መሊኽዎ ደሎ፣ እዚታት ዝኣመሰሉ ነገራት እዮም ዝህልዎ ማለት እዩ። ካልእ ንሓንቲ ሃገር፣ ንሓንቲ መንግስቲ ኣላ ከብላ ዝኽእል እንታይ እዩ? ምዕሩይ ምምቕራሕ ናይ ስልጣን። ምዕሩይ ምምቕራሕ ናይ ስልጣን ክበሃል ከሎ ሕጂ ንኣብነት ኣብ ሓደ ትካላዊት ከዓ ዲሞክራሲያዊ ዝኾነት ሃገር ሰለስተ ዓንድታት ኣለዎ ማለት እዩ። እቶም ዓንድታት ሓጋጊ ኣካል፣ ፈፃሚ ኣካል፣ ፈራዲ ኣካል ይኾኑ ማለት እዩ። ሓጋጊ ኣካል፣ ፈፃሚ ኣካል፣ ፈራዲ ኣካል እዚኦም ስልጣን እዮም። ዝለዓለ ስልጣን ናይቲ መንግስቲ ሓይሊ እዮም። ነፃ ኮይኖም ከዓ ነቲ ሃገር ብቅዋም ክመርሕዎን ከመሓድርዎን ይርከቡ ማለት እዩ። እዚኦም ፈፃሚ ኣካል፣ ሓጋጊ ኣካል፣ ፈራዲ ኣካል ንብሎም ነፃ ዝኾነ እኹል ስልጣን እንዳሃለዎም ኣብ ልዕሊኡ ግን checks and balance ዝበሃል ነገር ኣሎ። Check and balance፣ check and balance ክተሓላልኡ ሕድሕድ ቁፅፅር ግን ክገብሩ ክኽእሉ ኣለዎም። ኩሉ ግዜ ሕድሕድ ቁፅፅር ወይ ከዓ ምቁፅፃር ዘይብሉ ሓይሊ፣ ምቁፅፃር ዘይብሉ ህይወት መገዱ ይስሕት እዩ ማለት እዩ። ስለዚ እዚኦም ሰለስተ ኣቃውማ ናይ ንሓንቲ ዲሞክራሲያዊት ወይ ከዓ ትካላዊት መንግስቲ እንብላ፣ እቲ ፈፃሚ ኣካል፣ እቲ ሓጋጊ ኣካል፣ እቲ ፈራዲ ኣካል ነፃነት ዋላ እንተሃለዎም ግን ሕድሕድ ምቁፅፃር ክገብሩ ግን ክኽእሉ ኣለዎም ማለት እዩ። ሕድሕድ ምቁፅፃር፣ እቲ ሓደ ስልጣኑ ዓብሊሉ ዓብዩ ኣብ ካልእ መንገድታት ከይከይድ፣ መንገዲ ከይስሕት፣ እዚ ዝዓይነቱ። ኣብ ርእሲኡ እቲ popular sovereignty ዝበልናዮ ሓደ ህዝቢ ነዚ እውን ክቋፃፀር መሰል ክህልዎ ኣለዎ ማለት እዩ። ክቋፃፀር፣ ክሓትት፣ ኣበይ እዩ ዝኸይድ ዘሎ እዚ ሕጋዊ ኣሰራርሓ? ኣበይ እዩ ዝኸይድ ዘሎ እዚ ብሓገግቲ ኣካላት ዝካየድ ዘሎ? ኣበይ ዝካየድ ዘሎ እዚ ብፈፀምቲ ኣካላት ዝካየድ ዘሎ ዝብል ኩሉ ወዲ ዜጋ ማለት እዩ። ኩሉ ሃገር ኣብ ሃገር ዘሎ ዝምልከቶ ብምሉኡ እቲ ወዲ ሃገር እቲ ዜጋ፣ እዚ ግን ኣብ ዝማዕበለሉን ኣብ ዝነቕሓሉን ክእለታቱን ዓቕሙን ኣብ ዝሓየለሉ እዋን እዩ ነዚ ክገብር ዝኽእል ማለት እዩ። እዚ ምእንቲ ክህሉ ኢኻ ነቲ ህዝቢ ካብ መሰረቱ እቶም ኣገደስቲ ዝበሃሉ ነገራት ንወዲ ሰብ፣ ሰብ እዩ እሞ ከም ሰብ ክነብር፣ ነብሱ ተቋፃፂሩ ክነብር ይኽእል እዩ ዝብሉ እዞም ዓቕምታት እዚኦም ክተዕብየሉን ክትቋፀሮም ኣለዋ እታ መንግስቲ ማለት እዩ። ነዚ ኩሉ ክህሉ ከዓኒ እንታይ የድሊ? ሓደ ሓያል ዝኾነ ናይ ነፃ ፕረስ ዓቕሚ የድሊ እቲ ሃገር ማለት እዩ። ነፃ ዝኾነ ሜድያ ብመንግስቲ ተፅዕኖታት ደይብሉ፣ ድምፂ ህዝቢ ዝሰምዕ፣ ፀገማት ናይ ህዝቢ፣ ስቃያት ናይ ህዝቢ ዝሰምዕ፣ ፍልልያት ዝሰምዕ፣ ሕቶታት ዝሰምዕ፣ ተቃውሞ ዝሰምዕ፣ ምውጣር ዝሰምዕ፣ እቲ መንግስቲ ሲቪል ሰርቫንት ግዙእ ናህና ተኣዛዚ ናትና ደኣ እምበር ብግምጥልሽ ከምዚ ኣብ ሕጂ ንሪኦ ዘለና ዓለም ናይ ኤርትራ ህዝቢ ካብታ መንግስቲ ተሸቕሪሩ ፈጥፈጥ እናበሉ ዝነብረሉ ዘይኮነ፣ እቲ ሓይሊ ንህዝቢ ክኸውን፣ ሕቶታቱ ብሜድያ ማዕቢሉ ሓይሉ ናይ ዓለም ዘለዎ ኩነታት ክፈልጥ፣ ኣብ ውሽጡ ዘለዎ ኩነታት ክፈልጥ፣ ኣብ ዓፋር እንታይ ይግበር ኣሎ ክፈልጥ፣ ኣብ ሰንሒት እንታይ ይግበር ኣሎ ክፈልጥ፣ ናይ ሜድያታት ነፃ ፕረስ፣ ናይ ፅሑፍ፣ ናይ ድምፂ፣ ናይ ሕቶታት ኩሎም ሓይልታት ክምዕብልሉ ዝኽእሉ ኩነታት ክፍጠር ኣለዎ ማለት እዩ ኣብ ሓንቲ ሃገር። እቲ ማእከላይ መንግስቲ ሕጂ እንታይ ይኸውን ግዲኡ ከ ኣብዚ? እቲ ማእከላይ መንግስቲ ሓይልታት መራኸቢታት ማለት እዩ። እቲ ዓንተወይ ግን ጥቕስ ኣቢልና ነርና። እቲ ኢንፍራስትራክቸር ንብሎ ማለት እዩ። ትሕተ ቅርፃታት ደቂ ሰባት ኩሉ ዓቕሞም ከሕይል ከማዕብል ዝኽእል፣ ዓቕምታቶም ብቕዓታቶም ከማዕብል ዝኽእል ዓለም እንታይ ኣሎ ኩነታታ? ከምዚ ሓንቲ ሚድያ ዘላታ ሃገር፣ ሓንቲ ኤረ ቲቪ ዘላታ ሃገር እቲ ህዝቢ ሽዑ ምስ ወፀ ኣብዚ ዓለም እንታይ ንርኢ ኣለና? የለን፣ ኣብ ዓለም የለን። ኣብ ካልእ ዓለም እዮም ሰሪሖምሉ። ናይ በይኖም ፀልማት፣ ናይ በይኖም በዓቲ ኣእትዮም ነቲ ህዝቢ ክሓትት ኣይክእል፣ ክዛረብ ኣይክእል፣ ክቃወም ኣይክእል፣ ፍታሕ ከምፅእ ኣይክእል። በቃ ባራዩ ናይቲ ስርዓት ኮይኖም ዝነብሩላ ዘለዋ ሃገር እያ ኤርትራ ማለት እዩ። እዚ ዝወሓዳ ስለ ዝኾነት ማለት እዩ። እዚ ዝወሓዳ ብፍፁም እዚ ዝበሃል ነገር ኣብ ኤርትራ ከም ሕልሚ እዩ ዝቁፀር። It's one man show። ሓደ ሰብኣይ ድላይ ዝገብራ ሃገር እያ ዘላ ማለት እዩ። ሕጂ እዛ ንዛረበላ ዘለና ስርዓት ግን እቲ ኩሉ ዘማልእት ማለት እዩ። ልዕላውነት ናይ ህዝቢ፣ ልዕላውነት ናይ ህዝቢ ዘማልእት፣ እዚ ቅዋማት ሕግታት ድማ ናይ ፈፃሚ ኣካል፣ ሓጋግ ኣካል እዚኦም እውን ነንሕድሕዶም ዕብለላ ከይስምዖም፣ ስልጣን ከይስምዖም ክቋፃፀርሉ ዝኽእሉ ናይ ቼክን ባላንስ ዕድላት ክህሉ፣ ህዝቢ ከዓ ክቋፃፀር ክኽእል፣ እንደገና ነፃ ሜድያ፣ ነፃ ሜድያ ክህልዎ፣ ነፃ ሜድያ ክህልዎ እቲ ሕልሚ ኮይኑ ኣብ ሃገርና ምዝራብ ነውሪ፣ ምሕታት ነውሪ፣ ደቁ ተኣሲሮሞ ከማን ደቀይ ኣበለዎ ክብል ዘይክእል ህዝቢ ዘለዋ ሃገር ማለት እዩ። ተመሊስና ክንመፅእ እንተኮይና ነቲ ፀልማት ናይ ኤርትራ ተዛሪብናን ሓቲትናን ገሊፅናን ክንውድኦ ስለ ዘይንኽእል ጥራሕ ሕጂ እቲ ቀንዲ ደቂ ሰባት ክፈልጥዎ ዘለዎም ሃገረይ፣ እዛ ሃገር እዚኣ ሃገረይ እያ ክብሉላ እንታይ እዩ ዘድልዮም? እንታይ ምክትታል እዮም ክገብሩ ዘለዎም? እንታይ ሓላፍነት እዮም ክወስዱ ዘለዎም ደቂ ሰባት? እቲ ሃገር ነዞም ንሪኦም ዘለና ዓለማት ብሰማይ ጡብ ኢላ ድመፀቶም ኣይኮነትን። ነዚ ሓሊፎም፣ ነዚ ፃፊፎም፣ ዓቕምታቶም ኣሐይሎም ዝፈጠርዎ እዩ ማለት እዩ እምበር፣ እሶም ዝተመረቑ ንሕና ዝተረገምና ኮይና ኣይኮናን። የግዳስ ስራሕ ሓሊፉ እዩ፣ ውረድ ደይብ ሓሊፉ እዩ። ዲሞክራሲ ብሓደ ለይቲ ዝስራሕ ኣይኮነን። ዲሞክራሲያዊ ትካላት ብሓደ ለይቲ ዝስርሑ ኣይኮኑን። ሕጂ ነዚኦም ነዚኦም መሪሕና፣ ነዚኦም መኪትና፣ እዛ ሕጂ ካብዛ ሕጂ ፀልማት ምድራዊት ፀልማት ኤርትራ ካብዚ ውፂና ናበይ ክንወስዳ ኢና ንዛረብ ዘለና? እዚኣ እታ መግለፂተይ ብዛዕባ እንታይ እዩ ሓደ መንግስቲ ከብሎ ዝኽእል ረቋሒታት ንዝብል ማለት እዩ። ኧረ፣ የቐኒልና ብጣዕሚ ኩሉ ትትንትን ኢለ ኢኺ ዘለኺ። ብጣዕሚ በቃ እታ መጀመርያ ዝበልክያ ዝምክሓሉ ትምህርቲ የብለይን ኢልኪ፣ ግን እቲ ተመክሮኽን እቲ ኩሉ ትገልፅዮ ዘለኺ ግን ከምኡ ትመስልኒ። የቐኒልና። ምን ኣብ ሰንጋል እስከ ኣትሪፋትልካ ተኮይና ገለ። ወረግ ትምህርቲ ፀገም እያ ስቕ ኢላ ነብሳ ክስታይ ትገብር ዘላ። ደሓና ንሕለፎ። ንሱ ካብ ምህሮ እምሮ ስለ ዝተባህለ ሓሊፍናዮ እምበር ምዘርዘርናዮ ነርና። ሳማራይዝ ጥራሕ ክገብረላ፣ ኩለን ገሊፃተን እንድያ፣ ሳማራይዝ ክገብረላ። ሓደ ዴሞክራሲያዊ ስርዓት፣ ንሕና ኩልና ሲ ኣብ ኤሪትራ ዴሞክራሲያዊ ስርዓት ክንተክል ኢልና ንቃለስ ኣለና ንብል። ንፈልጣ ዲና እታ ዴሞክራሲያዊ ስርዓት እንታይ ምዃና? እተን ኣዕኑድ ናይታ ዴሞክራሲያዊ ስርዓት ሲ እንታይ ምዃነን ኣበባ ኩለን ዘርዚራትና እንድያ። ሕጂ ሳማራይዝ ገይረ ጥራሕ ከቕርበን ክፍትን እየ። ሓደ ዴሞክራሲያዊ ስርዓት ክሃንፅ እየ እንተኢልካ ዋንኡ ናይቲ ስርዓት ሲ መን እዩ? እታ ቀዳመይቲ ትመፅእ። መን እዩ ዋና ክኸውን ነቲ ስርዓት ሲ? መን እዩ ዋንኡ? ባይቶ ዓዲ ምሽ ኢልና ዓንተወይ ገነት፣ እታ ባይቶ ዓዲ ስርዓት ኣለዋ ምሽ ኢልና። ነታ ስርዓት መን እዩ ዋና? ነበርቲ እቲ ዓዲ። ኦኬ። ብሃገር ደረጃ ክንሓስብ ከለና ከዓኒ ሓደ ዴሞክራሲያዊ ስርዓት ክንሃንፅ ኢና እንተኢልና ቅድም ዋንኡ ናይዚ ስርዓት መን እዩ ዝብል ሕቶ ክመፅእ። እቲ ሰረተ ስልጣን መን እዩ? ሰረት ናይቲ ስልጣን ሲ ካበይ እዩ? ወይ ድማ ምንጪ ናይቲ ስልጣን መንግስቲ ትፈጥር እንተ ደኣ ኣለካ ኮይንካ ነቲ መንግስትነት ሓይሊ ዝህቦ ሲ ምንጪ ካብኡ ናይ መን እዩ ኢኻ ትብል ዘለኻ ማለት እዩ። እዚኣ ፅብቕቲ ገይራ ገሊፃታ፣ ፖፑላር ሶቨሬኒቲ ኢላታ። ዋና ናይቲ ስርዓት ህዝቢ እዩ፣ እቲ መንግስቲ ይከውንን እዩ። ንስኻ መንግስቲ ትምስርት ወኪልካ ጥራሕ እምበር ዋና ግን ኣይከውንን እዩ እያ ትብል ዘላ። ንኣብነት ገዛ እንተሰሪሕካያ ንስኺ ውክልና ክትብ ትኽእሊ፣ ዘመሓድረልኪ ዘካሪ ዘብል ገለመለ ዋና ድዩ ንሱ? ወኪል ጥራሕ እዩ። በታ ንስኺ ዝደለኽያ ጥራሕ እዩ ከዓ ክኸይድ ዘለዎ። ንሕና ኸ መንግስቲ ኢልና ንምስርቶ ሲ ወኪልና ጥራሕ እዩ ክኸውን ዝኽእል። ንዓና ወኪሉ ብናትና ድልየትን ዊንታን ዝምራሕ መንግስቲ ጥራሕ እዩ ክኸውን ዘለዎ። ብናይ ህዝቢ ድልየትን ዊንታን ከም ወካሊ ኮይኑ ክሰርሕ ዘይፍቅድ መንግስቲ ዴሞክራሲያዊ ስርዓት ኣለኒ ክትብል ኣይትኽእልን ኢኻ እያ እታ ቀዳመይቲ። ክስታይ ጌርናዮ ዶ እታ ቀዳመይቲ? ስለዚ ፖፑላር ሶቨሬኒቲ፣ ልዕልና ህዝቢ ኢና ንብላ። ልዕልና ህዝቢ ማለት እንታይ ማለት እዩ? ናይ ስልጣን፣ ናይ ብምሉኡ ስልጣን ዋና መን እዩ ንዝብል ህዝቢ እዩ ማለት እያ። ህዝቢ እዩ ዋና ናይ ስልጣን። ስለዚ መንግስቲ ይህሉ፣ እቲ መንግስቲ ግን ሓይሉን ስልጣኑን ናይ ህዝቢ ክኸውን ክኽእል ኣለዎ። እታ ካልኣይቲ፣ እቲ መንግስቲ ኢልና ንምስርቶ መታን ሓይሊ እንዲና ንህቦ ዘለና፣ ስልጣን እንዲና ንህቦ ዘለና። ውክልና ክትብዮ ክትደሊ ከለኺ ስልጣን እንዲ ክትብዮ ዘለኺ። ሕጂ ኣብ ውሽጡ ምክፍፋል ናይ ስልጣን ክህሉ ክኽእል ኣለዎ። ምምቕራሕ ናይ ስልጣን ክትገብር ኣለካ። ስለምንታይ ምምቕራሕ ናይ ስልጣን? እዛ separation of power ኣብ ሓደ ስርዓት ምሕደራ ናይ ሓንቲ ሃገር እንተ ደኣ separation of power ዘየለ ኮይኑ ዲሞክራሲ ኣይትኸውንን እያ። እንታይ ኮይና ዲና ሕጂ ኣብ ሽግር ወዲቕና ዘለና? ኩሉ ስልጣን ንመን ሂብናዮ? ኣብ ሓደ ኣካል፣ ኣብ ሓደ ቦታ ኣሲርናዮ፣ ንፕረሲደንት ሂብናዮ። ንፕረሲደንት ስለ ዝሃብናዮ ኣብ መወዳእታ ድላዩ ገባርን ሓዳግን ኮይኑ ጨውይዋ ነቲ ዓዲ። ስለዚ እቲ ፕረሲደንትን ምስ ጉጅልኡን ኮይኑ ጨውዮማ። ምክንያቱ ኩሉ ስልጣን፣ ኩሉ ሓይሊ፣ እቲ ፓወር ዝበሃል ኣብ ሓደ ኮንሰንትሬት ጌርናዮ። ስለዚ ዴሞክራሲያዊ ስርዓት ዝሰርሕ እተክል ኣለኹ እንተ ደኣ ኢልካ ከተረጋግፃ ዘለካ እቲ ሓይሊ ኣብ ሓደ ክእከብ የብሉን፣ ክዝርጋሕ ኣለዎ። ንጋድም ክዝርጋሕ ኣለዎ፣ ንትኹል እውን ክዝርጋሕ ኣለዎ። ብዝበለፀ ጌርካ ክዝርግሖ እንተ ደኣ ክኢልካ ሽዑ ጥራሕ ኢኻ ዲሞክራሲያዊ ስርዓት ተኺለ ኣለኹ ክትብል ትኽእል። ኣብ ኤሪትራ ዝከረኩም ድዩ? ሓደ ሰብኣይሲ ኣነ ዝፈልጦም ክልተ ሰባት ክስታይ ገይሮም ነይሮም። ቅድመና ነቒሖምሲ ተዛሪቦም። ሓደ ኣባ ተወልደ ዝበሃሉ ናይ ካፕቺኖ ዝነበሩ ቀሺ ኣብ ጋዜጣ ኣውፂኦም ነይሮም። እዚ ስርዓት ንተኽሎ ዘለና ዲክታተራዊ ስርዓት እዩ ዝኸውን፣ ኩሉ ስልጣን ንሓደ ሰብ ሂብናዮ፣ ግደፉ ንጋገ ኣለና ከም ህዝቢ ኢሎም። ዝሰምዖም ግን ስኢኖም። ዋላ ኣብ ቤተክርስትያን ይሰብኩ ነይሮም፣ ኣብ መፅሓፍ ፅሒፎም፣ ኣብ ኣስመራ ዩኒቨርሲቲ ከዓ ናይ ታሪክ መምህር ዝነበሩ እዮም። ደሓር ከይዶም ናይ ኣጋጣሚ ኮይኑ ሕጂ ብህይወት የለውን፣ ዓሪፎም እዮም። ግን ተቃሊሶም ንጋገ ኣለና ኢሎም። ኣነ ኣንጻር ኢሳያስ ኣይኮንኩን፣ ከም ህዝቢ ግን ኩሉ ስልጣን ንዕኡ ኢና ሂብናዮ። እዛ 1994 ዝወፀት ቅዋም ንመሰጋገሪ መንግስቲ ኢላ ዝወፀት ናይ መጀመርታ ምሁር ዝተቃለሱ ናይ ካፕቺኖ ቀሺ እዮም ኣባ ተወልደ። ግደፉ፣ እዛ ቅዋም ርኢኹማ ዲኹም? ጌጋያ። ኩሉ ስልጣን ንሓደ ኢና ንህብ ዘለና። ኣብ መወዳእታ ኣብ ዲክታተርነት ክንወድቕ ኢና፣ እንዳረኣና እንዳሰማዕና ኢሎም። ሕጂ ዴሞክራሲያዊ ስርዓት እተክል ኣለኹ ትብል እንተ ደኣ ኮይንካ ስልጣን ናይ መንግስቲ ናብ ብዙሕ ቦታ ከም ዝምቀል ከተረጋግፅ ክትክእል ኣለካ። ከምኣ እንተዘይኮይና ዕብለላ እንደገና ክትመፅእ እያ። ስለዚ ገሌና ናይ 52 ቅዋም እያ ተዋፅኣና ንብል፣ ገሌና ናይ 97 ቅዋም እያ ተዋፅኣና ትብል። እስከ ንርኣየን፣ ክልቲአን እሞ ንርኣየን። ምምቕራሕ ሚዛኑ ዝሓለወ ምምቕራሕ ናይ ስልጣን ክልቲአን ፈቕዳ ነይረን ድየን? ክልቲአን ፈቕዳ እንተ ደኣ ነይረን ኮይነን ዴሞክራሲያዊ ስርዓት ክፈቕዳልና እየን። ክልቲአን ዘይፈቕዳ እንተ ደኣ ኮይነን ክንፈትወን ንኽእል ንኸውን፣ ግን ዴሞክራሲያዊ ስርዓት ውፅኢት ግን ኣይክህልወንን እዩ። ተረዳዲእና? ስለዚ ሓደ ዴሞክራሲያዊ ስርዓት ክበሃል ብኣዋጅ ስልጣን ናይ ህዝቢ እዩ፣ ዋንኡ ህዝቢ እዩ ክንብል ክንክእል ኣለና። ካልኣይቲ ምምቕራሕ ናይ ስልጣን ኣብ ሓደ እንድሕር መፅዩ ጭፍለቓ ክትጭፍለቕ ኢና። ክመቓራሕ ክኽእል ኣለዎ። ንጎድኒ ክመቓራሕ ኣለዎ፣ ንትኹል ከዓ ክመቓራሕ ክኽእል ኣለዎ። ኣፀቢቑ ዝተመቓርሐ ስልጣን እንተለካ ጥራሕ ኢኻ ውሑስ ዝኾነ ዴሞክራሲያዊ ስርዓት ተኺለ ክትብል ትኽእል። ስለዚ ክልተ፣ separation of power, popular sovereignty and separation of power። ሳልሰይቲ check and balance። እንደገና ስልጣንሲ ከተመቓርሖ ትኽእል ኢኻ። እቲ ሓይሊ፣ እቲ ስልጣን፣ እቲ ፓወር ከተመቓርሖ ትኽእል ኢኻ። ነንሕድሕዱ ዝቋፃፀር እንተ ደኣ ዘይጌርካዮ ግን ትርጉም የብሉን። በቲ ቅዋምካ ጌርካሲ ንስኻ እዚ እዩ ስራሕካ፣ ናይ ስራሕ ክፍፍል ትገብረሎም ኣለኻ ማለት እንድዩ። ነቶም ስራሕ ክፍፍል ዝገበርካዮም ነናቶም ስልጣን ትቦም፣ ነፃ ኮይኖም ክሰርሑ። ነፃ ኮይኖም ምስርሖም ጥራሕ ግን ዴሞክራሲያዊ ስርዓት ኣይፈጥርን እዩ። እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ሕድሕድ ምቁፅፃር ክገብሩ ከም ዘለዎም ኣብቲ ቅዋምካ ከተረጋግፅ ክትክእል ኣለካ። ስለዚ እታ ቅዋምካ ሕድሕድ ምቁፅፃር ዘይተፍቅድ እንተ ደኣ ኮይና፣ ናይ 1952 ትኹን ናይ 1997 ደሞክራሲያዊ ስርዓት ክትህበና ኣይትኽእልን እያ። ክንፈትዋ ንኽእል ኢና፣ ከነፍቅዳ ንኽእል ኢና። እቲ ንደልዮ ውፅኢት ግን ክትህባ፣ ከተፍሪ ትኽእልን እያ። ስለዚ ከተፍሪ ድያ ኣይተፍርን መለክዒታ፣ ቀዳማይ ፖፑላር ሶቨሪኒቲ ተፈቅድ ድያ፣ ካልኣይ ሰፐሬሽን ኦፍ ፓወር ተፍቅድ ድያ፣ ሳልሳይ ቸክ ኤንድ ባላንስ፣ ሕድሕድ ምቁፅፃር ክትፈቅድ ድያ። ዓማፂ ከይፍጠር ሓይልታት እንዲኻ ትቦም ዘለኻ ነቶም ህዝባዊ ትካላት። ህዝባዊ ትካላት እንዲዮም ኩሎም፣ ፈራዲ፣ ሓጋጊ፣ ገለ በልዮ፣ ኩሎም ንሳቶም ፍርዳዊ እዮም። ናይ ዞባ ምምሕዳር፣ ባይቶ ዓዲ፣ ኩሎም እዚኦም ህዝባዊ ትካላት እዮም። እቶም ህዝባዊ ትካላት ስልጣን ምሃቦም ጥራሕ ዘይኮነ፣ ነንሕድሕዶም ከዓኒ ምቁፅፃር። ምኽንያቱ እቲ ሓደ ከይዕምፅ፣ ካብቲ ዝተዋህቦ ከይወፅእ፣ ሕድሕድ ምቁፅፃር ከዓ የድልየና። እዚኣ ከዓ ገሊፅካያ ኢኻ ኣበባ፣ እታ ሳልሰይቲ ዓባይ ነጥቢ እያ። ራብዓይ ነጥቢ እንታይ እያ? ኩሉ እዚ፣ እቲ ቅዋምካ ነዚ ስርዓት ክትተክል ኢልካ ትገብሮ፣ ኣብ መወዳእታ ክብርን መሰልን ናይ ደቂ ሰባት ከዓኒ ዘይግህስ ምዃኑ ከተረጋግፅ ክትክእል ኣለካ። ስርዓት ይምስርት ኣለኹ ትብል፣ እቲ ስርዓት ትምስርቶ ዘለኻ ግን እንተ ደኣ ንክብርን መሰልን ናይ ኩሉ ዜጋ ዘይሕሉ ዓይነት ስርዓት ትፈጥር ኣለኻ ኮንካ፣ ደሞክራሲ ተባሂላ ክትፅዋዕ ኣይትኽእልን እያ። ኣብ ሃገርና ዝነበረ ባይቶ ዓዲ ብብዙሕ መልክዑ ደሞክራሲያዊ ነይሩ። ጉድለት ግን ኣይነበሮን ማለት ኣይኮነን። ጉድለት ነይርዎ። ደቂ ኣንስትዮ ከም ደቂ ተባዕትዮ ኣብኡ ኮፍ ኢለን ክዝትያ ኣይፈቅድን ነይሩ። ሕጂ እታ ንሕና ንደልያ ዘለና ግን ነዚ ተማልእ ክንገብራ ክንክእል ኣለና። ኣቦታትና ብዙሕ ሰሪሖሞ እዮም እቲ ናይ ደሞክራሲ። ዝጎደለ እንተ ደኣ ነይሩ ኮይኑ ንሐይሎ ሕጂ። ስለዚ እዛ ናይ ኢንዲቪጁዋል ራይት ንብላ ዘለና ሲ ንመሰል፣ መሰል ናይ ኩሉ፣ መሰል ናይ ህፃን፣ መሰል ናይ ስንኩል፣ መሰል ናይ ደቂ ኣንስትዮ፣ መሰል ናይ ዝተፈላለያ ሃይማኖታት፣ መሰል ናይ ዓብን ናይ ንእሽተን፣ ነዚ ኩሉ ተሓቁፍ ድያ? ንኣብነት ኣብታ ብድሕረኺ ዘላ እታ ክስታይ፣ ስንኩል ክመፀላ ክእል ድዩ? ኣብኡ ክእከብ ኢሉ ስንኩል መፂኡ ብጥዒምዎ ኮፍ ኢሉ ምሳኻ ክዝቲ ዘፍቅድ ድዩ? ክሳዕ ክንድዚ እኳ ኢና ክንሪኦ ዘለና። ስለዚ ደሞክራሲያዊ ስርዓት እየ ተኺለ እንተ ደኣ ኢልካ፣ ክብርን መሰልን ናይ ኩሉ ዜጋ ዝፈቅድ፣ ኩሉ ዜጋ ከዓኒ ኣብ ጉዳይ ሃገሩ ብቐጥታ ተሳታፊ ዝኾነሉ ኩነታት ክትፈጥር ክትክእል ኣለካ። እታ ሓሙሻይ፣ ኩሉ ህዝቢ እዚ ዘይምእኹል ስርዓተ ምሕደራ ንብሎ ክህሉ ኣለዎ። ንትኹል ዝብሎ ዝነበርኩ፣ እቲ ስልጣን ንትኹል ክወርድ ክኽእል ኣለዎ ንብሎ ዝነበርና ንሱ እዩ። ንጋድም ጥራሕ ክኸውን የብሉን። ኣብ ላዕሊ ጸብለል ኢሉ ዝተርፍ ናይ ብሓቂ ደሞክራሲያዊ ስርዓት ክፈጥረልካ ኣይክእልን እዩ። ንትኹል ከዓ ከተውርዶ ክትክእል ኣለካ። እቲ ሓይሊ ናይቲ ስልጣን፣ እቲ ስልጣን ሲ ባዕሉ ፓወር እንድዩ፣ ንሱ እውን ንታሕቲ እውን ከተውርዶ ክትክእል ኣለካ። ንኣብነት ነዚኣ ሕጂ፣ መንግስቲ ናይ ኤሪትራ ኩሉ ሓበሬታ ክእክቦ እዩ ዝፍትን፣ ብምስጢር ክሕዞ እዩ ዝፍትን። ምስጢር እንዳበለ እዩ፣ በቃ ሃገራዊ ምስጢር እዩ፣ ሃገራዊ ምስጢር፣ ህዝቢ ከም ዘይፈልጥ እዩ ዝገብሮ። ሕጂ እዚ ንባዕሉ ሓበሬታስ ሓይሊ እዩ። ሕጂ እንታይ ዝብል ዘለኹ፣ እቲ ዘይምእኹል ዝብሎ ዘለኹ፣ ዘይምእኹል ጉዳይ ሃገር ናይ ኩልና እዩ። ኩልና ክንፈልጦ ይግባኣና። ኢሳያስ ምስ ኣብይ እንታይ ይገብር ኣሎ? እቲ ውዕል ዝገበሮ ኣይንፈልጥን። ክንፈልጥ ይግባኣና። ምኽንያቱ ንሱ ምስ ፈለጥና ጥራሕ ኢና ጽቡቕ እዚ ድፍኣሉ፣ ሕማቕ እዚ ኣይጠቕመናን እዩ፣ ኣየድልየናን እዩ ክንብል ንኽእል። ስለዚ ክሳዕ ክንድዚ ሓበሬታ ከይተረፈ እቲ መንግስቲ ክሓብእ የብሉን ካብ ህዝቡ። እዚአን እተን ዓበይቲ ኣዕኑድ ናይ ደሞክራሲያዊ ስርዓት እየን። ነዚአን ከማልእ ዘይከኣለ ተወሳኺ እቲ ካልእ። ነዚአን ከማልእ ዘይከኣለ ደሞክራሲያዊ ስርዓት ተኺለ ኣለኹ ክብል ኣይክእልን እዩ። ስለዚ ኣበባ ገሊፅክየን ነርኪ፣ ሳማራይዝ ጥራሕ እየ ገይረ። ሕራይ፣ የቐንየልና ብኩሉ ተንቲንኩም ኢኹም ብዝግባእ። ክቡራት ተኸታተልቲ፣ ሓንሳብ ናይ 2 ደቂቕ ዕረፍቲ ክንገብር ኢና፣ ክንምለሰኩም ኢና። የቐንየልና። ኩላትና ተኣኻኽብና ዘሕለፍናዮ ፍቕሪ ማዕና ንግዜ እዩ ነይሩ ከይተፈላለና፣ ከምዚ ሎሚ ዝፈርና ንግዜ እዩ ነይሩ ከይተፈላለና፣ ከምዚ ሎሚ ዝፈርና። ኣብ ሎሚ ንኾይ ንገዛና ክዝክራ ሕንቕንቕሎን ንብዓተ ይፀርር። ገዛና፣ ገዛና። ኣብ ሎሚ ንኾይ ንገዛና ክዝክራ ሕንቕንቕሎን ንብዓተ ይፀርር። ገዛና፣ ገዛና። ሃውዘል ሓሳባት ባሕሪ ማዕበል ሕወት ሎሚ ኮይኑ ይራየኒ ብእምረይ ናወት። ሃውዘል ሓሳባት ባሕሪ ማዕበል ሕወት ሎሚ ኮይኑ ይራየኒ ብእምረይ ናወት። ኣብ ማእከል ገዛ ናብ ኣሕዋተይ ከቢበ ለዋሃት ኣሕዋት ወንሞዶ ተቐሪበ። ገዛና፣ ገዛና። ኣዊልና ክንስሕቕ ብፍቕሪ ብሓደ ምስ ክትሰምዖ ዘይምኖ ጥዑም ዕላላት። ኣዊልና ክንስሕቕ ብፍቕሪ ብሓደ ምስ ክትሰምዖ ዘይምኖ ጥዑም ዕላላት። ገዛና ህይወት ገዛና ናፊቐዮ ህይወት ገዛና። ገዛና ህይወት ገዛና ገዛና ኩላትና ተኣኻኽብና ዘሕለፍናዮ ፍቕሪ ማሚቕና ግዜ እዩ ነይሩ ከይተፈላለና፣ ከምዚ ሎሚ ዝፈርና ግዜ እዩ ነይሩ ከይተፈላለና፣ ከምዚ ሎሚ ዝፈርና። ሰላም ሰላም ክቡራት ተኸታተልቲ፣ ተመሊስናኩም ኣለና። ነቲኦም ካልኦት መንእሰያት ንኽመሃሩ ሸር እንድሕር ጌርኩሞ ዝበለፀ ነይሩ። ሓንቲ በይ ኣብ ኮመንት ዝፀሓፈለይ ኢሳያስ ተስፋይ ሰሊኒ፣ good to see you፣ ኣብዚ ክርእየካ ምኽኣለይ ብጣዕሚ ደስ ዝብለኒ። ደቂ ኣምሓራ መዓበይቲ ስለ ዝኾንና ማለት እዩ። እንታይ ኢሉ፣ "I have a good about ባይቶ town, call me" ኢሉ እዩ ቴሌፎን ሂቡኒ ነይሩ። ኣብዚኣ ምድዋል ኣይጀመርናን ኣጋጣሚ፣ ካልእ መዓልቲ ግን ጋሻ ጌርና ዓዲምና ከነምፃካ ብጣዕሚ ደስ ዝብለኒ። ከምኡ ክንገብር ክንፍትን ኢና ማለት እዩ። ንሎሚ ዘይምድዋለይ ግን ይቕሬታ ይሓትት። ንዝመፅእ ቀዳም ክንዕድሞ ንኽእል ኢና፣ ከካፍለና ርእይትኡ። በቃ ኢሳያስ ተስፋይ፣ እዚኣ እንድሕር ሰምዓ ኣለኻ፣ ንዝመፅእ ቀዳም ደው ኢለ ክረኽበካ እየ፣ ቴሌፎንካ ሂብካኒ ኣለኻ። መፂኻ ክትምህር ንኣሕዋትካ እንድሕር ክኢልካ ብጣዕሚ ደስ እንዳበለና ማለት እዩ። እቲ ዝሃብኩሞ፣ ናብ ሕቶታትና ክንቅፅል፣ ዝሃብኩሞ መብርሂ መቸም ክደግሞ እንተፈቲነ ወይ ከዓኒ ከበላሽዎ እየ። ብዓብይኡ ግን ቸክ ኤንድ ባላንስ ከም ዘድልየና፣ ነቲ ዘሎ ስርዓት ክንቋፃፀሮ፣ ህዝቢ እዩ ክቋፃፀሮ ዝኽእል ኣብ ዝብል መደምደምታ እያ ወዲኣ መስለኒ። እቶም ክልተ ናይ ኣብ ሃገር ህንፀት ስትራተጂ ንብሎም መነመን እዮም ትብል? እስከ ኣበባ ናባኻ ክንምለስ። እቶም ክልተ ምሕደራ ሴንትራላይዝድ፣ ዲሴንትራላይዝድ፣ ምእኩል ዘይምእኩል ንብሎም ማለት እዩ። እቲ መንግስቲ ክበሃል ከሎ ከምዚ ክበሃል ፀንሐ፣ ከምኡ እውን ሳልሳይ ኣሎ ካብ ክልቲኡ ዘማልአ፣ ግን ብዝያዳ ሕጂ ናብቲ ምእኩልን ዘይምእኩልን ኢና ክንከይድ ማለት እዩ። እቲ ምእኩል ምሕደራ ዝበሃል ካብ ላዕሊ ንታሕቲ ጥራሕ እዩ ዝመፅእ እቲ ትእዛዝ። እቲ ቀንዲ ገባቲ ናይቲ ስርዓት እቲ ማእከላይ መንግስቲ ይኸውን ማለት እዩ። ትእዛዛት የመሓላልፍ። ሽዑ እቲ ህዝቢ ዝለሉ እንተኢልዎ ክሳዕ ክንደይ ንላዕሊ ኢና ንዘልል እምበር ስለምንታይ ኢና ንዘልል ክብል ዕድል የብሉን ማለት እዩ። ምክንያቱ ካብ ታሕቲ ንላዕሊ ዝኸይድ ርክክባት የለን። እቲ መብዛሕትኡ ትእዛዝ እዩ ካብ ላዕሊ ዝመፅእ ማለት እዩ። እቲ ህዝቢ ብዓቕሙ ብደረጅኡ እቲ ሕጂ ፀዊዕናዮ ዘለና ማለት እዩ፣ ዓዳዊ ምሕደራ፣ ባይታዊ ምሕደራ፣ ኣውራጃዊ ምሕደራ ዝብል እቲ ባህላዊ ፀኒሕ ንሱ ከማን ዕድል የለን ማለት እዩ። ንሶም ብዝዓቀኑልካ፣ ንሶም ብዝኣዘዙልካ፣ ንሶም ብዝመረፁልካ ኣስዮም ሰዱልካ ክዳን ወላ ፅበብካ ወላ ግፋሕካ ትክደኖ ጥራሕ እዩ ዘለካ፣ ካልእ ዘረባ የለን። ምክንያቱ እቲ ስልጣን፣ እቲ ምሕደራ፣ እቲ ዓቕሚ ብምሉኡ ኣብ ሓደ እቲ ማእከላይ መንግስቲ እዩ ወኒንዎ ዘሎ ማለት እዩ። ሕጂ እዚ እቲ ማእከላይ ምሕደራ ወይ ከዓ ምእኩል ምሕደራ ንብሎ ማለት እዩ። እቲ ምእኩል ስርዓተ ምሕደራ ንብሎ ማለት እዩ። እቲ ምእኩል ስርዓተ ምሕደራ ሕጂ የመሳስል እዩ። ስራሕ ሓደ ሓደ ግዜ ሓደ ትእዛዝ ስለ ዝኾነ እቲ ስራሕ ኣብ ግብሪ ይውዕል ይበሃል። ግን ድምፂ ናይ ህዝቢ፣ ድሌት ናይ ህዝቢ፣ ውሳኔታት ናይ ህዝቢ፣ ቃሕታታት ናይ ህዝቢ ዝደፈነ ስለ ዝኾነ ብፍፁም ዓይነት መንገዲ ኣብ ምዕባሊኡ ኢፊሸንሲ የብሉን ማለት እዩ። ኣድማዕነት የብሉን። ወላ ሓንቲ ኣድማዕነት የብሉን። ክሰርሕ እውን እንተሪኢኻዮ መጨረሻ እቶም ኣህዛብ ተወኒኖም እዮም ዝኸዱ። እቲ ምእኩል ስርዓተ ምሕደራ ትእዛዝ እዩ ዘሕልፍ፣ ይስራሕ ኣይስራሕ ነቲ ህዝቢ ኣይፈልጦን እዩ፣ ነቲ ህዝቢ ኣይሳትፎን እዩ። ናይቲ ህዝቢ ግደ የለን፣ ናይቲ ህዝቢ ርእይቶ የለን። እቲ መነባብርኡ ዝዓለመ ንኣብነት ብዓሳ ምግፋፍ ዝነብር ህዝቢ፣ ናቱ ባህሊ ዘለዎ፣ ናቱ ድልየት ዘለዎ ህዝቢ ድምፁ ርእይቱ ኣብ ግምት ኣይኣቱን እዩ። ንኩሉ ሓደ ዝኾነ ትእዛዛት ይመሓላለፍ። እቲ ከባቢታት ይስዓቦ ኣይስዓቦ፣ ይውደቕ ኣይውደቕ፣ ዓቕምታቱ ይሕይል ደሎ፣ ሚዛናቱ ናበይ ይኸይድ ኣሎ ዘስተባህለሉ የለን። ትእዛዛት ጥራሕ እዮም ዝተሓላለፉ። ኣብቲ እቲ ስልጣን፣ እቲ ዝዓብዩ ስልጣን እቲ ማእከላይ መንግስቲ ይወስዶ ማለት እዩ። ሕጂ እዚ ወላ ሓንቲ ካልእ መግለፂ ክንረክበሉ ይንኽእል ኢና። እንታይ ኢና ንብሎ? ጥራሕ ምልኪ እዩ ኢና ንብሎ ማለት እዩ። ሰብ ህዝቢ ይርገፅ ኣሎ። ህዝባዊ መንግስቲ ይኮነን። ምልኪ ኣብ ውሕዳት ተወሲኑ፣ ሰባት ርእይቶ የብሎምን፣ ሓሳብ ክህቡ ይክእሉ እዮም፣ ክቃወሙ ይክእሉ እዮም፣ ክሓቱ ይክእሉ እዮም፣ ንዖም ብዝመስሎም ምንብባር ክመሓደሩ ይክእሉ እዮም። እቲ ሕጂ ንብሎ ዘለና ማለት ህዝባዊ ዓዲ ባይቶ ንብሎ ዘለና እንታይ ማለት እዩ? ሕጂ ድምፅታት ናይ ህዝቢ፣ ስራሓት ናይ ህዝቢ፣ ባህሊ ናይ ህዝቢ፣ እምነት ናይ ህዝቢ፣ ሃይማኖት ናይ ህዝቢ፣ ባህሊ ናይ ህዝቢ ዋጋ ይወሃቦን እዩ ማለት እዩ። ኣብቲ ምእኩል ሃገራዊ ምሕደራ ዝበሃል ትእዛዝ ጥራሕ እዮም ዝመፁ። እቲ ትእዛዝ ከዓ ንህዝቢ ዝመሃሰሉ፣ ንህዝቢ ዘለለዩ፣ ንህዝቢ ድሌታቱ ኣብ ግምት ዘእተዉ ኣይኮኑን ማለት እዩ። ሕጂ ብኣንፃሩ ናበይ ንኸይድ? ሕጂ እቲ ዘይምእኩል እንታይ ማለት እዩ? እቲ ዘይምእኩል ማለት ህዝባዊ ምሕደራ ማለት እዩ። ህዝባዊ ምሕደራ ማለት እዩ። እቲ ህዝባዊ ምሕደራ እቲ ተመሊስና ንሪኦ እንታይ እዩ? እቲ ህዝባዊ ምሕደራ እቲ ህዝቢ ዘይምእኩል ትካላዊ ዲሞክራሲያዊ ሃገር ዝበሃል ሓደ ኣብዝሓ ህዝቢ ኣብዝሓ ድምፂ ዝሰምዕ ማለት እዩ። ኣብዝሓ ህዝቢ ዝሰምዕ፣ ምርጫታት ናይ ህዝቢ ዝሰምዕ፣ እቲ ህዝቢ ክቕይር ክልውጥ ምሕደርኡ መሰል ዘለዎ ማለት እዩ። ትካል ዘለዎ፣ ዲሞክራሲ ዘለዎ ማለት እዩ። ሕጂ እቲ ህዝቢ ይመርፅ፣ ይውስን። ኣብ ገለገለ እዋናት እውን ሃገራዊ ቅልውላው ተፈጢሩ እቲ መንግስቲ ከምቲ ዝድለ እንተዘይከይድ ኮይኑ ይፅውዕ ማለት እዩ። ህፁፅ ኣኼባታት ይፅዋዕ፣ ህፁፅ ለውጥታት ይግበር ማለት እዩ። መን እዩ ሕጂ ነዚ ዝገብሮ? ህዝቢ እዩ ማለት እዩ። እቲ ህዝቢ ይገብሮ። እቲ ህዝቢ፣ እቲ ድምፂ ናይቲ ህዝቢ መተሓላለፊ ስለ ዘለዎ ኣብቲ ዘይምእኩል ምሕደራ እዚ ዓይነት ዕድላት ኣለዎካ። ዋንዎ ኢኻ ነቲ ሃገር፣ ዋንዎ ኢኻ ነቲ ሕጊ። እቲ ሕጊ ንስኻ ኢኻ ትሰርሖ፣ ንስኻ ኢኻ ትቋፃፀሮ ማለት እዩ። ኣብቲ ዘይምእኩል ምሕደራ ማለት እዩ። ሕጂ ካብ ላዕሊ ናብ ታሕቲ ዝኸይድ ዘይኮነስ ካብ ላዕሊ ናብ ታሕቲ መፅ እንድዩ፣ ካብ ታሕቲ ከዓ ናብ ላዕሊ እቲ ዋና እቲ ብታሕቲ ዘሎ፣ ብታሕቲ ተባሂሉ ዝፅዋዕ እቲ ህዝቢ ዋና ናይቲ ትካል እዩ ማለት እዩ። ዋና ናይቲ ሃገር እዩ ማለት እዩ። ንምዕባሊኡ፣ ንትምህርቱ፣ ንምንብባሩ፣ ንምርጭኡ፣ ንውክልንኡ፣ ንመነባብርኡ ዝመስል፣ ንባህሉ ዝመስል፣ ንውክልንኡ ዝመስል፣ ንዓቕምታቱ ዝመስል ብመንገድታት ናይ ፅላት ምሕደራ። ሕጂ እቲ ዘይምእኩል ሰለስተ ፅላት እዩ ዝህልዎ። እቲ ምእኩል ሓደ ፅላት እዩ ዘለዎ፣ ካብ ላዕሊ ንታሕቲ ጥራሕ እዩ ዝኸይድ። እቲ ሓደ ግን ካብ ዓዲ ጀሚሩ፣ ኣብ ባይቶ ጀሚሩ፣ ኣብ ኣውራጃ ጀሚሩ፣ ሕጂ ኩሉ እዚ ዕድላት ኣለዎ እቲ ህዝቢ ማለት እዩ። በቲ ዝለመዶ፣ በቲ ባህሉ፣ በቲ ንብረቱ፣ በቲ ዝመስሎ፣ በቲ እሱ ዝፈልጦ፣ በቲ ንዕኡ ዝምእምኦ ክምዕብል ዕድል ይህቦ ማለት እዩ እቲ ዘይምእኩል ምሕደራ ዝበሃል። እዚ ከዓኒ እቲ ምእኩል ንብሎ ሕጂ እንታይ እዩ? ትካላዊ ዲሞክራሲያዊ ምሕደራ ማለት እዩ። ትካላዊ ዲሞክራሲያዊ ምሕደራ ብካልእ ኣዘራርባ እንታይ ማለት እዩ? ህዝባዊ መንግስቲ ማለት እዩ። ህዝቢ ማለት መን እዩ? ህዝቢ ስድራ እያ ህዝቢ፣ ዓዲ እያ ህዝቢ፣ ዞባ እዩ ህዝቢ፣ ኣውራጃ እዩ ህዝቢ። ነዚአን ሒዛ እያ ሃገር ትስራሕ ማለት እዩ። ነዚአን ሰሚዓ፣ እዚአን ዝወሰንኦ፣ እዚአን ንዕአን ዝሰማምዐን ዝምእመን፣ ብትምህርቲ ደረጃ ይኹን፣ ብመነባብሮ ደረጃ ይኹን፣ ብሕክምና ደረጃ ይኹን፣ ብምዕባለ ደረጃ ይኹን፣ ብውነና ናይ ገዛእ ርእሳተን ንብረትን ሃብትን ኣብ ውሽጠን ዝርከብ ንሰን ባዕለን ዓቂደን ንህዝበን ከመሓድርኦ ይግበር ማለት እዩ። እቲ ዘይምእኩል ትካላዊ ምሕደራ ነዚታት ዘማልአ እዩ ማለት እዩ። ዲሞክራሲያዊ ተባሂሉ ከዓ ኣብ ዓለም ይስርሓሉን ይፍለጥን ማለት እዩ። ኣብቲ ዘይምእኩል ትካላዊ ዲሞክራሲያዊ ምሕደራ እቲ መብዛሕትኡ ዓለም ዝመሓደረሉ ዘሎ ማለት እዩ። ህዝቢ ነቒሑ፣ ማዕቢሉ፣ ለዊጡ ርእሱ፣ ኣተሓሳስቡ፣ ዓቕምታቱ ኣሕይሉ። ዓቕምታት ምሕያል ማለት እንታይ ማለት እዩ? ሕጂ ብዝያዳ ትምህርቲ። ሕጂ ኣብዚ ናይ ዘይምእኩል ትካላዊ ምሕደራ እዚታት ይካየድ ኣሎ። ንኣብነት ሕጂ ዓንተ እንታይ ይብል ነይሩ ሰንጋል? መሰል ኣለካ ይብሉካ እሞ፣ እቲ መሰል ግን ገሌኻ ትኽእሎ፣ ገሌኻ ካብ ዓቕምካ ንላዕሊ ክኸውን እዩ። እቲ መሰል ተዋሂብካ ኢኻ፣ ግን እቲ መሰል ሓደ ሓደ ግዜ ዓቕምታት ምስ ዝሓፅረካ፣ ነዚ ሕጂ ነዚ ዘመዛዝን እቲ ማእከላይ መንግስቲ ይኸውን ማለት እዩ። እዚ ምሕደራ እዚ፣ እዚ ቦታታት እዚ፣ ዞናታት እዚ ኣብ ዓቕምታት ናይ ምሕያል ዓቕምታቱ ከመይ ይካየድ ኣሎ? እንታይ ዓይነት ኣሎ መምዘኒ? ኣብ ትምህርታዊ ድፍኢቱ ድሒሩ ድዩ ዘሎ ቀዲሙ? ኣብ ናይ ጥዕና ቁፅፅሩ ከመይ ከይዱ ኣሎ ተባሂሉ እቲ ህዝቢ ናቱ ባዕሉ እውን ስለ ዝውስን ማለት እዩ። ኣብቲ ዘይምእኩል ትካላዊ ምሕደራ፣ ኣብቲ ዘይምእኩል ትካላዊ ምሕደራ ሕጂ እንታይ እዩ ዝኸውን? ዓዲ ነብሳ ትኽእል፣ ዓዲ ነብሳ ትኽእል፣ ብፀጥታ ነብሳ ትኽእል፣ ብማእቶት ነብሳ ትኽእል፣ ብሽግራት፣ ኣብ ዓዲ ዝፍጠሩ ሽግራት ነብሳ ትኽእል። ሒዛቶ ናብ ላዕለዋይ ቤት ፍርዲ፣ ናብ መንግስቲ ቢሮክራሲ ኮለል ክትብል ኣይውዕልን እዩ ሓረስታይ። ናቱ ምሕደራ ናቱ መጣጥን ኣለዎ። ከምቲ ክበሃል ፀንሐ፣ ንዕኡ ክትውስኸሉን ክተማዕብሎን ሓደ ሓደ ድኻማትን ሽግራትን ስለ ዝህልዎ ማለት እዩ። ፆታዊ ፅቕጠታት ስለ ዝህልዎ፣ ፀኒሑ ኣተሓሳስባታት ስለ ዝህልዎ፣ ፅበት እውን ኣብ ገለገለ እዋናት ስለ ዘጋጥሞ፣ ነዚ ሕጂ እቲ ህዝቢ፣ እቲ ስርዓት እንታይ ድገብር? ዓቕምታት ህዝቢ ምሕያል ማለት እዩ። ወዲ ሰብ ዓቕሚ ኣለዎ ትብሎ፣ ሰልዲ ኣለዎ ጥራሕ ኣይኮነን። ሰልዲ ዝሰርሕ ነይሩ ትኸውን ንትራምፕ ምሰራሓሉ። ትራምፕ ናይ ሓንጎል ድኽነት ኣለዎ። ገንዘብ ኣለዎ፣ ናይ ሓንጎል ድኽነት ግን ኣለዎ። ሕጂ ከምዚኦም ዝዓይነቱ ዜጋታት ኣብቲ ሃገር ከይህልዉ ዓቕምታት ናይቲ ህዝቢ፣ ተሓሳስባታት ናይቲ ህዝቢ፣ ድሌታት ናይቲ ህዝቢ ከመይ ገይሩ ዓቢ፣ ከመይ ገይሩ ምዕብል፣ ነዚ ይቆፃፀር ማለት እዩ። እቲ ዘይምእኩል ምሕደራ ዝበሃል ኣበይ ይኸይድ? ኣብ ታሕቲ ይወርድ፣ ኣብ ዓዲ ይወርድ። ሓንቲ ዓዲ ሕጂ ከይዳ ዞባ ኣውራጃ ዓዲ ቀይሕ ድዩ ዘሎ ምሕደራና ንዑና ይብሉ። ዓዲ ቀይሕ ኣብዛ ዶብ ተሰሓሒብና እንዲና ዘለና ኣይብልን እዩ። ናቱ ኣለዎ፣ ናቱ መምርሒ፣ ናቱ መሳርሒ ኣለዎ። ትገድፎ ኢኻ፣ ምትእትታው የብሉን። ጥራሕ ኣብኡ ካብ ዓቕሙ ዝኾኑ ፀገማት ምስ ዘጋጥምዎ ናበይ ይኸይድ? ሽዑ ናብ ዞባ ወይ ኣውራጃ ይኸይድ ማለት እዩ። ንሳቶም ሃገራዊ ጠንቂ ዘምፅእ ሽግር እንተተፈጢሩ ኮይኑ፣ ነቲ ሃገር ስግኣት ዘምፀላ ፀገማት ተፈጢሩ እንተኮይኑ፣ እቲ ሃገር፣ እቲ ማእከላይ መንግስቲ ዝበሃል ማለት እዩ። እቲ ማእከላይ መንግስቲ ዝበሃል ስልጣን ንዑ ይኮን፣ ስራሕ ቀሊሉ እዩ ዘሎ። ሕጂ ዓዲ ናታ ትገብር፣ ዞባ ናታ ትገብር፣ ኣውራጃ ናታ ትገብር፣ ኩላ እተን ኣገደስቲ ዝበሃላ ንደቂ ሰባት ዘድልያ ዕብየት ከይቋርፅ፣ ትምህርቲ ከይደክም፣ ሕክምና ከይድሕር፣ ዓቕምታት ናይ ደቂ ሰባት ከይዕፆ፣ እንደገና ደቂ ሰባት ኣብ ዓለም ዘሎ ህልው ኩነታት ክፈልጡ፣ ኣብ ከባቢኦም ኣብ ሃገሮም ዘሎ ህልው ኩነታት ክፈልጡ፣ ኩሎም እዞም ዓቕምታት እዚኣቶም ተሰሪሑሎም ኣሎ ማለት እዩ። ኣብዚ እዋን እዚ ሕጂ እንታይ እዩ ዝግበር? እቲ ስልጣን፣ እቲ ሓይሊ፣ እቲ ስራሓት ማለት እዩ ንዓና ፀኒሑና እዩ። ኣብ መብዛሕትኡ ግዜ ኣብ ዓዲ ሲ ክንደይ ምሕደራታት እዮም ዘለዉ፣ ነብሶም ክኢሎም ዓርቁ፣ ንኣብነት መውስቦታት ክገብሩ ከለዉ ናቶም ሕጊ ኣለዎም። ስርዓት ቀብሪ ክገብሩ ከለዉ ናቶም ሕጊ ኣለዎም። ባህላዊ ምንብባር ኣለዎም። ነዚ ተመርኪስካ ኣብኡ ሓደ ሓደ ድሕረታት ኣጋጢሞም እንተኮይኖም ናይ ምምሕያሽ፣ እቲ ምምሕያሽ ከዓ እዚ ግበር በዚ ኺድ ዘይኮነ ብዓቕምን ብምሕያል ትምህርትን እዩ ክፅረግ ዝኽእል ማለት እዩ። ወዲ ሰብ ምስ ማዕበለ፣ ወዲ ሰብ ምስ ሰልጠነ፣ ብኣተሓሳስብኡ ምስ ዓበየ፣ ኣድላይን ዘየድላይን ነገር ባዕሉ ክውስን ስለ ዝኽእል ማለት እዩ። ኣበየ ሓይልኻ ድኸውን ሕጂ? ዓቕምታትን ሓይልን ናይቲ ህዝቢ፣ ትምህርቲ ናይቲ ህዝቢ፣ ብጥዕና ከይጉዳእ። ከምዚ ሕጂ ቀሬዛ ተሰኪምካ ሃገር ኣላትኒ እንዳበልካ ኣብ ቀሬዛ ተሰኪሞም ንሱዳን እዩ ዝመፅእ ህዝቢ ኤርትራ ክመውት፣ ኣብኡ ሬስኡ ከርሕቕ። እዚ ዝዓይነታ ሃገር እያ ዘላ ማለት እዩ። ኣብዚ ሕጂ ምዕባለ ናይ ጥዕና፣ ምዕባለ ናይ ትምህርቲ፣ ምዕባለ ናይ ኢኮኖሚ፣ ዓቕምታት ናይ ህዝቢ፣ እዚኦም ዝኣመሰሉ ነገራት ይፍጠሩ ማለት እዩ ኣብቲ ዘይምእኩል ምሕደራ፣ ኣብቲ ዘይምእኩል ትካላዊ ዲሞክራሲያዊ ምሕደራ ዝበሃል ማለት እዩ። እቲ ምእኩል ከምቲ ዝበልና እዩ። በቃ ዘይሩ ዘይሩ ድሕረት እዩ፣ ሓይሊ እዩ፣ ትእዛዝ እዩ ማለት እዩ። ዳርጋ ሙሉእ ብሙሉእ ምልኪ እዩ። ህዝቢ ዋና ሃገሩ ኣይኮነን፣ ዋና እቲ ስርዓት ኣይኮነን። እቲ ምእኩል ዝበሃል ማለት እዩ። እቲ ዘይምእኩል ስርዓተ ሕጊ፣ ስርዓተ መንግስቲ ግን እንታይ እዩ ዝገብር? እዚ ንብሎ ዘለና እዩ ማለት እዩ። እዚ ንብሎ ዘለና ዓዲ ኣብ ግምት ዘእተወ፣ ባህሊ ኣብ ግምት ዘእተወ፣ ሃይማኖቱ ግምት ዘእተወ፣ ሃይማኖቱ ዘይብሕጉግ፣ ልምዱ ዘይብሕጉግ፣ መነባብርኡ ዘይብሕጉግ፣ እዚ ተመስሪቱ፣ እዚ ዓቂቡ ክምዕብለላ ዝኽእል ዓለም ክፈጥር እቲ ህዝቢ። ቀንጢጥካ ኣይኮነን ሓደ ህዝቢ ዝምዕብል፣ ኣዳናጊርካ ኣይኮነን ሓደ ህዝቢ ዝምዕብል። ርእሰ ምትእምማን ሃገረይ ዝብላ ርእሰ ምትእምማን ክፈጥር እንተኮይኑ እቲ ህዝቢ መንነቱን እንታይነቱን ኣግሂዱ ክዛረበሉን ፍልልያቱ ክነግርን ክበቅዕ ኣለዎ ማለት እዩ። ትብዓት ክህልዎ ኣለዎ፣ ንቕሓት ክህልዎ ኣለዎ፣ ዓቕሚ ክህልዎ ኣለዎ እቲ ህዝቢ ማለት እዩ። ሕጂ እቲ ማእከላይ ስርዓት ሕጊ ወይ ከዓ እቲ ማእከላይ እቲ ዲሰንትራላይዝ ንብሎ፣ እቲ ዘይምእኩል፣ ሶሪ፣ ይቕሬታ፣ እቲ ዘይምእኩል ስርዓት፣ ዲሞክራሲያዊ ስርዓት ሕጊ ንብሎ እዚ የማልእ ማለት እዩ። እዚ የማልእ ህዝባዊ እዩ ከዓ ይበሃል፣ ዲሞክራሲያዊ እዩ ከዓ ይበሃል፣ ሕጋዊ እዩ ከዓ ይበሃል ማለት እዩ። እዚ ሕጂ እንታይ እዩ? ደቂ ሰባት ኣብዛ ሃገር እዚኣ ኩሉ መሰሎም ዝተዋህቦም እዮም። ንሳቶም ድምፂ ኣለዎም፣ ንሳቶም እዮም ሓይሊ። እቲ መንግስቲ ብናይቶም ኣህዛብ ምእዘዛ እዩ ዝነብር። ኩሎም፣ ሕጂ ንኣብነት ኣብቲ ንጠቕሶ ማለት እዩ። እንታይ ንጠቅስ? ወል ዲሞክራሲ ብዝሒ ድምፂ እዩ ንብል። ዲሞክራሲ ብዝሒ ድምፂ እዩ ክንብል ከለና ግን ንውሕዳት ብማይኖሪቲ ዝልለዩ ዝረግፅ ማለት ኣይኮነን። ማይኖሪቲ ከይሻቐል፣ ማይኖሪቲ ከይፈርሕ፣ ማይኖሪቲ ከይሰግእ ብርቱዕ ሓለዋ ክግበር እውን ክኽእል ኣለዎ ማለት እዩ። ደቂ ሰባት ብጉጅለ ክሓስቡ፣ ብማይኖሪቲ ክሓስቡ፣ መሰላቶም ከይግሃስ፣ ዓቕምታቶም ከይጓሓፍ፣ ልምድታቶም፣ ባህሎም፣ ሃይማኖቶም ከይርገፅ፣ እዚ ኩሉ እቲ መንግስቲ ባላንስ ዝገብሮ ማለት እዩ። እቲ ዘይምእኩል ስርዓተ ምሕደራ፣ ኣብቲ ናይ ዘይምእኩል ስርዓተ ምሕደራ ሕጂ እቲ መንግስቲ እንታይ ግድኡ? ይቆፃፀር ጥራሕ እዩ። እዚ ኣውራጃ ሰንሒት ብትምህርቲ ከመይ ኣሎ ዓቕምታቱ? ብዓቕምታት ምሕያል ከመይ ኣሎ? ኣብ ኢኮኖሚ ከመይ ኣሎ? ሕርሻታቱ ከመይ ማዕቢሉ ኣሎ? መምዘኒ መዐቀኒ፣ ባላንስ መግበሪ መዐቀኒ ይገብር እቲ ማእከላይ መንግስቲ ማለት እዩ። እንታይ መዐቀኒ እዩ? ንኣብነት ሕጂ ሓበራዊ ዝኾነ ናይ 12th ግሬድ ናይ ማትሪኩሌሽን ገለ ይወሃብ ማለት እዩ። ሕጂ እተን ውሒድወን ኣሎ፣ ተዳኺመን ኣለዋ፣ ብትምህርቲ ድሒረን ኣለዋ ዝበሃላ ምሕደራታት ኣብኡ እንታይ ክመሓየሽ፣ እንታይ ክፅዕቕ ከም ዘለዎ፣ እንታይ ክመሓደር ከም ዘለዎ ከዓ ኣተኩሮ ይግበር ማለት እዩ። ኣተኩሮ ይግበር። ኣብዚ ሕጂ እቲ ሃገር እዚ ኩሉ ተደሚሩ እዩ ሓንቲ ሓያል ሃገር ተሰሪሓ ኣላ ንብላ። ሓንቲ ሓያል ሃገር ዝገበራ መን እዩ? ዓቕምታትን ክእለታትን ናይቲ ህዝቢ እዩ ማለት እዩ። መሰላቱ ካብ ዓዲ ጀሚሩ ተባሕጎገን ኣብ ዓዲ ክውስን ዕድል ኣለዎ። ክፋታሕ፣ ክምርዖ፣ ክቐብር፣ ባህሉ ከኽብር፣ እምነታቱ ክሕሉ፣ እዚኦም ዘይትንከፉላ ሃገር ክትፍጠር፣ ፍልልያቱ፣ ኣከዳድንኡ፣ ኣለባብስኡ፣ ብኩሉ ዓይነት መንነቱ፣ እንታይነቱ ሰጋእ ዘይብለሉ ምሕደራ ክፍጠረሉ ማለት እዩ። ካልኣይ ሙሉእ ዕድላት ክወሃቦ። ሕጂ እዚ እቲ ማእከላይ መንግስቲ እንታይ ይኸውን ማለት እዩ? ፅፈት ኣሎ። ሕጂ ብዚ ኢፊሽንሲ ኣሎ፣ ኢፌክቲቭነስ ኣሎ፣ ኢፊሽንሲ ከዓ ኣሎ ማለት እዩ። ኩሉ ብስሉጥ ይኸይድ። እቲ ስራሕ ናይ ምምቕራሕ ተወሲዱ ኣሎ። ሃገሩ፣ ወዲ ሃገር ነታ ሃገሩ ናተያ እዚኣ፣ ብፅሒተያ፣ ዋና ኣነ እየ። ድምፂ ኣለኒ እዚኣ፣ ክቕይር ይኽእል እየ። በቲ ዝመስለኒ ክነባበር ይኽእል እየ ኢሉ ዝተኣማመነላ ሃገር፣ ሰላም፣ ርግኣት፣ ፀጥታ ዝሰፈራ ሃገር ከዓ በዚ መጠን ትስራሕ ማለት እዩ። ሕጂ እቲ ዘይምእኩል ስርዓተ ምሕደራ፣ እቲ ዘይምእኩል ስርዓተ ምሕደራ እንታይ ዘማልአ እዩ? ኩሉ ግዜ ምእኩልን ዘይምእኩልን ክንብል ከለና እንታይ ዘማልአ እዩ? እቲ ዘይምእኩል ንምግላፅ ዝኣክል እየ፣ ኣብዚኣ ሓሳበይ ክውድእ። የቐንየለይ። ኣረ፣ ሰንጋል ናባኻ ክነብላ። እቶም ክልተ ናይ ሃገር ህንፀት ስትራቴጂ መነ መን እዮም? እወ፣ ከምቲ ዝበለቶም ምእኩልን ዘይምእኩልን ስርዓተ ምሕደራ እንድዩ፣ ኣየናይ ኢኻ ትመርፅ እዩ። ብዙሕ ግዜ ውሑስ ዝኾነ ዴሞክራሲያዊ ስርዓተ ምሕደራ ከተረጋግፅ እንተ ደኣ ደሊኻ፣ ዘይምእኩል ስርዓተ ምሕደራ እዩ እቲ ዝበለፀ። ዝርዝራቱ ኩሉ ገሊፃቶ እያ። ምእኩል እንተኮይኑ ግን ዘይዴሞክራሲያዊ እዩ ኢልካ ጥራሕ ከተጠቓልል ግን ኣይትኽእልን ኢኻ። መብዛሕትኡ ግዜ ምልካዊ ስርዓት፣ ኩሎም ምልካዊ ስርዓት፣ ኩሎም ምልካዊ ስርዓት ምእኩል ዝኾነ ስርዓተ ምሕደራ እዮም ዝገብሩ። ምክንያቱ በታ ንሶም ዝደልይዋ ጥራሕ ህዝቢ ክኸይድ። ኣብ ገለ ገለ ዴሞክራሲያዊ ስርዓት ሰሪሕና ኢና ዝብላ ከዓኒ ምእኩል ከዓኒ ዝብላ ኣለዋ። እንታይ ፈሪሐን? ስለምንታይ? ሕጂ ኣብዚ ከከራኽር ይኽእል እንድዩ። ምእኩል ኮይኑሲ ዴሞክራሲያዊ ክኸውን ይኽእል ዶ ንዝብል፣ ኣብ ገለ ቦታ ክሰርሕ ይኽእል እዩ። ንኣብነት፣ ዳይቨርሲቲ ፍልልያት ዘይብሉ እንተ ደኣ ኮይኑ፣ ናይ ኣተሓሳስባ ፍልልይ፣ ናይ ባህሊ ፍልልይ፣ ናይ ቋንቋ ፍልልይ፣ ብዙሓት ፍልልያት ኣብ ዘይብሉ ሰዓት ዲሞክራሲያዊ ስርዓት ተኺልካሲ ምእኩል ክትገብሮ እውን ትኽእል ኢኻ። ምክንያቱ ፍልልይ የለን። ግን ስሉጥነትን ኣድማዕነትን ግን ከም ዘይምእኩል ክኾነልካ ግን ኣይክእልን። ምክንያቱ ንኩሉ ዓዲ ብምልእቲ ኣብ ሓደ ቆፎ ኣኪብካ ከተመሓድራ ኢኻ ትፍትን ዘለኻ። ንዓዲ ብምልእታ ንኩሉ ሽግርሲ በቃ ናብ ላዕሊ ክመፅእ ኣለዎ፣ ካብ ላዕሊ እዩ። ምምሕዳራት ክትተክል ትኽእል ኢኻ። እቲ ምምሕዳራት ግን ስልጣን፣ እቲ ዋና ስልጣን ናይ መንግስቲ እዩ፣ እቲ ማእኸላይ መንግስቲ እዩ ዘለዎ። ነተን ኣውራጃዊ፣ ወረዳ ምምሕዳራት ዝበሃላ እቲ ማእኸላይ መንግስቲ እዩ ስልጣን ዝህበን ማለት እዩ። ካብቲ ናቱ የካፍለን፣ እንተደልዩ ይህበን፣ ኣብ ዝደለዮ ሰዓት ከዓ ክሕድገን ይኽእል እዩ። ሕጂ እዚ ምእኩል ስርዓተ ምሕደራ እንዳተተኸልካ ዴሞክራሲያዊ ስርዓት ክተክል እየ ምባል ህዝባውነት ኢኻ ትገፎ ዘለኻ። ህዝባውነት ከተልብሶ እንተ ደኣ ደሊኻ ነቲ ዴሞክራሲያዊ ስርዓት ናይ ግድነት ዘይምእኩል ክኸውን ከሎ እዩ። ዘይምእኩል እንታይ ማለት እዩ? ብቅዋም ናይቲ ማእኸላይ መንግስቲ ስራሕ እንታይ እንታየን፣ ስልጣን እንታየን፣ ናይቲ ኣውራጃ ወይ ናይ ዞባ ስልጣን እንታየን ብኣዋጅ እቲ ማእኸላይ መንግስቲ ዘይሕድጎ። ናይ ባይቶ ኸ፣ ባይቶ ዓዲ ኸ ምሽ ተገድሰና ኣላ። ባይቶ ዓዲ ኸ ስልጣና እንታይ እዩ? ብቅዋም። ሕጂ ነዚ ሰለስቲኡ እቲ ስልጣን ተከፋፍሎ እንተ ደኣ ኣሊኻ ኮይንካ ዘይምእኩል ስርዓተ ምሕደራ ኢኻ ትገብር ዘለኻ። ዘይምእኩል ስርዓተ ምሕደራ ስለ ዝገበርካ ህዝቢ ኣብ ጉዳይ ሃገሩ ክዋሳእ፣ ትርጉም ዘለዎ ተዋስኦ ክገብር፣ ትርጉም ዘለዎ ውሳኔታት ወሲኑ ንዕኡ መጻኢ ዕድሉ ንክውስን ዝያዳ ዕድል ይኸፍት። ስለዚ ናይ ብሓቂ ዴሞክራሲያዊ ስርዓተ ምሕደራ ክተክል እንተ ደኣ ኢልካ ግን ብግብሪ እታ ዘይምእኩል ስርዓተ ምሕደራ ኢኻ ክትትከል ዘለካ። ሓንቲ ካብተን ናይ 1997 ትውቀሰላ እዚኣ እያ። ዴሞክራሲያዊ ስርዓት እንተክል ኢና እንዳተባህለት ምእኩል ከዓ ትገብሮ። ምእኩል እንተጌርካዮ ሓደጋ ኣለካ። እንደገና ናብ ምልኪ ናይ ምኻድ ሓደጋ ኣለካ። ምእኩል እንተ ደኣ ጌርካዮ ህዝባውነት ኣይተሳትፎን ኣለኻ፣ ኣይተልብሶን ኣለኻ። ምክንያቱ ህዝቢ ክሳብ ኣብ ዓዲ ጉዳዩ ባዕሉ ክውስን፣ መጻኢ ዕድሉ ባዕሉ ክውስን እውን ዕድል ኣይትህብን ኣለኻ። ሕጂ ኣብ ከም ሰዓት እንታይ እዮም ዝፈርሑ? ነቲ ፍልልይ እዮም ዝፈርሕዎ። ፍልልይ ኣሎ፣ መባኣሲ ክኸውን እዩ ፍልልይ፣ ሓደ መንግስቲ ኮይኑ ጥራሕ እዩ ክመርሓካ ዘለዎ ይብሉ። እዚ እንታይ እዩ? ነቲ ፍልልይ ከተመሓድሮ ምስ ዘይትኽእል ክትጭፍልቕ ምስ ትደሊ ጥራሕ እዩ። ስለዚ ብዙሕነት ኣለዋ ኤሪትራ። ኤሪትራ ብዙሕነት ኣለዋ። ኣብ ብዙሕነታ ከማንሲ ማይኖሪቲ ኣለውና። ማይኖሪቲ ካብ ብዝሒ ህዝቢ 1 ካብ 100፣ 2 ካብ 100፣ 3 ካብ 100 ዝኾኑ ኣለዉ። ናይዚኦም መሰል ክትሕሉ እንተ ደኣ ኮይንካ ብኣዋጅ ጌርካ ጥራሕ ኢኻ ኣይኮንካን መሰል ናይ ደቂ ሰባት ሓልየ ኣለኹ ትብል። ብግብሪ ክትሕሉ እንተ ደኣ ኮይንካ እዞም ማይኖሪቲ ትብሎም ዘለኻ ዓዲ ኣለዎም፣ ኣከባቢ ኣለዎም። ዓዶምን ኣከባቢኦምን ባዕሎም ከመሓድሩ ብቅዋም ክትፈቅድ ክትክእል ኣለካ። ሕጂ እዚኣ እንታይ እያ ትፈቅድ ዘላ? ዕብለላ ዝበሃል ተጥፍእ ኣለኻ። እቶም ብዙሓት ነቶም ውሑዳት መሰሎም ከይገፍዎም ኣብ ዓዶም ባዕሎም ክመሓድሩሉ ዝኽእሉ ኩነታት ትፈጥረሎም ኣለኻ። እዚኣ እያ እታ ዝበለፀት ስርዓተ ምሕደራ። ናይ ውፅዓት ድምፂ ክስማዕ ኣለዎ። ውፅዓት መፃኢ ዕድሎም ባዕሎም ክውስኑ ኣለዉ ትብል እንተ ደኣ ኮይንካ፣ ማይኖሪቲ ከዓ ኣብ ኤሪትራ ስለ ዘለዉ፣ ነዞም ማይኖሪቲ ፅቡቅ ጌርና ከነመሓድሮም እንተ ደኣ ኮይና፣ ዓዲ እንድያ፣ ነታ ዓዲ ብኣዋጅ ብቅዋም ስልጣን ክህልዋ ኣለዎ። መፃኢ ዕድላ፣ ኩነታታ፣ ዓዳ፣ ኣካይድኣ ባዕላ ከተመሓድር። ስለዚ ዘይምእኩል ስርዓተ ምሕደራ ምግባር ማለት እንታይ ትብል ነይራ? ኣብ ዝኾነ ዓድም ኣብ ዝኾነ ቦታ ዘይምእኩል ትገብሮ ሓደ ስሉጥነት ክህልወካ እዩ። ጉዳያት ኣብ ክንዲ ንላዕሊ ዝኸዱ፣ ካብ ታሕቲ ንላዕሊ ዝኸዱ፣ ኣብ ታሕቲ እንዳተወድኡ ይኸዱ። ቁሩባት ጥራሕ ናብቲ ማእኸል ይኸዱ እንዳበለ ይኸይድ። ስለዚ ስሉጥ ይኸውን። እቲ ምሕደራ ናይ መንግስቲ ስሉጥ ይኸውን። ብኣዋጅ ብቅዋም ግን ስልጣኖም ክትቦም ከለኻ እዩ ዝኸውን። እታ ካልኣይቲ ኣድማዒ ትገብሮ። ኣድማዒ ስለምንታይ ትገብሮ? ውሳኔ ማእኸላይ መንግስቲ ጥራሕ እዩ ዝውስን ነቲ ዓበይቲ ጉዳያት እንተ ደኣ ኢልካ፣ ነቲ ህዝቢ ናይ ብሓቂ ካብቲ ውሳኔ ተርሕቆ ኣለኻ። ወይ እቶም ዝወከልዎ ሰባት ጥራሕ ይወስኑ እንተ ደኣ ኢልካ፣ ኣብ መወዳእታ ወኪል እኮ ዋና ኣይኮነን። ዋና ናይ ጉዳይ እኮ እቲ ህዝቢ እዩ። ህዝቢ ኣብ ጉዳይ ሃገሩ ባዕሉ እውን ዝውስነሉ ባይታ ክትፈጥረሉ ክትክእል ኣለካ። ስለዚ ኣድማዕነትን ስሉጥነትን የመሓይሽ፣ efficiency and effectiveness ኢላ። ኣብ ርእሲኡ ግን እታ ዝዓበየት ብዙሕነት ኣብ ዘለዎ ሕብረተሰብ ነቲ ብዙሕነት ከተመሓድሮ እንተ ደኣ ኮይንካ፣ እሞ ከዓ ፍትሒ ዘለዎ ምሕደራ ከተካይድ እንተ ደኣ ኮይንካ፣ ዘይምእኩል ስርዓተ ምሕደራ ምስ ትህቦም፣ ህዝቢ ኣብ ቦታኦም ጉዳዮም ኣብቲ ዓዶም ባዕሎም ከም ዘመሓድሩ ክትገብር እንተ ደኣ ፈቲንካ፣ እዚኣ እያ እታ ፍትሓዊትን ደሞክራሲያዊትን ስርዓት ትበሃል። ስለዚ ክልተ ዓይነት እዩ ዘሎ። እቲ ዘይምእኩል ስርዓተ ምሕደራ እቲ ዝበለጸ እዩ። ስሉጥነት፣ ስሉጥ ይገብሮ ነቲ መንግስታዊ ምሕደራ፣ ኣድማዒ ይገብሮ። ምክንያቱ እቲ ህዝቢ ባዕሉ ወሲኑ ዝወሰኖ ክሕጎሰሉ እዩ። ካብ ላዕሊ ዝመፀሉ ግን ኩሉ ግዜ ፀቕጢ ኮይኑ እዩ ዝስምዖ። እታ ሳልሳይ ከዓኒ መሰል ማይኖሪቲ ራይት ክሕሉ እየ ዝብል ስርዓተ ምሕደራ ናይ ግድነት እዚ ዘይምእኩል ስርዓተ ምሕደራ፣ ዘይምእኩል ከማንሲ ንትኹል ሰለስተ፣ ማእኸላይ መንግስቲ፣ ዞባዊ ንበሎ ኣውራጃዊ፣ እንደገና ከዓ ባይቶ ዓዲ ብኣዋጅ ነናቶም ስራሕ ክፍፍልን ስልጣንን ክህልዎም ክኽእል ኣለዎ እያ። ስለዚ እቲ ህንፀት ሃገር ክልተ ዓይነት እዩ፣ ምእኩልን ዘይምእኩልን። እቲ ዘይምእኩል ጥራሕ እዩ ነዞም ሕጂ ክንገልፆም ዝፀናሕና ብልጫታት ከውሕዝ ዝኽእል። ኣረ፣ የቐንየልና ወተን ክልተ ገሊፅካየን ኢኻ። ምእኩልን ዘይምእኩልን ገሊፅኩመን ክልቴኹም። ዝያዳ ከዓ ኣበባ ዝገለፀቶ ከዓ ትካላዊ ኣሰራርሓ ምጥቃም ንስራሕ ዘቃልል ነገር እዩ ዝበለታ ዓባይ ነጥቢ እያ ማለት እዩ። ኩሉ ይቕርታ፣ ትካላዊ ዋላ ዘይምእኩል ኮይኑ፣ ከምዚ፣ እወ። ምእኩል ኮይኑ ትካላዊ እውን ክኸውን ይኽእል እዩ። ትካላዊ ማለት እንታይ ማለት እዩ? ኢንስቲቱሽናላይዝ ትገብሮ ኣለኻ ማለት እዩ። ግን ህዝባውነት ይጎድሎ እምበር ዋላ ትካላዊ እውን ክኸውን ይኽእል እዩ። ሕጂ ኣብ ትካላዊ ዓቕሚ እንድዩ ከመይ ጌርካ ሰሪሕካ ኣለኻ፣ ዋላ እቲ ምእኩል ዋላ እቲ ዘይምእኩል ክልቲኡ ትካላዊ ክኸውን ክኽእል ኣለዎ። ዴሞክራሲያዊ ስርዓት እንተ ደኣ ንብል ኣለና ኮይና፣ ትካላዊ ክኸውን ኣሎ፣ ቅዋማዊ ክኸውን ኣሎ፣ ብቅዋም ዝምራሕ ክኸውን ኣሎ፣ ህዝባዊ ቅዋማዊ ክኸውን ኣሎ ኢልና ኣለና። ዴሞክራሲያዊ ክኸውን ግን ዘይምእኩል እንተ ደኣ ጌርካዮ ናይ ሰለስቲኦም ኣካላት ናይ መንግስቲ፣ ንማእኸላይ መንግስቲ ስልጣኑ እንታይ እንታይ ምዃኑ ብሕጊ ተነፅረሉ፣ ብኣዋጅ፣ ብቅዋም። ዞባ ከዓ ናይ ገዛእ ርእሳ ስልጣን ይህልዋ። እቲ ማእኸላይ መንግስቲ ዘየሕድጋ ባዕላ ትመሓደረሉ፣ ባይቶ ጌራ ትመሓደረሉ። እንደገና እቲ ዓዲ ከዓኒ ባይቶ ጌራ ትመሓደረሉ። ሰለስተ ባይቶ ህልውካ ማለት እዩ። ናይ ዓዲ ባይቶ ኣሎ፣ ናይ ኣውራጃ በልዮ ናይ ዞባ ባይቶ ኣሎ፣ ማእኸላይ መንግስቲ ከዓ ባይቶ ኣሎ። ስለዚ ነናቶም ስራሕ ግን ብቅዋም ጌርካ ስልጣኖም ትህቦም። ሕጂ እዚ እንታይ እዩ? ነናቶም ስራሕ ስለ ዘለዎም እቲ ስራሕ ኣብ ሓደ ይእከብን ይሰልጥ። እቲ ስራሕ ነናቶም ስራሕ ክሰልጡ ይሰልጥ። ንኣብነት፣ ኣብነት ክገልጽ እየ። ባይቶ ዓዲ፣ ባይቶ ዓዲ ንመርዓ፣ ንባእሲ፣ ንናይ ቀብሪ ስነ ስርዓት ገለመለ ዝምልከት ዓዲ ጥራሕ እዩ ዝምልከተ። ብኸመይ ትመሓደር፣ መውስቦ ገለመለ ዝበሃል ንዕኡ ዝመሓደር ዘበለ ዓዲ ትሓዞ እንተ ደኣ ኢሉ ኣብቲ እዋን እቲ ማእኸላይ መንግስቲ ይኹን እቲ ዞባ ኣብ ኢዱ ኣየእቱን እዩ። ስለዚ ዝተባእሱ ሰባት እንተ ደኣ ኣልዮም ኮይኖም ኣበይ እዩ ዘተዓርቆም? እታ ባይቶ ዓዲ እያ ትውድኦም። ዝተዓርቕ ተተዓርቕ ስልጣን ኣለዋ፣ ፍርዳዊ ኣካል ትገብር፣ ብፍርዲ ይኸይድ። ሰብ ዝቐተለ ገለ እንተ ደኣ ኮይኑ ክሪሚናል ናብቲ ላዕለዋይ ኣካል ተሕልፎ። እቲ ካልእ ግን ኩሉ እቲ ደቀቕቲ ነገራት ባዕላ ተመሓድር፣ ክሳዕ ናይ መሬት ጉዳይ ገለመለ ባዕላ ተመሓድር። ዞባ ከ እንታይ ይሰርሕ እንተ ደኣ ኢልኪ፣ ብሕጊ ትምህርትን ምምዕባል ዓቕሚ ሰብ ይሰርሕ። ነተን ኩለን ኣብ ትሕቲኡ ዘለዋ ምምዕባል ዓቕሚ ሰብ ይሰርሕ። እንታይ ማለት እዩ ምምዕባል ዓቕሚ ሰብ? ናይ ትምህርትን ናይ ጥዕናን ከዓ ሓላፍነት ናቱ ይኸውን። ሕጂ እንታይ ይኸውን ኣሎ ኢኺ? እቲ ትምህርቲ ኣብ ክንዲ ኣብ ላዕሊ ጥራሕ ናይ ትምህርቲ ሓላፊ ጌርክ ነታ ዓዲ ብምልእታ ከመሓድር ንኩሉ ክርድኦ ኣይክእልን እዩ። ፍሉይነት ከዓ ኣለዎ። ኣብ ገምገም ባሕሪ ዘለዉ ካልእ ዓይነት ምምዕባል ዓቕሚ ሰብ የድልዮም። ኣብ ከበሳ ዘለዉ ፍልይ ዝበለ፣ ምክንያቱ ሕርሻን መጓሰን እዩ። ኣብ ገምገም ባሕሪ ዘለዉ ምስ ዓሳ እዮም። ስለዚ ነንዕኦም ዝኸውን ፍሉይነት ስለ ዘለዎ፣ ፍሉይነት ናይቲ ሕማማት ኣሎ። ኣብ ከበሳ ዘለዉ ዘጋጥሙ ሕማማትን ኣብ ገምገም ቀይሕ ባሕሪ ዘጋጥሙ ሕማማትን በበይኖም እዮም። ስለዚ እቲ ዞባ ክሕዞ ከሎ ይሓይሽ፣ ንጥዕናን ንትምህርትን። ሕጂ እንታይ ይኸውን? ዝያዳ ኣድማዒ ይኸውን፣ ድሓር ከዓ ስሉጥ ይኸውን። ስለዚ ኣድማዕነትን ስሉጥነትን ነረጋግፅ ኣለና ንብል ኣለና። እቲ ማእኸላይ መንግስቲ ከ እንታይ ስርሑ ይኸውን? ሃገር ካብ ግዳምን ካብ ውሽጥን ክመፅእ ንዝኽእል ናይ ፀጥታ ኩነታት የረጋግእ። ገንዘብ ባጤራ ገይሩ ኩልና ንሰርሓሉ፣ ኩልና ፅርግያታት ንኩልና ዘራኽብ፣ ናይ ቴሌኮሙኒኬሽን ንኩልና ዘራኽብ፣ እዚአን ጥራሕን ስራሕካ ኢሉ ወሃቡ። ስለዚ እቲ ማእኸላይ መንግስቲ እዚአን ጥራሕ ይሰርሕ። ትምህርትን ጥዕናን ከ እቲ ዞባታት ይሰርሕ። እቲ ካልእ ዝተረፈ ኸ ዓዲ ነቲ ካልእ ዝተረፈ ኸ ተመሓድር። ስለዚ ንሰለስቲኡ ነናቱ ናይ ስራሕ ምቅሊት እንተ ደኣ ጌርካሉ ብኣዋጅ እሞ ብቅዋም ዝፀደቐ እንተ ደኣ ኮይኑ ኣብ መወዳእታ ነናቱ ስራሕ ስለ ዝሰርሕ እቲ ምሕደራ ዝያዳ ስሉጥ ይኸውን፣ ዝያዳ ኣድማዒ ይኸውን፣ ዝያዳ ውርፁፅ ይኸውን፣ ህዝቢ ከዓኒ ይዓግብ ቀልጢፉ ኢና ንብል ዘለና። እወ፣ ንሳ እያ ገሊፃታ ነይራ ብልክዕ። ዓዲ ናይ ዓዲ እንድሕር ሰሪሑ፣ ኣውራጃ ናይ ኣውራጃ፣ ከምኡ እንዳበለ ሃገር ናይ ሃገር፣ ዞባ ናይ ዞባ ብሃገር ብሃገር፣ ንሳ እያ ብትኽክል እታ ገሊፃታ። ትካላዊ ግን፣ ትካላዊ ኣሰራርሓ ማለት ዋላ ኣብ ምእኩል ትካላዊ ኣሰራርሓ ክህሉ፣ ኦኬ። ዋላ ኣብ ምእኩል ኮይኑ ዴሞክራሲያዊ ክብለካ ክእል እዩ። ስለምንታይ ግን ዘይምእኩል ዘይገበረ? ባሕኑ እኮ ክዕምፅ ይደሊ ከም ዘሎ ጥራሕ ኢኻ ትርዳእ። ስለዚ ህዝባውነት ኣየልብሳን ኣሎ። ናይ ግድነት፣ ናይ ሓቀኛ ድልዱል ዝኾነ ውሕዝ ዝኾነ ዴሞክራሲያዊ ስርዓት ክተክል ግን ዘይምእኩል ስርዓተ ምሕደራ ጥራሕ እዩ ዝያዳ ውሕዝ ዝገብሮ። ኣብ ሃገርና ብዝያዳ ዘሎ ሕጂ ሕቶታት ምስ ተቕርብ ንዝኾነ ዝምልከቶ ኣካል፣ ንዝምልከቶ ኣካል ክንሓቶ ኢና። ዝምልከቶ ኣካል ኣየፍቀደን፣ ዝምልከቶ ኣካል ከምዚ እያ ዘላ። ህዝቢ ከሎ ክነሱ እቲ ዝምልከቶ ኣካል ማለት እዩ። ንሳ እያ እታ ዓባያ። ሕጂ ኣብዚኣ ምእኩልን ዘይምእኩልን ኣገባብ ኣሎ ኢልና ኣለና። ኣበባ ናባኺ ክምለስ፣ ኣየና እዩ ንሃገርና እቲ ኣዝዩ ጠቃሚ ኢልና ንሓስቦ ማለት እዩ? ካብቲኦም ክልቲኦም ስትራተጂ፣ ኣየኖት እዮም ንሃገርና ኤርትራ ወይ ከዓ ንምንታይ? ኣነ ኣቐዲመ ካብ መግለፂይ እቲ ምእኩል ከም ዘይፈትዎን ከም ዘይድግፎን ዳርጋ ኣብ መግለፂይ ነቲ ምእኩል እንታይ ማለት እዩ? ምእኩል እዚ ሕጂ ዘሎ እዩ ማለት እዩ። ከምዚ ክጥቀስ ፀንሐ፣ እዚ ሕጂ ዘሎ ስልጣን ኣብ ውሕዳት ተገቢቱ፣ ህዝቢ ከም ኣቕሓ ክጋላበጥ ንሪኦ ዘለና ህልው ኩነታት እዩ ማለት እዩ። ሓደ ንባዕሉ ኤርትራ ብብዙሕነት ትልለ ሃገር እያ። ብዙሕነታ ግን መርገም ከይመስል፣ ሓጢኣት ከይመስል ትዕድሎት ክንገብሮ ንኽእል ኢና እንተ ደኣ ኣሰራርሓ ፈጢርና ኣሎ ማለት እዩ። ብዙሕነታ ሃብታ፣ መልክዓ፣ ኩንነታ ክንገብሮ ንኽእል ኢና ማለት እዩ። እዚ ነዚ ዕድል ዝህበና ከዓ መን እዩ ማለት እዩ? እቲ ዘይምእኩል ስርዓተ ምሕደራ እዩ ማለት እዩ። እቲ ዘይምእኩል ስርዓተ ምሕደራ ነዚኣቶም እንዳዓቆበ፣ ነዚኣቶም ዋንነት ናይ ሃገሮም እንዳፍለጠ፣ ሰባት፣ ደቂ ሰባት በብዞንኦም በብዝምልከቶም፣ እዚ ሕጂ ክጥቀስ ዝፀንሐ ማለት እዩ። ካብ ዓዲ ጀሚርካ፣ ካብ ዞባ ጀሚርካ፣ ካብ ምሕደራ ጀሚርካ፣ ዋናታት ናይ ምሕደርኦም ኣብ ዝኾኑሉ እዋን እቲ ዘይምእኩል ስርዓተ ምሕደራ ነዚ እዩ ዝፈቅድ ማለት እዩ። እቲ ዘይምእኩል ስርዓተ ምሕደራ ሓደ ንባዕሉ እቶም ዜጋታት፣ እቶም ደቂ ሃገር ምስሎምን ባህሎምን ልምዶምን እምነቶምን ንኸይቅንጠጥ እኹል ዕድል ኣለዎም፣ ስግኣት የብሎምን። ዋናታት እሶም እዮም፣ እሶም ክመስሉ ይኽእሉ እዮም ኣብ ዘይምእኩል ስርዓተ ምሕደራ ማለት እዩ። እዚ ኣብ ግምት ዘእተወ ኮይኑ ንምዕባለ ናይ ዓለም ክወዳደሩ ከዓ ዕድል ዝህብ እዩ ማለት እዩ። እቲ ዝኾነ ይኹን ባህላዊ ምምሕያሽ፣ ገለ ተባሂሉ ናይ ሳዕስዒትን ገለን ዘይኮነ፣ እቲ ህዝቢ ዋና ህዝቢ ዋንኡ ናይ ኣብቲ ዓዲ ዋና እምነቱ፣ ዋና ባህሉ፣ ዋና መነባብርኡ፣ ዋና ፍልልያቱ ክኸውን ክኽእል ዘፍቅድ ሃገር ማለት እዩ። እዚ ሕጂ ሰንጋል ክጠቕሶ ዝፀንሐ ሕጋዊ ትካላዊ ኣሰራርሓ ዘለዎ ሃገር ማለት እዩ። ነዚ ዝፈቅድ ስርዓተ ሕጊ፣ እቲ ዘይምእኩል ስርዓተ ሕጊ፣ እቲ ዘይምእኩል ዲሞክራሲ ስርዓተ ሕጊ እዩ ማለት እዩ። ሕጂ ኩሉ ግዜ እቲ ንሽገር እንታይ እዩ? ብዙሕነት ኣለዋ ኤርትራ። ሽግራት ከጋጥማ እዩ። ፀገማት ብዙሕነታ እንተ ደኣ ኣመሓዲርናዮ ንኤርትራ፣ ብዙሕነታ ሃብታ፣ ብዙሕነታ ምዕባለኣ ክኸውን ይኽእል እዩ። ኣብዞም ዝማዕበሉ ሃገራት ብኣሰራርሖም ዝተኣማመኑ ሲ ካብ ካልእ ዓለም ዓቕምን ሓይልን ትሕዝቶን ዘለዎም ዜጋታት የምፁ። ኣብኡ ከለዉ ሲቲዘን ህብዎም ማለት እዩ። ኣብኡ ከለዉ ሲ ሲቲዘን ህብዎም። እንታይ እዮም እዚኦም ሕጂ? ዓቕምታት ናይቲ ሃገር ክምዕብል ብኣሰራርሖም ንሕና ደቂ ሃገር ከይተረፉ፣ እዚ ዝለዓለ ስልጣን ኣለዎ፣ እዚ ዝወሓደ ስልጣን ኣለዎ እንዳበልና ክንማጎት ንውዕል ማለት እዩ። ዓለም ከዓኒ ንሓይላን ንብቕዓታን ዓቕማን ክተዕቢ፣ እተን ምዕቡላት ሃገራት፣ ካብ ርሑቕ ዓለም ዘለዉ ኣህዛብ ዓቕሞም ክእለቶም ተመዚኑ፣ ይመፅዋ ነቲ ሃገር ማለት እዩ። ዓቕሚ ይፈጥሩላ፣ ሓይሊ ይፈጥሩላ፣ ስግኣት ኣይኮኑን ዝፈጥሩላ ማለት እዩ። ሕጂ ኣብ ምሕደራኻ እንተ ደኣ ፈሺልካ ኢኻ፣ ስግኣት እንዳፈራሕካ፣ ስግኣት እንዳፈራሕካ፣ ሽዕኡ ናበይ ኣቢልካ ኢኻ ትኸይድ? ኣብ ምልኪ፣ ኣብ ፅቕጠት፣ ኣብ ምቁፅፃር፣ ብዝተዓቀነልኩም ክትከዱ ኣለኩም ተባሂሉ፣ እቲ ሃገር ኣብ ሕምስምስ ይኣቱ ማለት እዩ። ስለዚ እቲ ኣነ ዝመርፆ እቲ ዘይምእኩል ስርዓተ ምሕደራ እዩ፣ እቲ ዘይምእኩል ዴሞክራሲያዊ ስርዓተ ምሕደራ እዩ ማለት እዩ። ሰባት ኩሉ ግዜ፣ ብፍላይ እኳ ኩሉ ግዜ ንዛረበሉ ኢና። ኤርትራ ስኒ ኣብ ገለ እዋን ሲ ዝከረኒ ሲ ኣብ በረኻታት ናይ ኤርትራ፣ ኣብቲ ሓረስቶት ዝነብሩሉ ገጠራት ናይ ኤርትራ ማለት እዩ፣ ይበኣሱ እሞ ሓደ ምሳር ሓደ በትሪ እኮ እዮም ሒዞም ዘለዉ ብኢዶም። ዝባን ገድሊ ኢለካ ኣለኹ እንድሕሪ ኢልዎ እቲ ሓደ ብረት እቲ መሳርያ ከለዎ ንዓኣ ሒዙ ከብከብ እንዳበሉ ናባኻ መፁ። ሕጂ ገርመካ ኢኖ ብከምዚ ዝመሓደር ህዝቢ ዋና እዩ ስኢኑ፣ ምሕደራ እዩ ስኢኑ እምበር ኣብ ዕግር ኣብ ዲስፕሊንድ ኮይኑ ክሓልፍ ዝኽእል ህዝቢ እዩ። ዕድል ጥራሕ ሃቦ፣ ምሕደርኡ ጥራሕ ኣመሓይሸሉ፣ ኣተኣማምኖ፣ ነብሱ ዝፈልጠላ፣ ነብሱ ዝፈጥረላ፣ ነብሱ ዝኾርዓላ ሃገር ክስርሓሉ ኣብ ዝኸኣለሉ እዋን፣ እዚ ከዓ ኩሉ ግዜ ብቃሕታ ብድልየት ዝመፅእ ነገር ኣይኮነን። ንኣብዝሓ ህዝቢ ዘለዎ ብብዝሕነት ዝልለ ሃገር ምሕደርኡ እንተ ደኣ ፀገም ኮይኑ እዩ። ወላ ኣብ ገለ እዋን እኮ ርኢና ኮይና፣ ዋላ በዓል ሶማልያ እኮ ሆሞጂነስ ሶሳይቲ እኮ እዩ ተባሂሉ። እዚ ሆሞጂነስ ሶሳይቲ ግን ክባላዕ ርኢናዮ። ኣብ ወረዳ ታሕቲ ኣብ ዓሌት ወሪዱ ክቃተል ርኢናዮ ማለት እዩ። ሕጂ እቲ ቀንዲ ነገር ንሓንቲ ሃገር ብዙሕነታ ፀገማ ኣይክኸውንን እዩ። ብዙሕነታ ሃብታ ፀጋኣ ምስላ ክኸውን ይኽእል እዩ። እቲ ቀንዲ ሽግር ዝኸውን ኣብ ሓንቲ ሃገር እንታይ እዩ? ምሕደራ እዩ። ምሕደራ፣ ኣካይዳ፣ ስልጣን ናይ መን እዩ? መሰላት ኣህዛብ እንታይ እዩ? ሓደ ህዝቢ እንተ ደኣ ኣቕሲንካዮ፣ እንተ ደኣ እቲ ሃገር ናተይ እያ፣ ዋና እያ ኣነ ኣብዚ ብፅሒታ ይገብር ኣለኹ፣ እዛ ሃገር እዚኣ ኸ ናተይ እያ እንተ ኢሉ፣ ይውስኸላ ጥራሕ እዩ፣ የድምቓ ጥራሕ እዩ፣ የዕብያ ጥራሕ እዩ። ነዚ ህዝቢ እዚ ግን ዕድላት ምስ እትህቦ እዩ ማለት እዩ። ዕድላት ድማ ዝፈጥረሉ እንታይ እዩ? እቲ ሕግን ሕጋውነትን እዩ ማለት እዩ። እቲ ኣሰራርሓ እዩ ማለት እዩ። እቲ ትካል ዘይኮነ እቲ መንግስታዊ ኣሰራርሓ፣ እቲ ዲሞክራሲያዊ ትካላዊ ንብሎ ዘለና እቲ ትካል ሕጋዊ ኣሰራርሓ ናይቲ ሃገር ዘይምእኩል ምሕደራ እንታይ እዩ ውፅኢቱ ማለት እዩ? ህዝቢ ዝተኣማመነላ ሃገር ሰጋእ ከይበለ፣ ብመንነቱ ከይተሰከፈ፣ ብሃይማኖቱ ከይረዓደ፣ ብምስሉ ከይረዓደ፣ ፋሕቲሩን ጫሕቲሩን ዓባይ ሃገር ክገብረላ ዝኽእል ጎደና ፅርግያ ኢኻ ትኸፍተሉ ማለት እዩ። ስለዚ ንኤርትራ ኣነ ከም ሓሳበይ ካልእ ከዋፃፅኣ ኣይክእልን እዩ። እቲ ዘይምእኩል ስርዓተ ምሕደራ ከዋፃፅኣ ክእል፣ ካብዚ ናብ ጎደና ሰላም፣ ጎደና ዕብየት፣ ጎደና ዴሞክራሲ፣ ጎደና ምትእምማን ገፃ ክትከይድ እንተኮይና፣ እቲ ዘይምእኩል ዴሞክራሲያዊ ስርዓተ ምሕደራ የዋፃፅኣ ዝብል ገምጋም እዩ ዘለኒ ብወገነይ። የቐነለይ። Thank you። ሰንጋል እውን ዳርጋ ተናኺፍካያ ኢኻ ዓንቶ እሞ ምናልባት ትምልኣላ ተለካ። ካብ ክልቲኦም ኣየናይ ስትራተጂ እዩ ፅቡቕ ንሃገርና? ስለምንታይ? ኣይኮነን ንኤሪትራ ሲ ነታ ንፈትዋ ዓድና፣ ነታ ንፀልዓ ዓዲ እንተትህሉ ከማን ዘይምእኩል ስርዓተ ምሕደራ ጥራሕ እየ ዝምነየሉ። ምክንያቱ ህዝባውነት ከተልብሳ ክትክእል ኣለካ። ህዝቢ ናይ ብሓቂ ኣብ ጉዳይ ዓዱ ኣብ መጻኢ ዕድሉ ክውስን እንተ ደኣ ኮይኑ ዘይምእኩል ስርዓተ ምሕደራ ምስ ተረጋገጸ እዩ። ኣይኮነን ዶ ከማና ብዙሕነት ኣብ ዘለና፣ ብዙሕነት ኣብ ዘለና እሞ መሊሱ ተደራቢ እዩ። ብዙሕነት ዋላ እንተዘይህልወና ግን እቲ ዘይምእኩል ስርዓተ ምሕደራ እሱ እዩ። ምክንያቱ እንታይ ናይ ዓንቶ ስሉጥነትን ኣድማዕነትን ከተረጋግፅ፣ ምሕደራ እኮ ሰብ ስሉጥ ውሳኔ ይደሊ ክሰልጠሉ፣ ሎሚ ከይዱ ጉዳዩ ተወዲኣትሉ ክኸይድ፣ እታ ውሳኔ እቲኣ ከዓኒ ከተዕግቦ ይደሊ። እዚኣ እኳ እያ ስሉጥን ኣድማዕን ዝኾነ ውሳኔ ይደሊ። ስለዚ እዚኣ ከተረጋግፃ ትኽእል ብካልእ ኣማራፂ ክትመፅእ ኣይትኽእልን እያ። ዘይምእኩል ስርዓተ ምሕደራ ምስ ትኽተል ጥራሕ። ስለዚ ኣብ ኤሪትራ ንተኽሎ ስርዓት ቁርዑይ ስርዓት ምሕደራ እንተ ደኣ ኮይኑ፣ ህዝቢ ክማረር ዘይንደልዮ እንተ ደኣ ኮይኑ፣ እታ ዘይምእኩል ስርዓተ ምሕደራ ኣጸቢቓ ናብ ሰለስተ ደረጃ ዝተኸፋፈለት ስርዓተ ምሕደራ ከነረጋግጽ እንተ ደኣ ዘይክኢልና፣ ህዝብና እንዳንረኸየ ጥራሕ እዩ ክነብር ዝኽእል። ቀዳመይቲ፣ ከምታ ኣበባ ሓብተይ ዝበለቶ፣ ፍሉይነት ጸጋ ዶ መርገም እንድዩ? ከተመሓድሮ እንተዘይክኢልካ መርገም እዩ። ምክንያቱ ክትበኣስ ጥራሕ ኢኻ ትነብር፣ ክትፈላለ ጥራሕ ኢኻ ትነብር። መፈላለዪ ነጥቢ ኮይኑ እኳ ንዘይምርዳእ ጥራሕ ኢኻ ትነብር። ኣብቲ ስርዓት ትገብሮ ዘለኻ ንስኻ ግን ፍትሕን ማዕርነትን ከተንግስ እንተ ደኣ ክኢልካ ግን ኣብ መወዳእታ ንግዜኡ እዩ ገልጠምጠም ዘጋጥመካ እምበር፣ ፍትሕን ማዕርነትን እንተ ደኣ ኣረጋጊጽካ ብዙሕነት ጸጋ እዩ ናይ ሓንቲ ሃገር። ስለዚ ክንጭነቕ ዘለና ሕጂ ንሪኦም ዘለና ናእሽቱ ፍልልያትን ገለን ኣይኮነን። እዚኦም ክፈጥርዎም ዝኽእሉ ናይ ፖለቲካ ነጋዶ ኣለዉ። እቲ ህዝቢ ግን ኣብ መወዳእታ ፍትሕን ማዕርነትን ዘለዋ ስርዓተ ምምሕዳር እንተ ደኣ ፈጢርካሉ ግን ኣብ መወዳእታ ዘባእስ ነገር የብሉን። ኣውራጃታት እንዶ ንውሰደን። ኣውራጃሲ ህዝቢ ናይ ነፍሲ ወከፍ ኣውራጃ ኣመሓደርቱ ባዕሉ ይምረጽ፣ ጉዳዩ ባዕሉ ይወስን፣ ኢደ ምትእትታው ናይ መንግስቲ ኣይሃሉ እንተ ዝበሃል ብኣዋጅ ብቅዋም ኣብ መወዳእታ ዘባእሶም ንክልቲኦም ኣይምተረኽበን። ሕጂ ንሕና ጥራሕ ኢና፣ እቲ ስርዓተ ምሕደራ ጥራሕ እዩ ኣለዉ ካብኡ መኽሰብ ዝደልዩ፣ ካብቲ ፖለቲካ መኽሰብ ክወስዱ ንደሊ ክንህሉ ንኽእል ኢና። ኣብ መወዳእታ ግን እቲ ስርዓተ ምሕደራ ናትና ዘይምእኩል እንዳገበርናዮ ምስ ከድና፣ ህዝቢ ባዕሉ ዝውስን ከም ዝውስን ክንገብር ንፍትን፣ ዓዲ ካብዞም ናይ ፖለቲካ ነጋዶ ከነገላግላ ንኽእል። ምክንያቱ ህዝቢ ባዕሉ ጉዳዩ ባዕሉ ክውስን ከሎ ክበኣስ ኣይክእልን። ኣብ ረብሓ እዩ ዝጥምት፣ ኣብ ረብሓ ጠሚቱ እዩ ዝቃለስ። ስለዚ ናይ ውልቃዊ ረብሓ ዘይኮነስ ሓባራዊ ረብሓ ጥራሕ እንዳሰዓረ ክኸይድ እዩ። ስለዚ ፃዕርና እንታይ ክኸውን ኣሎ? ብዙሕነት ሃልዩና ኣይንስጋእ። ፍትሕን ርትዕን ማዕርነትን ዘለዋ ስርዓት ጥራሕ እንተ ደኣ ተኺልና ግን ኣብ መወዳእታ ብዙሕነት ጸጋ ጥራሕ ኮይኑ ዝተርፍ። ስለዚ እቲ ዘይምእኩልን ስርዓተ ምሕደራ ንኤሪትራውያን ነቶም ዝፈትዎም ደቂ ዓደይን ንዓደይን ጥራሕ ዘይኮነ ነታ ዝጸልዓ ዓዲ ከማንሲ ይምነየላ እየ ክብል። የቐኔልና። ኣነ እውን ዓቢ ትምህርቲ እየ ተማሂረ ኣብዚኣ ሎማዓንቲ። ምእኹልን ዘይምእኹልን ኢለን ስቕ ኢለን ከም ቃላት ጥራሕ ክመጻ ከለዋስ እታ ዘይምእኹል ስቕ ኢላ ሕማቕ ምሕደራ ኮይና እያ ትስምዓካ፣ እታ ምእኽልቲ ከዓኒ ጽብቕቲ ምሕደራ ኮይና እያ ትስምዓካ። ሕጂ ግን ብጣዕሚ ተንቲንኩም ገሊጽኩሞ ኣለኹም። እቲ ዘይምእኹል ማለት ሓላፍነት ንህዝቢ ምሃብ ማለት እዩ፣ ወይ ንባይቶ፣ ንዓዲ፣ ነውራጃ፣ ንኹሉ ንህዝቢ ምሃብ። ንቕዋም። እወ፣ እወ፣ ንቕዋም። ደሊኻ ትምንጥሎ፣ ደሊኻ ትቦ፣ ዘይደሊኻ ትምንጥሎ ዘይኮነት ከምዚ ሕጂ ዘላ። ጽብቕቲ እያ፣ ብጣዕሚ እያ፣ ብጣዕሚ ዓባይ ትምህርቲ እያ። ቴንክ ዩ ንኽልቴኹም ማለት እዩ። ኣብ መወዳእታ ኣብ መስርሕ ህንፀት ዲሞክራሲ ናይ ሃገርና ኤርትራ ተራ ባይቶ ዓዲ እንታይ እዩ ብትብል ሕቶ፣ ናብ ኣበባ ናባኺ እስከ። እወ፣ እቲ ዳርጋ ኩሉ ከይድናዮ ኢና፣ ተናኺፍናዮ ኢና። ተራ ባይቶ ዓዲ ክንብል ከለና ሓደ ልምዳዊ ባህላዊ ኣሰራርሓ ጸኒሕዎ እዩ እዚ ህዝቢ፣ ኣብ ኩሉ ሸነኻታት ዝርከብ ህዝቢ ማለት እዩ። ዓቕሙ ዝፈቕዶ ንሱ ክናባረሉን ክሰርሓሉን ዝኽእል ጸኒሕዎ እዩ። ሕጂ ነዚ ዕድላት እዚ እቲ ክጥቀስ ጸንሐ ማለት እዩ። እዚ ዕድላት እዚ ዝርከብ ኣበይ እዩ እንድሕር ኢልና ኣብቲ ዘይምእኩል ስርዓተ፣ ኣብቲ ዘይምዕቡል ዲሞክራሲያዊ ስርዓተ ምሕደራ እዩ ማለት እዩ። ብሕጋዊ ሸነኽ ከም ንቡር እቲ ሃገር ብከምዚ ክሰርሕ ኣለዋ ኢልና ኣብ ዝቐመጥናሉ እዋን፣ እቲ ሃገር ንዕብየታ ይሕግዛ ማለት እዩ። ንዕብየታ ይሕግዛ፣ ንኣሰራርሓ ይሕግዛ፣ ንስሉጥነት ይሕግዝ፣ ንኣድማዕነት ይሕግዝ። እዚ ዓይነት ኣሰራርሓ እዚ ከምቲ ክበሃል ዝጸንሐ፣ ሓንቲ ሓረስታይ ማሕረሱ ገዲፉ፣ ንብረቱ ገዲፉ፣ እቶቱ ገዲፉ፣ ሓንቲ ዘይትጠቅም ነገር ሒዙ፣ ንብረቱን ሃብቱን ግዜኡን ኮለል ክብል፣ ፍቆዶ ላዕለዋይ ቤት ፍርዲ፣ ታሕተዋይ ቤት ፍርዲ ክመላለስ፣ ንኣሽቱ ንኣሽቱ ነገራት ኣብ ዓዲ ክፍትሑ ዝኽእሉን ዝግብኦምን ማለት እዩ። ሕጂ እዚ ነቲ ህዝቢ ርሓት ሂቦ፣ ቅሳነት ሂቦ ማለት እዩ። ኣብ ዓዱ ንዕኡ ዓቕሙ ዝፈቕዶ ዘጋጠምዎ ጸገማት ክሰርሓሉ ዝኽእል፣ ከማዕብለሉ ዝኽእል፣ ክእለየሉ ዝኽእል መሳርሒታት ዝጸንሕዎ ኣለዉ። ንዓታቶም ዝውገዱ፣ ምስ ስልጣኔን ምዕባሌን ዘይኮኑ ነገራት እንዳመሓየሽካ፣ ንሱ ከየህሰስካ፣ ንዕኡ ከይቀተልካ፣ እቲ ዓዲ፣ ኩሉ ሸነኻታ፣ ብኢኮኖሚያ ዝኸውን፣ ብፀጥታኣ ዝኸውን፣ ብሰላማ ዝኸውን፣ ብዘይምርድኣ ዝኸውን፣ ብኩሉ ዝመፁ ፀገማት ናይ ሕብረተሰባት ማለት እዩ። ዓዲ፣ ክትፈትሕ ዕድል ይህብ ማለት እዩ እቲ ባይታዊ ምሕደራ። እዚ ዝኾነ ነገር ማለት እዩ። ኩሉ ዓቕምታት ምሕያል፣ ናይ ትምህርቲ፣ ናይ ፀጥታ፣ ናይ ሕማም፣ ናይ ዕብየት፣ ናይ ማሕረሱ፣ ናይ ዶብ፣ ናይ እንታይ ኢኻ ትብሎ እዚ ደረት ምስሕሓብ፣ ዝመስሉ፣ እዚኣቶም ዝመስሉ እቲ ህዝቢ ልምዲ ኣለዎ፣ ባህሊ ኣለዎ። ከይዱ፣ ነንገዛ ርእሱ ከዓ ስለ ዝፋለጥ ማለት እዩ። ሓደ ካብ ላዕለዋይ ቤተ መንግስቲ ሰዲድካ መነባብሮኦም ኣይፈልጥ፣ ልምዶም ኣይፈልጥ፣ ሃይማኖቶም ኣይርድኦ፣ ባህሎም ኣይርድኦ፣ ሰዲድካ ኣመሓድሮም ትብሎ፣ ባዕሎም ክመሓደሩ ዝኽእሉ ከለዉ ማለት እዩ። ሕጂ ነዚ ዝፈቅድ እቲ ባይታውን ዓዳውን ምሕደራ ማለት እዩ። እቲ ዓዲ፣ ነብሳ ክኢላ ኩነታታ ዓቕማ ኣፍሊጣ፣ ካብቲ መትከላውን ሕጋውን ኣሰራርሓ ናይቲ ሃገር ብዘይወፀ ባህላን ልምዳን ዓቂባ ክሰርሓሉ ትኽእል ማለት እዩ። እዚ፣ ምዝ ዓዲ፣ ካብ ዓቕሚ ንላዕሊ ምስ ዝኸውን ናይ ግድን ኣይኮነን እቲ ማእከላይ መንግስቲ እውን ሕጂ ክኣቱ። ኣብቲ ዞባ ኣውራጃ ኣሎ፣ ዓቕሚ ኣሎ፣ ክእለት ኣሎ፣ ኩሉ ከማልእ ዝኽእል ዓቕምን ክእለትን ኣሎ። ኣስራሓዮ ጥራሕ ነቲ ክእለት፣ ደሊጌት ግበሮ። ንምንታይ እዩ ንውሕዳት ዝውሰን? ኩሉ ዓዲ ዓቕሚ ዘለዎ ከሎ፣ ፍጡር ሃገር ከሎ፣ ተማእዛዚ ኮይኑ፣ ተፀባይ ኮይኑ፣ ፍታሕ ካብ ላዕሊ ክመፆ ጥራሕ ዝፅበ። ዓዲ ዓቕሚ ይግበር፣ ዞባ ዓቕሚ ይግበር፣ ኣውራጃ ዓቕሚ ይግበር፣ ክፍታሕ፣ ክፈትሕ፣ ክምዕብል፣ ድኽነቱ ክፀርግ፣ ናይ ትምህርቲ ዓቕሙ ከማዕብል፣ ነቲ መንግስቲ ዝወሃብ ስራሕ ኣሎ፣ እኹል ስራሕ ኣሎ፣ እቲ ክጥቀስ ፀንሐ ማለት እዩ። መራኸቢታት ድዮም፣ ዕብየታት ምስ ዓለም ዘራኽቡ ድዮም፣ ነቲ ህዝቢ ከሰልጥኑ ከማዕብሉ ዝኽእሉ ናይ ደገ ስራሓት ድዮም፣ ንዑ ክሰርሕ እኹል ስራሕ ኣለዎ ማለት እዩ። ኣፀገምቲ ነገራት ክመሓየሹ ዝግብኦም ነገራት ተለዉ ከዓ መምዘንን መዕቀንን ንገብር እቲ መንግስቲ ማለት እዩ። እዚ ዓዲ እዚኣ ኣብ ገለ ዓዲ ትርከብ፣ ብወሰን ትርከብ፣ ኣብ ትምህርቲ ተዳኺማ ኣላ፣ ኣብ ጥዕና ድኻማ ተፈጢራ ኣላ። ነዚ ሕጂ፣ የዕብዮ ማለት እዩ፣ የሕግዞ። ኣበይ ናይ ሸነኻቱ ብንሶም ብናታቶም ሪሶርስስ ማለት እዩ። ሕጂ ብናታቶም ሪሶርስስ ኣበይ ስልጠና ከም ዘድልዮም፣ ኣበይ ምሕደራ ከም፣ ኣበይ ዕብየት ከም ዘድልዮም፣ ኣበይ ኣስተምህሮ ከም ዘድልዮም ዓቕምታቶም ንምሕያል ማለት እዩ። ሕጂ እቲ ዓዳዊ ባይቶ ኣሰራርሓ ንሓንቲ ዲሞክራሲያዊት ሃገር ስራሕ እዩ ዝፀፈላ። እቲ መንግስቲ ኩሉ ክሰርሖ፣ ኩሉ ክውድኦ ኣየድልዮን እዩ። ኣብቲ ከድምዓሉ ዝኽእል ናይ ደጋዊ ስራሓት ኣለዉ፣ ደጋዊ ዲፕሎማስያታት ኣለዉ። ወደባታ ዝኣመሰሉ፣ እንታይ ረብሓ እዮም ነቲ ህዝቢ፣ ከምፅሉ ዝኽእሉ? እዚ ንባዕሉ፣ እንተተሰሪሕሉ መዓት ስራሕ እዩ ዘለዎ እቲ ተኣሽሙ ማለት እዩ። ሕጂ ነቲ ስራሕ እውን ፅፈት ኣለዎ፣ ኣድማዕነት ከ ኣለዎ፣ ኤፊሽንሲ ኣለዎ፣ ኢፌክቲቭነስ ኣለዎ ማለት እዩ። እዚ ሕጂ እቲ ባይታዊ ዓዳዊ ኣሰራርሓ ንብሎ ዕድል ሃቦ ነቲ ህዝቢ። ዝሰርሓሉ ዝፀንሕዎ ልምድታት ኣለዎ፣ ዕድል ሃቦ። ኣብ መርዕኡ ዝጥቀመሎም፣ ኣብ መውስቡ ዝጥቀመሎም፣ ኣብ ሞቱ፣ ኣብ ቀብሩ፣ ኣብ ባህሉ፣ ኣብ ኩሎም ስርዓታት ሕግታቱ ዝለመዶም፣ ዝማዕበሎም ንዕኡ ጥራሕ ክምዕብልን ንሱ ከይተረግፀ ከይሃሰሰ ክዓብየሉ ዝኽእል መንገድታት ምፍጣር ማለት እዩ። ሕጂ እዚ ንባዕሉ ነቲ ሃገር ሓደ መሰላታ፣ ነቲ ህዝቢ መሰላቱ፣ ኣይትቕንጥጦን ኣለኻ። ካልኣይ ዋንነት ትህቦ ኣለኻ። ነብሱ ክኢሉ ነብሱ ከመሓድር እቲ ህዝቢ ማለት እዩ። ብኣውራጅኡ ዘለዎ ዕብየታት ውድድራት ከማን ይፍጠሩ ማለት እዩ። ገለገለ እዋናት፣ ቅንእና፣ እንታይ ዝበሃል ቅዱስ ቅንኢ ይፍጠር ማለት እዩ ኣብተን መንጎ ኣውራጃታት። ኣንታ እዞም ዓዲ ክሶ ዝበሃሉ ዘመን ደፈራሲ እንታይ ዝዓይነቱ ቤት ትምህርቲ ሰሪሖም እኮ ነዚ ቤት ትምህርቲ ነዚ ህዝቢ እዚ ኣብኡ ሲ ብምሉእ ሲ ተመሃራይ ገይሮሞ ኣማዕቢሎሞ። ዋ እሞ ንሕና ከዓ ኸየ ነርክብ ትበሃሃል ማለት እዩ። ኣብ እቲ ውድድራትካ እቲ ቁኑዕ ውድድር፣ እቲ ቅንኢ፣ ቅዱስ ቅንኢ ውድድራትካ ኣብ ምዕባለ ዝተመርኮሰ ይኸውን ማለት እዩ። ኣብ ምዕባለ ሕጂ እዚ ንመን ይሕግዝ ማለት እዩ? ነቲ ሃገር ይሕግዝ፣ ነቲ ሃገር የዕብያ፣ ነቲ ሃገር ይሕግዛ፣ ነቲ ሃገር ይድግፋ። እዚ ዓይነት ምሕደራ እዩ እቲ ዓዳዊ። ሓደ ንባዕሉ ክብርን ባህልን ናይቲ ህዝቢ፣ ልምድታት ናይቲ ህዝቢ፣ ኣይትጥሕሶን ኢኻ ዘለኻ፣ ተረጋግፆ ኢኻ ዘለኻ፣ ተውሕሶ ኢኻ ዘለኻ። ካልኣይ ኩሎም ዓቕምታት ናይቲ ህዝቢ ኣብቲ ሃገር እምነ ኩርናዕ ናይቲ ስርዓት ናይቲ ህንፃ ክኾኑ ትገብሮም ኣለኻ ማለት እዩ። በዚ ከይትዘዙ ሓንቲ መንደቕ ምስ ሰራሕካያ ነዳቆ እቲ ቀንዲ ነታ መንደቕ ዝሕዛት እምነ ኩርናዕ እዩ። እምነ ኩርናዕ ዝጎደላ ሃገር ከዓ ከምዚኣ ትብል፣ ለቕበስበስ እያ ትብል ማለት እዩ። እዚ ማለት እንታይ እዩ? ህዝቢ ተሃንፀን ኣሎ፣ ህዝቢ ኣይሰርሐን ኣሎ፣ ኣይበቕዐን ኣሎ፣ ኣይመከተን ኣሎ። እዚ ኩሉ ዘማልአት ሃገር እያ። ነዚ ኩሉ ዘማልአት፣ ነዚ ሲሳ፣ ነዚ ደርብያ፣ ዲሞክራሲ ማለት ስቕ ኢሉ ካብ ደገ ዝመፃካ ነገር ኣይኮነን። ዲሞክራሲ ማለት ኣብ ውሽጥኻ ኣሎ። ንስኻ ኢኻ። እቲ ዲሞክራሲያዊ ኣሰራርሓ ትብሎ ድማ ልምድታትካ ዝቐትል፣ ዝህስስ፣ ዝጉሕፍ ኣይኮነን። ልምድታትካ ዝዕቢ፣ ልምድታትካ ዝዕቅብ፣ ብኡ ቢልካ ናብ ምዕባለ ዘሰጋግር። ንስኻ ዘይኮንካ፣ ንስኻ ኣነ የልካ ተኣማሚንካ ነቲ ነፍስኻ ከም ዘለኻ ይኮንካ ከዕብየካን ከማዕብለካን ዝኽእል ምሕደራ እዩ ማለት እዩ። እቲ ሕጂ ዓዲ ኣለዉ፣ ኣውራጃ ዞባ ኣለዉ፣ ድሕሪኡ እቲ ሃገር ኣሎ ማለት እዩ። ኣብ ርእሲኡ ዝኾነ ነገር ሓያል ዝኾነ ሽግራት ክፍጠር ከሎ ከዓ መንግስቲ ስራሕ ኣለዎ መፂኡ ብዝከኣሎ መጠን። ግን ዕድል ሃቦ ነቲ ዓዲ፣ ዕድል ሃቦ ነቲ ዞባ፣ ዕድል ሃቦ ነቲ ኣውራጃ ክሰርሓሉ ብዝኽእል ዕብየታት፣ ክወዳደረሉ ብዝኽእል ዕብየታት፣ ሓደ ንባዕሉ እዚ ሕጂ እቲ ስራሕ ናይቲ መንግስቲ፣ ናይቲ ማእከላይ መንግስቲ ኣብ ካልእ ሸነኻ ትኸውን ማለት እዩ። ሕጂ እዚ ምትፍናን ዝበሃል፣ ምፅራር ዝበሃል፣ ዘይምትእምማን ዝበሃል ዕብየት እዩ ዘጥፍኦ። ነዚ ንዕ ኢልካዮ ሓደ ህዝቢ፣ እዚ ኣይስዕሮን እዩ። ንሓደ ህዝቢ ነዚ ክስዕሮ ዝኽእል በቲ ስኻ ዝፈጠርካዮ ዕብየትን ልምድን ኣብቲ ሃገር፣ በቲ ስኻ ዝፈጠርካዮ ናይ ዓቕሚ ምሕያል፣ በቲ ስኻ ዝፈጠርካዮ መደባት ናይ ትምህርቲ፣ በቲ ስኻ ዝፈጠርካዮ ዕብየት፣ በቲ ስኻ ዘለካ ናይ ፍሪ ፕረስ፣ ዓለም እንታይ ትኸይድ ኣላ፣ ከመይ ትኸይድ ኣላ፣ ነዚ ኢኻ ነቲ ናይ ደቂ ሰባት ኣተሓሳስባ ክትዕብዮን ክትሕይሎን ኣብ ዝሃለወካ ሓያል ህዝቢ ከዓ ሓያል ሃገር ይፈጥር ማለት እዩ። እዚኣ ኢለ ክውድእ። ኣረ ሰንጋል ናባኻ። እወ፣ እታ ምሕደራ ባይቶ ዓዲሲ ስለምንታይ ኢና ንብልያ ዘለና? እታ ሕቶ መስለኒ ሓቂ ድዩ? እንታይ እያ? መስርሕ ህንፀት ዲሞክራሲ ናይ ሃገርና ሲ እንታይ ተራ ኣለዎ ባይቶ ዓዲ? እወ፣ ኣብ ኤርትራ ዲሞክራሲያዊ ስርዓት ክንተክል ኢና ንቃለስ ዘለና። ሓድሽ መንኮርኮር ክንፈጥር የብልና። ኣቦታትና ዘፅንሑልና ሃብታም ባህሊ ኣለና። ሃብታም፣ ሃብታም። ንዕኡ ንኸስኩሶ ኢና ንብል ዘለና። ንዕኡ ክትኩስኩሶ እንተ ደኣ ኮይንካ፣ ባህልና ኾስኩስና፣ ክብረትና፣ ክብርታትና እዮም ንዕኦም ክንኩስኩሶም እንተኮይና ናብ ባይቶ ዓዲ ክንምለስ ክንክእል ኣለና። ኣጠማምታና ናብ ባይቶ ዓዲ ክንምለስ ክንክእል ኣለና። ስለዚ ኣብ ባይቶ ዓዲ እንተ ደኣ ኢልና፣ ካልኣይቲ እንታይ እያ? እዛ ሕግን ስርዓትን ዓዲ ኣቦ ትብል መፅሓፍ ሪኢኹም ኣለኹም? ናይ ኩለን ሕጂ እንታይ ዘርእየካ? እዘን ሕጂ ኣውራጃታት ንብለን ዘለና ነናተን ኣካይዳ ነይሩ። ስለዚ ባይቶ ዓዲ ከዓኒ ብኡ ተመሪሓ ትኸይድ። በዚ ሕጊ እንዳባ ዝነበረ ሕጊ እንዳባ ነይሩና። ስለዚ ኤሪትራውያን እቲ ፍሉይነትና ዝፀንሐ እዩ። ነቲ ዝፀንሐ ኣቦታትና የመሓድርዎ ነይሮም። ከመሓድርዎ ከለዉ ከዓ ኣይበኣሱን እዮም ነይሮም። ንኣብነት ሕጊ ኣድከመ ምልጋእ ዝበሃል ኣብ ሕጊ ኣድግና ተገለባ ኣሎ፣ ሕጊ ለገጭዋ ኣሎ። እዚኦም በብሕጊ ናይ ኣቦኦም ገይሮም ይኸዱ ነይሮም። ነንሕድሕዶም ግን ተባኢሶም ኣይፈልጡን እዮም። ኣብ ታሪክ ከምኡ ሰሚዕና ኣይንፈልጥን ኢና። ስለምንታይ? ፒስፉል ኮኤግዚስተንስ ነይርዎ። ናተይ እዩ ፅቡቕ እሞ ነቲ ናተይ ዘይተኸተልካ ኢሉ ዝወርር ኣይነበረን። ነናትና ንግበር፣ ነናትና ነናይ ኣቦና ፅቡቕ ኢሎም ይኸዱ ነይሮም። እዚ ባህሊ እዚ ነዚ ምሕደራ ናይ ብዙሕነት ኣብ ኤሪትራ ነዚ ሰጊርካ ነዚ ጎሲኻ ክትኸይድ ኣይትኽእልን ኢኻ። ስለዚ ናብኡ ክትምለስ እንተ ደኣ ኮይንካ ምሕደራ ባይቶ ዓዲ እቲ ኣገዳሲት እያ። ኣብ ዓዲ እንታይ ኣሎ? ኣብ ኩለን ዓድታት ይፈላለ ይኸውን እምበር ስርዓተ መውስቦ ኣሎ። ስርዓተ መውስቦ ሕጂ ኣብ ኩለን ኣከባቢታት ናይ ሃገርና ይፈላለያ። ስለ ከም ሃገር ኮይና ግን ክንነብር ንደሊ ኣለና። ሓንቲ ስርዓተ መውስቦ ዲና ክንወስድ ዘለናስ ንኩለን ስርዓተ መውስቦ ክንቅበለን ክንከል ኣለና። ይርዳእ ክሎ? ምክንያቱ ስርዓተ መውስቦ ኣብ ዓፋር፣ ስርዓተ መውስቦ ኣብ ኣከለጉዛይ፣ ስርዓተ መውስቦ ኣብ ሰራየ ይፈላለ፣ ይፈላለ። ስለዚ ንሕና ነቲ ብዙሕነትና ተቐቢልና ኢና ነታ ኤሪትራውያን ንኸውን። ስለዚ ክትቅበሎ እንተ ደኣ ኮይንካ ኣብ ዓዲ ያታዊ ባህልታትን ኣካይዳን ኣለዎም። ንዕኡ ክትቅበሎ ክትክእል ኣለካ። ስርዓተ መውስቦ ኢለ ኣለኹ፣ ብዛዕባ ብርኪ ምውፃእ፣ ብዛዕባ ስርዓተ ውርሻ እንዳበልካሲ መዓት ነገር ኢኻ ክትጠቅስ ትኽእል። ኣብዚ ኩሉ ፍልልያት ኣለና። ንሕና ብዙሕ ግዜ ነተን ፍልልያት እንታይ ኢና ንገልፀን? ብሃይማኖት፣ ኣስላምን ክርስትያንን፣ ኣውራጃ ገለ ንብል። ካብኡ ንውሽጢ ዝገደደ ካልእ ፍልልያት ብዙሕ ኣለና። እዚ ፍልልያት እዚ ከዓኒ ክብረተይ እዩ ኢሉ ዝሓስብ ሰብ ኣሎ። ክብረተይ እዩ፣ ናይ ኣቦታተይ እዩ፣ ውርሻ ሪመይ እዩ። ንዕኡ ውርሻታት ናይ ኣቦኡ ዘየኽብር፣ ባህሉ ዘየኽብር ሕብረተሰብ እንተልዩና ከዓ ኣብ መወዳእታ በቃ ፋሉልነት ጥራሕ እዩ ክነግስ። ስለዚ ክብርታት ኣለውና፣ ብጣዕሚ ዘመክሑ ክብርታት፣ ንዕኦም ሒዝና ግን ኤሪትራውያን ኩልና ክንከውን ንኽእል ኢና። ስለዚ ንዕኡ ተቐቢልካ፣ ንዕኡ ከም ዘለዎ ከም ዝኸይድ ጌርካ፣ ኣብ ሓደ ክገብረና ዝኽእል ከዓኒ ስርዓት ከዓ ክንፈጥር ንኽእል ኢና። እቲ ንሕና ንፈጥሮ ስርዓት ግን ንዕኡ ኣፍሪሱ ዝኸይድ ዘይኮነስ፣ ንዕኡ ተቐቢሉ፣ ንዕኡ ርዒሙ፣ ንዕኡ ከም ዝሰርሕ ገይሩ፣ ተወሳኺ ንኩልና ዝእክበና ግን ኩልና ዝተሰማማዕናሉ ስርዓት ከዓ ካልእ ወሲኹ ከመሓድረና ክኽእል ኣለዎ። ንኣብነት ማይ ዒላ እንተላ፣ ኣብ ከበሳ ዒላ እንተላ፣ ማይ ዝወርዳ ጎራዙት ኣዋልድ ምሽ ኣለዋ። መን እያ ቀዲማ ካብታ ዒላ ማይ ትወስድ? ኣብ መብዛሕትኡ ከበሳ ፈርስት ካም ፈርስት ሰርቭ እዩ። ቀዲማ ዝመፀት ቀዲማ ኣገልግሎት ትረክብ። ኣይኮነን ድዩ ከምኡ? ቀዲማ ዝመፀት ቀዲማ ማይ ቀዲሓ ትኸይድ። እታ ብድሕሪኣ ዝመፀት ሪጋ ትሕዝ። ዓባይ ኣለዋ ኢላ ባዕላ፣ ፅግምቲ እያ ኢላ ባዕላ እንተዘይሕሊፋታሲ፣ እታ ሪጋ ሪጋ ኢና ንብላ። እታ ሪጋ ትኽበር እያ። ስለዚ ቀዲሙ ዝመፀ ቀዲሙ ኣገልግሎት ይረክብ ኢና ንብል። ኣብ ዓፋር ኬድኪ ኣለኺ? ኣብ ዓፋር እንተኸይድኪ ማይ ብጣዕሚ ብጣዕሚ ካብ ወርቂ ንላዕሊ ዳርጋ ከም ህይወት ሰብ እያ ትረአ፣ ዋሕዲ ማይ ስለ ዘለዎ። ሕጂ እታ ማይ ከዓ መብዛሕትኡ ግዜ ከይትሃፍፍ እታ ውሕቲ እንደገና ይዓፅውዋ እዮም። ስለዚ ናይ ማይ ሰዓት ኩሉ እዩ ዝመፅእ። ዳርጋ እቲ ዓቢ ዓዲ ዝበሃል ዓዲ ዘመሓድር ኣብ ዝመፀሉ ሰዓት እያ ከማን እታ ማይ ተኸፊታ ሪጋኻ ጌርካ ትወስድ። ግን ስርዓተ ምሕደራ ናይ ማይ ኣብኦም ካብቲ ናይ ከበሳ ዝተፈለየ እዩ። ቀዲሙ ዝመፀ ቀዲሙ ኣገልግሎት ይረክብ ኣይኮነን። እስከ ገምቲ፣ ኣብ ዓፋር መን ቀዳማይ ማይ ገሊሉ ይኸይድ? ወይ ዝዓበየ እያ ወይ ጓል ኣንስተይቲ እያ ማለት እዩ። ካብኡ ዝገደደ፣ ካብኡ ዝበለፀ ባህሊ ኣለዎም። ካብኡ ዝበለፀ ዘቕንእ ባህሊ ኣለዎም። መን መስለኪ? መምሃራ እስከ። ጋሻ፣ ጋሻ። ጋሻ። ጋሻ ኣለኻ ዲኻ በሃል። ጋሻ እንተሎ ዋላ ዓብ ዓዲ ነቲ ከባቢ ዘመሓድር ዓብ ዓዲ ዝበሃሉ ወደመለ ሱልጣን ዋላ ይሃሉ፣ ቀዲሙ ጋሻ እንተሎ ጋሻ ይቅድም። ንዕኡ ተድልዮ ማይ ዝወስድ። ሕጂ እዚ ባህሊ እዚ ስለምንታይ ኢና ዘይንዕቅቦ? ኣብ ዓለም ዘየለ ብሉፅ ባህልታት ናይ ኣቦታትና ኣለና፣ ሃብታም ባህልታት ኣለና። ስለዚ እታ ንምስርታ ዴሞክራሲያዊት ኤሪትራ ነዚ ባህሊ እዚ ትረግፅ ክትኸውን የብላን። ነዚ ባህሊ እዚ ክትረግፅ እንተ ደኣ ዘይንደሊ ኮይና፣ ኣብ ልዕሊ እዚ ጥራሕ ወሲኻ ትኸይድ ትሃንፅ ዴሞክራሲያዊ ስርዓት እንተ ደኣ ደሊና፣ ባይቶ ዓዲ ከም ዘላታ ክንቅበላ ክንክእል ኣለና። ጉድለታት ኣብኡ ዋላ እንተ ደኣ ኣልዮም፣ ኣረዲእና ምሂርና ከም ዝእረሙ ምግባር፣ ባዕሉ እቲ ሰብ ኣሚኑ ሪኡ ተረዲኡ ከም ዝእርሞ ምግባር እምበር፣ ንሕና ካብ ላዕሊ መፂና ንእርመሉ ምክንያት ክህሉ የብሉን። ስለዚ ህዝቢ ባዕሉ ጥራሕ እዩ ክመሓደር ዘለዎ። ነቲ ያታዊ ባህልኡ ከዓ ኣብ ግምት ሒዙ ክኸይድ እንተ ደኣ ኮይኑ፣ ዝተረጋግአት ኤሪትራ፣ ማዕርነት ዘለዋ ኤሪትራ ክንፈጥር እንተ ደኣ ኮይና፣ እታ ባይቶ ዓዲ፣ እታ እምነ ኩርናዕ ናይ ዴሞክራሲያዊ ስርዓት ኣብ ኤሪትራ ክትኸውን ክትክእል ኣለዋ። ስለዚ ዴሞክራሲያዊ ስርዓት ኣብ ኤሪትራ ክሰክል እየ ኢሉ ዝሓስብ ኣቐዲሙ ብዛዕባ ባይቶ ዓዲ ኣብ ግምት የእትዩ፣ እታ ዴሞክራሲያዊ ስርዓት ክሃንፃ ክኽእል ኣለዎ፣ ክስእላ ክኽእል ኣለዎ ምበልኩ። ኣረ፣ የቐኒለይ። ሓንቲ ነገር ነይራ፣ ኣነ ከዓ ዝሓስባስ መጀመርያ ምስ ባህሊ ናይ ዓድታት ክላለ ዝጀመርኩ ኣነ ኣብ ዘመተ ኣብ ዝወፃናሉ ናብቲ ከበሳታት ናብ ገጠራት ፋሕ ምስ በልና ኢና ማለት እዩ። ዓንተበይ ሓስባ ነይረስ ኣጋጣሚ ከዓ ኣብዚ ኮመንት ዳዊት ኣስገዶም ዝበሃል ፅሒፍዋ ማለት እዩ። እቲ ብውልቂ ስድራ ቤት ክስራሕ ዘይከኣል ህድሞታትና ብወፈራ ኩሎም ደቂ ዓዲ ብቐሊል ክሳለጥ ካብ ከኣለ ካብዚ ንላዕሊ ዲሞክራሲ ኣሎ ክበሃል ዶ ይከኣል? ኢሉ እዚ ዝበልና ስሉጥነት ዝበልና ኣድማዕነት ዝበልና ኮነ እዚ እዩ። ኣድማዒ ክትከውን እንተ ደኣ ደሊኻ ካብ ላዕሊ ትፀበ፣ ኣብ ታሕቲ ዘሎ ህዝቢ ባዕሉ ይገብር። እዚ ወፈራ ምሽ ኣሎ እንታይ ኢና ንብላ፣ ብርኪ ክወፅእ ከሎ ዲና ንብላ ምውፃእ ብርኪ። እሞ ኣለና ምስ ተባህለ እቶም ገዛ ምናልባሽ ስዋ የዳልዉ ኮኑ፣ ምግቢ ቁሩብ የዳልዉ ኮኑ፣ ኢደ ኢድካ ኢሉ ኩሉ መፂኡ እዩ ዝሰርሓ። ካብዚ ዝዓቢ ናይ ሓባር ስራሕ የለን። ስለዚ ኩሉ እቲ ኣብ ባይቶ ዓዲ ዝትግበር እንተ ደኣ ርኢኽዮ ቮለንታሪ እዩ፣ ብወለንታ ንህዝቢ ኣገልግሎት ዝህብ እዩ ኩሉ። ስለዚ ካብዚ ዝዓቢ ጸጋ፣ ካብዚ ዝዓቢ ክብሪ የብልን። ነዚ ጓሲና ኣይኮናን ክንከይድ ዘለና፣ ነዚ ኮስኩስና ጥራሕ ኢና እታ ዴሞክራሲያዊት ስርዓት ኤሪትራ ክንምስርታ ዘለና። ስለዚ ፍሉይነት ስለ ዘለና፣ ብጣዕሚ ብዙሕ እዩ ፍሉይነት ዘለና። ፍሉይነትካ ምምሕዳር ማለት ነዚ ኮስኩስካ ክትከይድ ምኽኣል ማለት እዩ። ስለዚ ፍሉይነትና ከነመሓድር ኢና እንተ ደኣ ኢልና፣ መሰል ናይ ውሑዳት ማይኖሪቲ ራይትስ ክሕሉ እየ ዝብል ሰብ፣ ስሉጥ ዝኾነ ህዝባዊ ምሕደራ ክተክል እየ ዝብል ሰብ፣ ነቲ ዝነበረ ያታዊ ባህልታት ክዕቅብ እየ ዝብል ሰብ ኣብ ባይቶ ዓዲ ጥራሕ እዩ ክምለስ ዘለዎ። እምነ ኩርናዕ ናይ ዴሞክራሲያዊ ስርዓትና ባይቶ ዓዲ ካብኣ ኢና ክንብገስ ዘለና። ስለዚ ይሰማማዕ ኢሉ እኳ ሰንጋል እዩ ምስኡ። ዳዊት ኣስገዶም እያ፣ ንሰማማዕ። ኣነ እውን ብኣኣ ክጅምር ሓስብ ነይረ፣ ሕጂ ግን ቀዲሙ ንገሊፅዋ ንሱ። ዝያዳ ዝወፈራ ገለመለ ዝፈለጥክዎ ኣነ ከም ዝበልኩም ኣብቲ ናይ ዘመተ መሃይምነት ምጥፋእ ተባሂሉ ናብ ገጠራት ፋሕ ምስ በልና እዩ። ግን ብጣዕሚ ዘሐጉስ ተኣሽሙ እዩ ዘለዎም። በቃ ሓንቲ ገዛ ክትስራሕ ሲ ከምታ ዝበልካያ ስዋን መግብን ምሳሕ ኣዳልዮም ብምልእታ ዓዲ ብሓንቲ መዓልቲ እያ ወዲኣታ ትሓድር ማለት እዩ። ዘሐጉስ። እቲ ዘሕዝነካ ከዓ ሕጂ ኣብዚ ግዜ እዚ እዚ ዝበሃል ነገር ጠፊኡ። ምክንያቱ መንእሰይ የለን፣ እቲ ክሰርሕ ዝኽእል የለን። ስለ ዝኾነ እተን ዓድታት ሕጂ ገዛ ከስርሓ ተኮይነን ብገንዘብ እየን ክኸፍላ ጀሚረን ማለት እዩ። እቲ ናይ ባይቶ ልምድታትናን ባህልታትናን ኣብዚ ይጠፍእ ስለ ዘሎ ከዓ ሓደ ካብቲ ዘሕዝነካ እዩ። እሞ ተስፋ ንገብር ናብቲ ናይ ባይቶዊ ቃልስና ባይቶ ዓዲ ምምላስ እዩ። ምምላስ እዩ። ተስፋ ንገብር ናብ ባይቶ ዓዲ ተመሊስና ባህልናትናን ልምድታትናን ሕግታትናን ኣፅኒዕና ንዕኡ ኣማዕቢልና፣ ኣሎ ክብሉና ክእሉ እዮም። እዚ ናይ ሸቀጥቲ እዩ። ዓመፅ እንዳገበሩ ንዝደልይዎም ሰባት ብድሕሪት ኮይኖም መሪፆም ገለመለ ይገብሩ እንድዮም። ነቲ ኣሎ ይብሉ ከዮም ኖ፣ ባይቶ ዓዲ ኣሎ እኳ እዩ። ሕጂ እውን ሰብ ባዕሉ ተኣኪቡ ይመርፅ ይብሉ እዮም። ነቲ ዝፈርሕዎ ኣሲሮም፣ ኣባሪሮም፣ ድሂሎም፣ ነቶም ዝደልይዎም ክስታይ ገይሮም፣ ብሽጣራ ገይሮም ዘካይድዎ ባይቶ ዓዲ፣ እዚ ናይ ሓሶት ባይቶ ዓዲ እዩ። ስለዚ ንሕና እቲ ሓቀኛ ባይቶ ዓዲ ተፅዕኖ ዘይብሉ፣ ናይ መንግስቲ ናይ ፖለቲካዊ ሓይልታት ተፅዕኖ ዘይብሉ፣ ናይ ፖለቲካዊ ነጋዶ ፀቕጢ ዘይብሉ ባይቶ ዓዲ ንሱ ኢና ክንምስርት ዘለና። ቃልስና ነዚ ክኸውን ክኽእል ኣለዎ። ብጣዕሚ ብጣዕሚ ነመስግነኩም ክልቴኹም። ኣብ መወዳእታ እስከ በሉ፣ ኣበባ፣ ኣብ መወዳእታ ወይ ከይተባህለ ዝተረፈ ወይ ክበሃል ኣለዎ ትብልዮ ነገር እንተሎ ዕድል ክበኪ። ኣብ መወዳእታ ዝብሎ ተዛረብናሎም እንታይ ሒዝና ክንከይድ ኣለና? ኦኬ፣ ኣብ መወዳእታ ዝብሎ፣ ኣብ ገለ እዋን እዞም ሸፋቱ ናይ ኣስመራ ትዋንኦም ኪዱ ኣብ ወርሒ ከይድኩም ድለይዋ ንዴሞክራሲ ዝበለልና እዋን ነይሩ። መብዛሕትኦም ካብ ገለ እዋን ኤርትራ ንዲሞክራሲ ኣይትኸውንን እያ ዝብል ዘረባታት ይዝረብ እዩ። ኤርትራ ምሕደራ ሕጂ ይኮናትን ንዲሞክራሲ ተላለያቶ ከምዚ ክበሃል ፀንሐ። ብወፍራታት ዝስርሑ ክሳዕ እውን ኣብታ ዓዲ ዝቕመጣ ዓቕሚ ዝወሓደን ሰብኡት ዘይብለን ንሳቶም መበላታት ዝብልወን ወይ ሰብኡት ዘይብለን ዝብልወን ዓቕሚ ዘይብለን ዝብልወን ይሓርሱለን እዮም። ይሓርሱለን፣ ይሕግዝወን፣ የነባብርወን። ከምዚ ብዛ ዓዲ ምዕቡል ሲስተም ዌልፌር ንብሎ ብዋለንታኦም ዘካይድዎ ምሕደራ ኣለዎም ማለት እዩ። እቶም ዓዲ እቶም ህዝቢ ነብሶም ዝኽእልሉ ብኩሉ ሸነኻት ዝመሓደርሉ ኣለዎም ማለት እዩ። ሕጂ ሓደ ነገር ንሕና ክንሪኦ ዘለና ምሳና ኣሎ፣ ምሳና ኣሎ እቲ ዕብየት፣ ምሳና ኣሎ እቲ ምሕደራ። ጥራሕ እንታይ ኢና ንሓደ ሃገር ንሓደ ምሕደራ ንሓደ ዴሞክራሲያዊ ምሕደራ ክሃንፆ ዝኽእል ዓቕሚ ህዝቢ እዩ። ነዚ ሕጂ ንሕና ዴሞክራሲያዊ ምሕደራ ክንተክል ተኮይንና ካብ ደገ ኣይኮነን ክመፃና፣ ካልኦት ኣይኮነን ክሰርሑልና፣ ንሕና ኣተሓሳስባናን ዓቕምናን ምሕያል እዩ። ንሕና ሓያል ህዝቢ ዝሽፍጦ የለን፣ ዝሰርቆ የለን፣ ዘደናግሮ የለን። ይፈልጥ እዩ፣ ይፈልጥ እዩ፣ ተማሂሩ እዩ። እንታይ እዩ ዴሞክራሲ? ከመይ ገይሩ እዩ ዴሞክራሲ ዝስራሕ? ናይ ዴሞክራሲ ኣካይዳታት፣ ኣነባብራታት ሃገራት እንታይ ከማልእ ኣለዎም ዝብል ሓንጎሉ ከማዕብል ክኽእል ኣለዎ ህዝቢ ኤርትራ እየ ዝብል ኣነ። ክፈልጦም ክኽእል ኣለዎ። ዝፈለጠ፣ ዝተረድአ፣ ዝበቕዐ ህዝቢ ዘታልሎ የለን። መሰላትካ ኣብ ዝፈልጠሉ፣ ሓይልኻ፣ ዓቕምኻ፣ ዓቕሚ ርእስኻ ኣብ ዝምዕብለሉ እዋን ክትደናገር ኣይትኽእልን ኢኻ። ክትደናገር ዝቐለለ ክንሱ ግን ክትደናገር፣ መን እዩ ዘይደናገር እንተልካ፣ እቲ ዓቕሙ ዝፈለጠ፣ ንዲሞክራሲያዊ ኣካይዳት ኣጸቢቑ ክመራመረሉን ክርድኦን። ሕጂ ኣነ እንታይ እየ ዝብል፣ ኩላትና ኣብ ዘለና ዝነኣስና ዝዓበና ዓቕምታት ናይ ሓይልና፣ ዓቕምታት ናይ ፍልጠትና ብዛዕባ ሓንቲ ሃገራዊት ዲሞክራሲያዊት ሃገር ምህናጽ ክንፈልጦን ክንርድኦን ዘለና ነገር ካብ ብሕጂ ኣብ መደብና ንሓዞ፣ ንመሃሮ፣ ዕብየትና ክፍለጥ፣ ዓቕምና ክፍለጥ፣ ጽባሕ ኣደናጊሮምና ሰሪቖምና እንዳበልና ከይንነብር ማለት እዩ። ክንደናገር ዝኸኣልና ዓቕምና ስለ ዝወሓደ ኢለ ኣነ ዝግምግም ማለት እዩ። ሕጂ እውን እንታይ ኢና ክንገብሮ ዘለና? ሓደ ሰባት ብላዕሊ መፂኦም እከለ ዝተባህለ ከመይ ዝኣመሰለ ኣመሓዳሪ ፅፉፍ ንኩሉ ከመሓድር ዝኽእል እንተሒዝዋስ በጥ ንብል ኩላህና ንዑ ኣሚንና። እዚ ይኽእል እዩ፣ በቃ ክእል እዩ፣ መሓድራ እዩ፣ ኩሉ ናብ ሰላም ክወስደና እዩ፣ ክዕብየና እዩ ኢልና ንሰባት፣ ናይ ሰባት እምነት ንሕድር። ናይ ሰባት እምነት ኣይንሕድር። እዚ ሰብ ኣይንእመን ማለት ኣይኮንኩን፣ ግን ኣብ ዓቕምና ንተኣማመነሉ ሃገር ዓቕምታትና ንሕይል። እንታይ ማለት እዩ ዴሞክራሲ? እንታይ ማለት እዩ ብቕዓት? እንታይ ማለት እዩ ሓንቲ ዘይምእክልቲ ትካላዊት ዲሞክራሲያዊት ሃገር ምህናፅ ማለት እንታይ ማለት እዩ? መሰል ናይ ህዝቢ እንታይ እዩ? ዓቕመይ እንታይ እዩ? መደበይ እንታይ እዩ? ክእለተይ ኣብኡ እንታይ እዩ? ምቁፅፃረይ እንታይ ክኸውን ኣለዎ? ካብዚ ዝተምሃርናዮ ነገር ኣሎ ተኮይኑ፣ እታ ዝዓበየት ኣነ ሕጂ ገዲፈያ ዝኸይድ ማለት እዩ ንሳ። ክንፈልጥ ኣለና፣ ክንላለ ኣለና ምስ ዕብየት ናይ ዴሞክራሲ። ክርድኣና ክኽእል ኣለዎ፣ ክንፈልጦ ክንክእል ኣለና። በዚ መጠን ድማ እንታይ እዩ ንሕና ከም ህዝቢ ማለት እዩ ኩላትና ኣህዛብ ዝነኣስና ዝዓበና ዝቐደምና ዝደሓርና ዕብየትናን ዓቕምናን ኣብዚ ዝዓበየሉ እዋን ብዓቕምታትና ማለት እዩ። ኩሉ ግዜ እንታይ እዮም ዝገብሩ ዓመፅቲ? ትምህርቲ ዓፅዉ፣ ፍልጠት ብደገ ከይመፀካ ደሃያት ከይትረክብ ናይ ዓለም ይሽግሩኻ። እንታይ እዮም ዝገብሩ ዘለዉ ሕጂ? እሶም ዝመገቡካ ጥራሕ ኣብ ሓንጎልካ ተኣዊድካ ብናቶም መምርሒ ምቁፅፃርካ ክጥዕሞም ማለት እዩ። ከምኡ እዮም ዝገብሩ። ሕጂ ንሕና ብኣንፃሩ ናይዚ ኢና ክንሰርሕ ዘለና ማለት እዩ። ሕጂ ኣነ እንታይ እየ ዝብል፣ ዓቕምናን ክእለትናን ብዘለና ዓቕሚ ንሕይል። ንሕና ንተኣማመነላ ሃገር ክንሰርሕ ተኮይና ድማ ንሕና ዘተኣማምን ዓቕሚ ምስ ኣጥረና ኢና እየ ዝብል። እዚኣ ትመስል ናይ መጨረሻ ርእይቶይ። የቐነለይ እቶም ፅን ኢልኩም ዝሰማዕኹምኒ። በዚኣ ወዲአ ኣለኹ። ሰንጋል ናባኻ። ካብ ናይ ኣበባ ዝፍለ የብለይ፣ ንቕሓት እዩ። ዴሞክራሲያዊ ስርዓት ክስእሎ ትኽእል ኢኻ፣ ክትሕንፅፆ ትኽእል ኢኻ። ኣብ ባይታ ክትግበር ክደሊ ከሎ ግን ብዙሕ ግዜ ተበለፅቲ ይፃወቱሉ እዮም። ተበለፅቲ ከይፃወቱልካ ካልኣይ ሳልሳይ ግዜ ተጋግየ ከይትብል፣ ህዝቢ ዴሞክራሲያዊ ስርዓት እንታይ እዩ ዝብል ኣርእስቲ ከም ኣፃብዕቲ ኢዱ እንተ ደኣ ዝፈልጦ ኮይኑ ኣይታለልን። ዓንተይ ኣበባ ፅቡቅ ጌራ ገሊፃቶ። ንቕሓት ዘለዎ ህዝቢ ከተታልሎ ኣይትኽእልን ኢኻ ኩሉ ግዜ። ንሕና ግን ኤሪትራውያን ኣመንቲ ኢና፣ ናብ ሰብን ናብ ውድብን ንኣምን። ክሳዕ ሕጂ እኮ እዩ፣ ክሳዕ ሕጂ ሓደ ሰብ ተሪእናስ በቃ እሱ ይምርሓና፣ እሱ ይምርሓና፣ እዚኣ ትምርሓና ኢና ንብል። ኣነ ኩልና ንመፃኢ ዕድልና ባዕልና መራሕቲ ኢና፣ ባዕልና ቀየስቲ ኢና፣ ባዕልና ኢና ክንብል ኣይንኽእልን ኢና። ንዘቐመጥናዮም ሰባት ክንቋፃፀር ኣይንኽእልን ኢና፣ ምክንያቱ ብቕዓትና ድኹም ስለ ዝኾነ። ስለዚ ንቕሓት፣ ንቕሓት፣ ንቕሓት። ቀዳመይቲ ክንገብራ ዘለና እንታይ እያ ገነት? ንቕሓት። ካልኣይቲ ክንገብራ ዘለና ንቕሓት። ሳልሰይቲ ክንገብራ ዘለና ንቕሓት። ስለዚ ዴሞክራሲያዊ ስርዓት ክሃንፅ እየ እንተኢልካ ኩሎም እቶም ኤለመንትስ ናይ ዴሞክራሲ ኢድና ክንፈልጦም ክንክእል ኣለና። ስለዚ ሎሚ ናይ መጀመርታ መእተዊት ኢና ጌርና። ቀፂልና እዛ ዴሞክራሲያዊ ስርዓት ንዓኣ ንቃለስ ስለ ዘለና ዝተርፈና ነገራት ኣሎ። ናብኡ እንዳኣተና ኣፀቢቕና ከነብስላ ክንክእል ኣለና። ስለዚ ንፖለቲሻንስ ጥራሕ ዝግደፍ ጉዳይ ኣይኮነን። ሃገር ክትምዕብል እንተ ደኣ ኮይና፣ መነባብሮና ክመሓየሽ እንተ ደኣ ኮይኑ፣ እዚ ብፍላይ ዴሞክራሲያዊ ስርዓት እንታይ እዩ፣ ከመይ ገይሩ ውሑስ ይኸውን ዝብል ኩሉና ክንርድኦን ክንፈልጦን ይግብኣና እዩ። ስለዚ ወዲእ ኣለኹ። ሕቶታት ናይ ህዝቢ እንተሎ ክንቅበል ንኽእል ኢና። ካብኡ ተረፈ ክንቅፅሎ ኢና። ሎሚ መእተዊ ኢና ጌርናሉ ዘለና ነዚ ዴሞክራሲያዊ ስርዓት። ምክንያቱ ዴሞክራሲያዊ ስርዓት ክንምስርት ኢና ንቃለስ ዘለና እንተ ደኣ ኢልና ኣፀቢቕና እንታይ እዩ ዴሞክራሲያዊ ስርዓት ማለት ዝያዳ ዝያዳ እንዳኣተና ውሽጢ እንዳሓንበስና ክንፈልጦ ክንክእል ኣለና። ሕራይ፣ የቐኔልና ክቡር ኣቶ ሰንጋል ከምኡውን ወይዘሮ ኣበባ፣ ንመንእሰያት ኣሕዋትኩም ደቅኹም ከምቲ ወትሩ ኩሉ ሻዕ ትገብርዎ ንዓኣቶም እታ ክእለትኩም ዓቕምኩም ከተካፍሉ ምምፃእኩም ብስመይን ብስም ስኒትን ከመስግነኩም ፈቱ። ተራ ዓዳዊ ባይቶ ኣብ ህንፀት ዲሞክራሲ እዩ ነይሩ ሎማዓንቲ ኣርእስትና። ኩሉ ተንቲኖም እዮም፣ ዝድገም የብሉን። ከመይ ጌርና ናብ ባይቶ ዓዲ ንምለስ ንዕኡ ኣማዕቢልና እዩ ነይሩ ትምህርትና። ስለዚ ኣብ ልብና የሕድሮ ዝምሂሮምና ዘለዉ። ከምኡውን ዓብሰላም ቴክኒሻን ብጣዕሚ ነመስግነካ። እቲ ኩሉ ሻብ ትገብሮ ኣበርክቶ፣ ንጡፍ ኣበርክቶ ከይመስገንኩካ ክሓልፍ ኣይደልን። ደርፊ መሪፆምልና ዘለዉ ናይ ሎማዓንቲ እያሱ ዮናስ ይመሪፅልና ዘሎ። ናይ ኣብራር ዑስማን ህድሞና ትብል ደርፊ ምዛ ርእስቲ ትኸይድ እያ ኢሉ መሪፅልና ኣሎ። ተስፋ ገብር ቴክኒሻንና ዓብሰላም ረኺብዋ ክኸውን። ብኣኣ ክንፋንወኩም ኢና። ሸር ግበሩ፣ ሳብስክራይብ ኣብ ዩቱብ እውን ኣለኩም፣ ሲኒት ሬድዮ ኤሪትራ ኢልኩም መንእሰያትና ክመሃሩ ነቲ ዝሓለፈ ትምህርትታት እውን ገንፂልኩም መታን ክትሰምዕዎ። የቐኔልና። ኣብዚ ወዲእና ኣለና። ህድሞና፣ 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 ቁጠራ ዛሕቲሙስ ከም ሃይላ ኣላ ገና። ኣእማን ተዋህሊሉ ዓንድታት ተቖሪጹ። ሰርዌ ተመልሚሉ ክጉነኽ ምስ መጸ። ገመል ተጠርኒፉ ንሑጽ ምስ ነቐጸ። ቀለብ ፍልሖ ኮይኑ ክበርስ ተመርጸ። ወፈራ ህድሞና ጻማ ዘይተረኽቦ። ኣብ ደብዳብ ምስ በጽሐ መሬት ዝዓረቦ። ሰሪ ዘይምግዳፍ ሽመኛ ዓዲ ኮነት ኣገራሚት ንሓላፍ መንገዲ።